ዳዊቶም። ደስ ነጊርካ ኣለኻ። ኦኬ፣ እሞ ንጀምር ዶ? እዋ፣ እዋ። ጆን, you are ready, yeah? Yeah. Okay. Okay. All right. መፅያ። ኣትያ ኣላ ሰላም። ኦኬ፣ ፅቡቅ፣ ፅቡቅ። All right. ቅድሚ ኩሉ ሰላም ንኩልኩም። ብፍላይ እቶም ተዛተይቲ ሎም መዓልቲ ኩሉ ስራሕኩም ገዲፍኩም ኣብዚ ቁሩብ ነንሕድሕድና ንዛተ፣ ሓሳባትኩም ርእይቶታትኩም ክትህቡና ምምፃእኩም ምስጋና ይቀርብ ደሊ። ከምኡውን ኩልኩም እቶም ኣብዚ ክትሳተፉ ዝመፃእኹም ኣብ ዙም ይኹን ዋላ ፌስቡክ ምስጋናና ወሰን የብሉን። ብፍላይ ከዓ ምስጋና ንማኣዲ ክፉት ዘተ ነዚ ናይ ሎም መዓልቲ መደብ ናታቶም መደብ ሰሪዞም ብሓባር ክንውዕል ፈቃደኛታት ምዃኖም ምስጋናና ወሰን የብሉን። ናይ ሎም መዓልቲ ኣርእስትና ሕፅር ብዝበለ ህልው ምዕብልናታት ኣብ ቃልስን ንለውጥን ተራ ዝተፈላለዩ ተዋሳእቲ ወይ ከዓ ሰብ ብርኪ ኢና ክንርኢ። ብርግፅ ህልው ምዕብልናታት ክንብል ከለና ገፊሕ እዩ፣ ንብዙሕ ነገራት ዘጠቃልል እዩ። ግን ብዘለና ናይ ግዜ ደረታት ዝተኻእለ መጠን ኣብ ኣገዳሲ ጉዳያት ብፍላይ ከዓ ኣብ ውሽጣዊ ጉዳያትና ከነተኩር ክንፍትን ኢና። ናይ ሎም ተዛተይቲ ሓዊ ዮሃንስ ኣስመላሽ፣ ሓው እስማዒል ዓሊ፣ ሓውና ክፍሎም ገብረ ህይወት፣ ዶክተር ሰላም ኪዳነ ከምኡውን ዶክተር ቶማስ ኣርኣያ እዮም። ዳርጋ ኩሎም ንስኒትና መርበብ ኣጋይሽ ኣይኮኑን። ግን ኣብቲ ክዛረብሉ ዝጅምሩ ሕፅር ዝበለ ግዜ ወሲዶም ነብሶም ኣላልዮም ናብ ርእይቶም ምሃብን ሕቶታት ምላስን ክኣትዉ ክንገብር ኢና። ካልእ እቲ መጀመርታ 2 ሰዓት ናይ ተዛተይቲ ርእይቶን መልስታትን ዝቐርበሎም ሕቶታት ክንሰምዕ ኢና። ኣብቲ ጉዕዞ ምናልባት ኣብ ዙም ዘለኹም ይኹን ኣብ ፌስቡክ እንተ ደኣ ሕቶታት ምስቲ ዝኸይድ ዘሎ ክትዕ ዝኸይድ ኣለና በሃልቲ ኮንኩም ኣብ ናይ ቻት ብክልቲኡ ሸነኻት እንድሕር ኣስፊርኩሞ እቲ ሕቶ ከም ዝቐርብ ክንገብር ንኽእል ኢና። ድሕሪ ናይ 2 ሰዓት ምዝታይ ናብ ዕረፍቲ ክንኣቱ ኢና። ድሕሪ ሓፂር ዕረፍቲ ከዓ ናይ 1 ሰዓት ናይ ሕቶን መልስን ናይ ነፃ ክትዓት ግዜ ክህልወና እዩ። I hope እቲ ክንበፅሖ እንደሊ ነገራት ክንበፅሕ ብውሕዱ እቲ ከነረጋግፆ ዘለና ነገር ኣብቲ ሕጂ ዘለናዮ ህሞት ናይ ቃልሲ ከመይ ብሩህ ኣረዳድኣ ይህልወና፣ ከመይ ብዝተኻእለ መጠን ዝተወሃሃደ ኣረኣእያ ነጥሪ። እሱ እዩ እቲ ዕላማ ናይ ዘተናን ናይ ክትዕናን። ኣብዚ እቶም ተዛተይቲ ነፃ ኮይኖም ርእይቶኦም ክህቡ ንደሊ ኢና። ከምኡውን ተሳተፍቲ ቁሩብ እቲ ምክብባር ክሳብ ዝሓለወ ናታትኩም ተሳታፍነት ብዘይ ደረት ዘይብሉ ዕዱም እዩ። እሞ ግዜ ከይቀጠልና ናብቲ ቀንዲ ነገር ክንኣቱ፣ ከምቲ ዝጠቐስክዎ እቲ ኣርእስቲ ናይ መዛተይና ህልው ምዕብልናታት ኣብ ቃልሲ ንለውጥን ተራ ዝተፈላለዩ ሰብ ብርክን እዩ። ኣብ ኣርባዕተ ነጥብታት ከፊልና ክንሪኦ ክንፍትን ኢና በሃላይ እየ። ሓደ እቲ ሕጂ ዘለናዮ መድረኽ ከመይ ንርድኦ፣ ከመይ ክንገልፆ ንኽእል፣ ከም ናቱ መቐፀልታ እንታይ ኢና ክንቃለስ ንፍትን ዘለና፣ እንታይ እቲ ዝገጥመና ዘሎ መኸተታት ብግቡእ ክንርድኦ፣ ብፍላይ እቲ ራብዓይ ግንባር ኣብ ትሕቲ ዝብል ስም ዝተሓላለኸ ውደባን ስርሒታትን ዘካይድ ዘሎ ጸላኢና ኣብ ዳያስፖራ ክንርድኦ ክንፍትን ኢና። ካብኡ ተራ ናይቶም ዝተፈላለዩ ሰብ ብርኪ ዝበልናዮም ክንጥምት ክንፍትን ኢና። ኣብ መወዳእታ ከዓ ካብዚ ዘለናዮ ናበይ ንኸይድ ወይ እንታይ ኢና ክንገብር ናብ ዝብል ሕቶ ኢና ክንከይድ። እሞ ንምጅማር እቲ ጉዳይ ዝያዳ ናብ ናይ ብርጌድ ንሓመዱ ዝፈጠሮ ሓድሽ ሃዋህው ክንጅምር ስለ ዝኾንና ሓውና ክፍሎም ዕድል ክህቦ ደሊ። ከመይ ኢና ክንርድኦ እዚ ዘሎ ኩነታት? ከምኡ ክብል ከለኹ እንታይ ማለት እየ? ብርጌድ ንሓመዱ ብዙሕ ስምዒታት ኣለዓዒሉ እዩ። እንተ ንጽቡቕ እንተ ንሕማቕ ከም ናቱ መቐጸልታ እውን ብዙሕ ነንሕድሕዱ ብዝጋጨው መግለጺታት ክግለጽ ጸኒሑ እዩ። ኣብዚ ከም ኣብ ብርጌድ ንሓመዱ እጃም ዘለካ ሰብ ቁሩብ ብዛዕባ ዘለናዮ መድረኽ እንታይ እዩ መግለጺ ክትበና ትኽእል? ዳዊቶም፣ ካብ ምትርጓም ገለመለ ከም ንጻገም ፍሉጥ እንድዩ። How are we going about it? ገለ ቮለንቲር ዶ ምረኸብና ኣብ ዘድሊ እዋን ከተርጉም? ቮለንቲር እንተረኸብና እንተዘይኮነ ዘይንኽእሎ ይንኽእሎ። ግርማይ ርእዮ ነይሩ መስለኒ፣ ግርማይ ዘምኪኤል። ኣትዩ ኣሎ። ንኤቭሪቲንግ ማለት ኣይኮንኩን፣ ግን ኣብ ኣገዳሲ ትበሃል ነገር ሓራይ። ሓው ግርማይ እንድሕር ክሕግዘና ክኢሉ ጽቡቕ። ኣለኻ ዶ ግርማይ? የለን። ኣለኹ፣ ግን ቁሩብ ኣብ ጽቡቕ ቦታ የለኹን እምበር ኣለኹ። ኢንኮንቪኒየንት እቲ ቦታ ዘለኽዎ። ግን ከምዚ ክትብልዎ ዝጸናሕኩም ገለገለ ኣገዳሲ ምስ ዝህሉ እሞ እዚኣ ገለ እንተተባሂሉ ደሓን። Thank you. Thank you. እማ ንቐጽል መስለኒ ኣብ ሕቶይ። ሓው ክፍሎም፣ unmute yourself. ኦኬ። ቁሩብ ኣብ ጉዕዞ ጸኒሐ፣ እታ ዝሓሰብክዋ ሰዓት ክኣቱ ይከኣልኩን። ብዝኾነ ግን ኣብ ደገ እየ ዘለኹ፣ ኣብ መኪና ኮይነ ዝዛረብ ኣለኹ ማለት እዩ። ብዝኾነ ሰላም ሰላም ንኩልኹም፣ ከመይ ኣለኹም? ክፍሎም ገብረሂወት እየ ዝበሃል። ከም ኣቦ ወንበር ብርጌድ ንሓመዱ ኣብ ዓባይ ብሪጣንያ፣ ኣብ ለንደን ከዓ ይነብር ማለት እዩ። ሕፅር ዝበለን እዚኣ ትመስል። ብዝኾነ እቲ፣ ኦኬ። ብዝኾነ ኣብቲ ኣቕሪብካዮ ዘለኻ ህልው ኩነታት ብርጌድ ንሓመዱ ከመይ ይመስል ዝብል፣ እቲ ጽቡቕን ሕማቕን ወይ እቲ ሓያልን ድኹምን ጎኑ ኣብ ምንታይ እዩ ዘሎ ሓፈሻዊ ንምግላጽ፣ እቲ ብርጌድ ንሓመዱ ከም ዝሪኦ ዘለና እቲ ህዝባዊ ማዕበል ኮይኑ ግን ብኩሉ ነገራቱ ኣብ ጽቡቕ ኩነታት እዩ ዘሎ። ምናልባት ከም ሰብ፣ ከም ሓዱሽ ጀማሪ እግሪ ተኽሊ ከም ምዃኑ መጠን ዝተፈላለየ ብዙሕ ናይ ውረድ ደይብ፣ ንኣሽቱ ደቀቕቲ ነገራት ይህልዎ ይኸውን፣ ግን ከምኡ እዩ ከዓ ቃልሲ። እዚ ንገብሮ ዘለና ህዝባዊ ማዕበል ከም ምዃኑ መጠን ንሕና ሰራዊት ኢና። ከም ሰራዊት መጠን ከዓ ብዙሕ ነገራት ክህልወና ይኽእል፣ የድልየና፣ ክህልወና እውን ይኽእል እዩ። ብዝኾነ ግን ኣብዚ ሕጂ ሰዓት እቲ ብርጌድ ንሓመዱ ኣነ ክገልፆ ከለኹ ብጣዕሚ ፅቡቕ እዩ። ኣብ ፅቡቕ ኩነታት እውን ኣሎ። ሓፈሻዊ እቲ ኣብ ባይታ ዘሎ ኩነታት ከመይ ይፀልወና፣ እንታይ እዩ ዝመስል፣ ዕላማና ክሳብ ኣበይ እዩ፣ እንታይ ኢና ንገብር ግን፣ ምናልባት ክሳብ ሕጂ ኣብዚ ናይ ኤውሮጳ ዝግበር ናይ ህግደፍ ዕንደራ ኣብ ምፍሻል ኢና ፀኒሕና። እቲ መወዳእታና ነቲ ኣብ ዓዲ ሃሎ ዘሎ ስርዓት ከመይ ጌርና ንኣሊ እዩ። ጉዕዞና እውን ናብኡ እዩ ማለት እዩ። ብዝኾነ እቲ ኣብ ባይታ ንሪኦ ዘለና ሕጂ እቲ ህሉው ኩነታት ከመይ ይብል ግን ንሕና ኩሉ ግዜ ምስቲ ውፁዕ ህዝብና ኢና፣ ምስ ውፁዕ ህዝብና ኢና ደው ንብል። እቲ ፖለቲካዊ ምትእትታው ዝግበር ብዙሕ ንዓና ኣይፅሉን እዩ። ንሕና ኣብ ቀረባ ይኹን ኣብ ርሑቕ ብልክዕ ነቲ ዘሎ ኩነታት ከመይ ጌርና ንኣልዮ፣ እንታይ ኢና ንገብር ንፈልጥ ኢና ማለት እዩ። ኩሉ ግዜ ንሕና ናይ ፖለቲካ መሳርሒ ክንከውን ኣይንደልን ኢና። ብዝተኻእለ መጠን ግን ነቲ ውፁዕ ህዝብና ከመይ ጌርና ነድሕንን ከመይ ጌርና ሓርነት ነጎናፅፍን እቲ ቀንዲ ዕላማና ማለት እዩ። ብሕፅር ዝበለ ነዚ ይመስል። Thank you. Thank you, thank you, Plum. Well, ክልተ ነገራት ጠቂስካ። ንሕና ሰራዊት ኢና፣ ኣብቲ ፖለቲካዊ ላዕልን ታሕትን ብዙሕ ኢድኩም ክተእትዉ ከም ዘይትደልዩ ግን I think ካብ ፀፍሪ እግርኹም ክሳብ ጨጉሪ እግርኹም ፖለቲካ መስለኒ፣ ጥራሕ ከመይ ክተሓዝ ኣለዎ ምርኣይ እዩ። ንምቕፃል I think ንሓው እስማዒል ዕድል ክህወ። እዚኣ ኣገደስቲ ነጥቢ ኣለዎም ኣብዚኣ መስለኒ። ሕጂ ብፅቡቅ ኩነታት ስለ ዘለኹ ተዘርከብክዎ። ክትትርጉም ደሊኻ? እወ፣ ነዚኣ ክገብረልኩም። كان يقول الشاب وهو من قيادة برجيد نحمدو، نحن كبرجيد نحمدو وحراك سياسي ناشئ لدينا نقاط ضعف وقوة، وهذا الحراك هو حراك شعبي، وبالتأكيد له قصور، وأي نقط ضعف ونقاط قوة ونقاط ضعف، ولكن هو يعني جيش يعتبر نفسه جيش لتغيير النظام أو لإزالة النظام، وفي نفس الوقت يعني يأكد باعتباره حراك شعبي مستقل، لا يقبل ولا يريد ولا يقبل بأي حال من الأحوال أن تتدخل في شؤونه أي تنظيم سياسي أو حزب سياسي. Okay. Thank you. Thank you very much. ሓው እስማዒል ዕድል ክህቦ፣ ቁሩብ ካብዚ ሓው ክፍሎም ዝሃበና ኣገላልፃ ናይቲ መድረኽ ወይ ናይቲ ኩነታት ናይ ፖለቲካ ቃልስና፣ ሕጂ ከመይ ክንገልፆ ንኽእል? ከመይ ካራክተራይዝ ክንገብሮ ንኽእል? ቁሩብ መብርሂ ተሃብካና ፅቡቅ። ኦኬ፣ ፅቡቅ። መጀመርያ ሰላም ኩልኹም ኣብዚ እትካፈሉ ዘለኹም። ኣብ ሆላንድ እየ ዘለኹ። I think ኣብዚ ካብዞም ዝሪኦም ዘለኹ ብዙሓት ትፈልጡኒ ትኾኑ፣ እቶም ውሑዳት ምናልባት ኣይትፈልጡን መስለኒ። Well፣ ኣነ ቃልሲ እዚ ናይ ሃገር ቃልሲ ሲ ብተጋድሎ ሓርነት ኤርትራ ኣቢለ እየ ዝፈልጦ። ተቃሊሰ ካብ ነዊሕ ግዜ፣ ያኒ ካብ መጀመርያ ስሳታት ስጋብ ሎሚ ኣብዚ ከባቢ ኣለኹ። ያኒ በቲ ኮይኑ ካብ መጨረሻ 74 ከዓኒ ከም ሙሉእ ተቃላሳይ፣ ያኒ ዝበዝሕ ንጥፈታት ናተይ ኣብ ፖለቲካውን ኣብ ዲፕሎማስያውን ኣብ ዜናውን ንጥፈታት ነይረ። ሕጂ ከዓኒ ኣብዚ ዳግመ ስደት ዘለናዮ ግዜ ካብ 92 እየ ተሰዲደ ዳግመ ኣነ፣ ያኒ ማለት ካብ ሱዳን ዓዲ ነፃ ክወፅእ ኢለ ንሱዳን ከይደ፣ እዚ ካብ ሱዳን ከዓ እንደገና ተሰጒገ ኣብዚ ኤውሮጳ ኣለኹ ስጋብ ሕጂ። ያኒ እዚ ይኣክል መስለኒ። ወለ ብዘይ መጠን ፅቡቅ ሕቶ እዩ እቲ ጉዳይ። ያኒ ሕጂ ከመይ ኢና ክነንብቦ፣ ከመይ ኢና ንርእዮ? እዚ ሓውና መንእሰይ ዝበሎ ዝገለፆ ኣብ ቦትኡ ኮይኑ፣ ያኒ ኣብቲ ሓፈሻዊ ፖለቲካዊ ኩነት ናይ ደንበ ተቃውሞ እዚ ሓድሽ ትርእዮ ብኸመይ ክንበብ ኣለዎ እዩ እቲ ንዓና ዝምልከተና። ያኒ ንሶም እዞም መንእሰያት ካብዚ ሓውና ንእሽተይ ወድና፣ ኣነ ወደይ ወይ ከዓ ወዲ ወደይ ከማን ክኸውን ይኽእል እየ ዝበሎ፣ ከም ወተሃደራት ናይ ለውጢ ኢና፣ ካብኡ ንንየው ክብሉ ኣይክእሉን እዮም። ያኒ እቲ ነዚ ናይዚኦም ተበግሶ እዚ፣ ናይዚኦም ምልዕዓል እዚ ኮንቴክስት ክፈጥረሉ ዘለዎ፣ ባይታ ክፈጥረሉ ዘለዎ እቲ ነባር ኣብ ቃልሲ ነዊሕ ግዜ ዝገበረ እሞ ከዓኒ ኣብዚ ንሳቶም ዝቕፅልዎ ዘለዉ ቃልሲ ዝነበረ ኣካል እያ። ሕጂ ዋጋ ኣብ ምንታይ ኩነታት እዮም ሕጂ ዋጋ እዚኦም መፂኦም ዘለዉ፣ ዝለዓሉ ዘለዉ እዩ ብድቕቕ ዝበለ ኣገባብ ክንበብ ዘለዎ። ያኒ ሕጂ ብናተይ ኣረኣእያ ዋጋ ምናልባት ካልኦት ክፍለዩ ይኽእሉ፣ ኣነ ካብ ዝብሎ ሕጂ እዚኦም መንእሰያት ተላዒሎም ዘለዉ ኣብ ሓደ ፕሮሰስ ናይ ቃልሲ ኣንፃር ንለውጢ፣ ኣንፃር ሓደ ኣክተር እዮም። ያኒ ኣነሲ ኣብ ህልዊ ሜዳ እዮም መፂኦም ዘለዉ፣ ጀሚሮም ዘለዉ እያ። ግን ኣንፎርቹኔትሊ ክንብሎ ዘለና ነገር እዩ፣ እቲ ዝፀንሖም ወይ ከዓ ዘሎ ባይታ፣ ፖለቲካዊ ባይታ ብመን ይውክል? ብነባር ፖለቲካዊ ትካላት ወይ ቦዲስ ወይ ኣክተርስ፣ ግን ኤግዞስትድ ወይ ከዓ ዝደኸሙ፣ ድኻም፣ ሽምግልና ወይ ከዓ ኤግዞስትን ወይ ድኻም ዘርከቦም ሸነኻት። ያኒ ስለዚ ኣብ ድኹም ወይ ከዓ ዝደኸሙ ኣክተርስ ዝንቀሳቐስሉ ዘሎ ሜዳ እዮም መፂኦም ዘለዉ። ሕጂ ኣልሞስት ኢንኣክቲቭ፣ ያኒ ፕሮግራም የብሉን ወይ ከዓ ኦፍኮርስ እቶም ኣክተርስ፣ እቶም ብሰብ ብርኪ ዝበሎም ዳዊት፣ ናታቶም ህላዌ፣ ናታቶም ፕሮግራማት፣ ናታቶም ገለ ኣብ ዙርያ ነፍሲ ወከፎም ኣክቲቭ ክኾኑ ይኽእሉ እዮም። ግን ምስቲ ተበጊሶምሉ ዘለዉ ምዃኑ ብሃገር ደረጃ ቻሌንጅ ክኸውን ዘለዎ ስርዓት ኣልሞስት ኢንኣክቲቭ እዮም። ኢንኣክቲቭ እዮም። ዩኒቲ የብሎምን፣ ፕሮግራም የብሎምን። ነብሶም እውን ከም ጥርኑፍ ዝኾነ ኣክተር ኣጌንስት ዋን ኦርጋናይዝድ ስትራቴጂካሊ ዝገብሮን ዝቃለሰሉን ዝፈልጥ ኣክተር፣ ንዕኡ ንምግጣም ዘኽእሎም ፕሮግራም ዘይብሎም ኣብዚ ሃዋህው እዚ ወይ ከዓ ኣብዚ ኩነት እዚ እዮም ዘለዉ። ኣብዚ ፕሮሰስ እዚ እዮም፣ ኣብዚ ገና ክጥርንፍ ዘይከኣለ ደንበ ናይ ቃልሲ እዮም። ሕጂ እቲ ክኸውን ዘለዎ እንድሕር ከዓ ከም ኒውትራል ኦብዘርቨር ክተንብቦም ኮይንካ፣ there is a new active ዝኾነ ሙቭመንት ወይ ከዓ ምንቅስቃስ ጀሚሩ ኣሎ። ኣክቲቭ ምዃኑ እንታይ ኢኻ ትሪኦ? ከመይ ኢኻ ክትሪኦ ዘለካ? ኣክቲቭ ምዃኑ እቲ ዝቃለስሉ ዘለዉ ናቶም ኣላይ ወይ ከዓ ናቶም መሓዛ፣ ናቶም ደገፍ፣ ናቶም ባይታ ክፈጥር ዝነበሮ ኣካልን እቲ ቻሌንጅ ዝኸውን ዘሎ ስርዓትን ዳርጋ ብዘሴም ኣገባብ ሪኣክት ክገብር ስለ ዝተዓወቱ ወይ ከዓ ስለ ዝገበሩ፣ እዞም መንእሰያት ስለ ዝገበሩ፣ ንመጀመርያ ግዜ እቲ ተፃኢ ኣክተር ህላዌ ናይ ንዕኡ ቻሌንጅ ክገብሩ ሸነኻት ቅድም ዘይገብሮ ዝነበረ ወይ ከዓ ዘየለልዮ ዝነበረ ወይ ከዓ ዘይፈልጦ ዝነበረ ክፈልጦ ዘገዲዶም እዩ። እዚ ኣክቲቭ ይገብሮም፣ እዚ ኣክቲቭ ይገብሮም። ስለዚ እዚ ሜዳ እንድሕር ደኣ ናይ ብሓቂ ናይ ሃገር ዝጠመተ ወይ ከዓ ሃገር ዘተኮረ ቀሊል እንተልቲ ዝፀንሖም ናይ ተቃለስቲ ኣካላት ወይ ከዓ ሮል ፕሌየርስ እዚኣቶም ስትራቴጂካሊ ከንብብዎም ኣለዎም ነዚኦም። ስለዚ እዚኦም ሃገራዊ ማዕበል ንክኾኑ ወይ ከዓ ብሃገር ደረጃ ማኒ ኣንፃሮም ኣንፃር ናይዚ ደንበ ወይ ከዓ ክቅየር ዘለዎ ስርዓት ብኡ ደረጃ ብስትራቴጂኡ ብታክቲኩ ብኩሉ ሸነኻቱ ንዕኡ ክግጥም ዝኽእል ኩነት መታን ክፍጠር እዚኦም ብስትራቴጂካዊ ዓይኒ ክመዝንዎ ኣለዎም። እዞም መንእሰያት ክመዝንዎ ኣለዎም። ሕጂ እቲ ጎዲልዎ ዘሎ መታን ከረጋግፅዎ ሓላፍነቱ እቶም መንእሰያት ኣይኮኑን። እቲ ዝፀንሐ እሞኒ ዌል ኦርጋናይዝድ ወይ ከዓ ቀፃሊ ዝነበረ ምዃኑ ዝተፈላለየ ፋሕ ዝበለ ፕሮግራማትን ስትራቴጂን ታክቲክን ዘለዎ ኣብ ሓደ ጥርኑፍ ዝኾነ ሃገር ዘትከለ እሞ ከዓኒ ሃገር ከዓኒ ዜጋታቱ ክዋስኡ ብዝኽእለሉ ኣገባብ ጠርኒፉ ሓደ ፍሬምወርክ ወይ ከዓ ሓደ ፕላትፎርም ክፈጥረሎም ክኽእል ኣለዎ። ያ እንተዘየሎ ነዚ ኣክቲቭ ዝኾነ እንታይ ሽሙ እንድሕሪ ደኣ ኔጋቲቭ ኮይኑ ኣረኣእዩ ወይ ከዓ ንባቡ ጌጋ ኮይኑ if at all there is a wrong reading ናይዚ ምንቅስቃስ እንድሕሪ ደኣ ክኸውን ኮይኑ እዚኣቶም ሊያቢሊቲ ይኾኑ ኣለዉ ማለት እዩ። እቲ ዝፀንሖም ሜዳ ሲ ሊያቢሊቲ ይኸውን ኣሎ። ኣብ ክንዲ ኣሰት ዝኸውን ሊያቢሊቲ ይኸውን ኣሎ ማለት እዩ። ስለዚ እዚ ጉዳያት እዚ ብፅፈት ክንበብ ኣለዎ ማለት ከም ቻሌንጅ ክቁፀር የብሎምን። እዞም መንእሰያት እዚ ነቲ ዝነበረ ስታቱስ ኮ ቻሌንጅ ንክገብር ዝተለዓለ ኮይኑ ክንበብ የብሉን። ንዕኡ መቐፀልትኦ ኮይኑ ንዕኡ ኣክቲቬት ክገብር ንዕኡ ኢንቮግሬት ክገብር ወይ ከዓ ሓይሊ ክህቦ ዝኽእል ከም ምዃኑ ክንበብ ኣለዎ እየ ዝብል ኣነ እየ ዝብል። ስለዚ ኣነ ብሓፂሩ እንታይ ክብል ዘሎ ኣነ ክበራበር ኣለዎ እቲ ዝፀንሐ ምኻ ኢንኣክቲቭ ኮይኑ ወይ ከዓ ደኺሙ ዘሎ ገለ እዚ ሓይሊ ካብዚ ጥራሕ እዩ ወስዶ ዝኽእል፣ ካብዚ ጥራሕ እዩ ክምገቦ ዝኽእል። ካልእ ሓይሊ ካልእ እንታይ እዩ ከምፅእ ኣይክእልን እያ። ስለዚ there is an opportunity ኣነሲ ዕድል ተፈጢሩ ኣሎ። እቲ ዕድል ኢንስታንታኒየስ ክንብሎ ንኽእል፣ ግን ስቲል ከዓኒ ድሕሪ ደኣ ከምዚ ዘለዎ ኮይኑ ክኸይድ ኮይኑ ብርጌድ ንሓመዱ ካልእ እውን ኣለዉ። ካልእ መንእሰያት እውን ሓድሽ እውን ካልእ ኣሎ። ክንዛረበሉ ዘለና ኣብ ኣዳል ዝብል ዝጀመሩ መንእሰያት ኣለዉ፣ ገለ ዘለዉ ገለ ኣለዉ። እዚ በጋ ናይዚኦም ሓይሊ ናይዞም ሓድሽ ሓይልታት እዚኦም this new vital force ግዲኡ መታን ክፃወት ሓላፍነቱ ኣብቲ ዝፀንሐ እሞ ከዓኒ ተመክሮ ዘለዎ ሸነኻት እዩ ክኸውን ዘሎ። ንሱ ሕጂ ከዓ ፌይል እንድሕር ኮይኑ ወይ ከዓ እንድሕር ደኣ ብኔጋቲቭ ከንብቦ ኮይኑ ናይ ብሓቂ ዲዛስተር እዩ። In fact in the final analysis ታሪክ ክፅሓፍ ከሎ directly or indirectly ነቲ ስርዓት ብዝጠቅም ኣገባብ ተንቀሳቂሱ ዝብል መስመራት ወይ ከዓ ፓራግራፍስ ኣብ ሂስትሪ ክመፅእ ይኽእል። In the annals of history, I mean. Oh, thank you, ዳዊት። Okay, interesting. Well, ብካልእ ኣዘራርባ እንድሕር ብግቡእ ተረዲእካ መንእሰያትና በዚ ኣብዚ ክትስኡ ከለዉ እቲ መኸተ ጥራሕ ነቲ ናይ ሓባር ፀላኢ ኣይኮነን፣ ዋላ ነቶም ክቃወሙ ዝፀንሑ እሞ ቁሩብ ኣብ ተግባራዊ ሸነኻት እቲ ዝድለ ውፅኢታት ከምፅኡ ዘይከኣሉ ወይ ከዓ ዝድለ ናህሪ ከርእዩ ዘይከኣሉ ንዓታቶም እውን እዩ ዘይ ቻለንጅ። ስለዚ ኣብ ታሪክ ክልቲኦም እንዳተመላልኡ ክኸዱ ብፍላይ እቲ ኣብቲ ባይታ ኣቐዲሙ ዝፀንሐ እውን ነዚ ጉዳይ እዚ ብግቡእ ክርድኦ እዩ። ቁሩብ ካብኡ ንላዕሊ it's very interesting reading። የቐኒልና ሓው እስማዒል። ቁሩብ ዝያዳ ድፍእ ከነብላ እዚኣ ጉዳይ፣ ማለት ኣብቲ ባህርያት ናይቲ ምንቅስቃስ ብዙሕ ክስታት እንድዩ ዝቐርብ፣ ላይክ ከም ኣውራጃዊ፣ ከም ብሔራዊ፣ ከም ሃይማኖታዊ፣ ሓደ ሓደ ግዜ እውን ኣብ ሃገራውነቱ ዘጠራጥር ከም ናይ ወያነ ኢድ ዘለዎ ወይ ናይ ትግራይ ኢድ ዘለዎ ጌርካ ናይ ምግላፁ ነገራት እውን ይረአ። ብኤርትራውነቱ ዘተሓትት ነገር ማለት እዩ። To the extreme ወይ ከዓ ናብ ኣዝዩ ዝተዓዛዘረ ክስታት ክንከይድ ከለና እውን ክሳብ ብገለገለ ሓለፍቶም ዝድርበ ዘረባታት ምርኩስ ዝገብር ከም ፋሽስትነት ዶ ዓማፂ ወይ ከዓ ዓመፃዊ ከም ቴሮሪስት ዓይነት ጌርካ ናይ ምግላፁ ነገራት እውን ኣሎ። ሕጂ is this fair? ነዚ ምንቅስቃስ እዚ በዚ ጋብ እዚ ክንጥምቶ፣ ኣነ ሕጂ ካብቲ ቀዳማይ ፀላኢና ኦፍ ኮርስ ኩሉ ንፅበ ኢና፣ ኩሉ ንፅበ ኢና። ኣነ ብፍላይ ሕጂ ከምዚ ውዑይ ድንሽ ትበሃል ኣብዚ ዓዲ ወይ ከዓ ሃት ፖቴቶ ክትሕዞ ዘሸግረካ፣ ኣብቲ ሓንቲ ኢድካ ትገብራ፣ እተን ደቃ ናብቲ ሓንቲ ኢድካ ትስንድዋ። ከምኡ ዝኾነ እዩ ዝመስል ብርጌድ ንሓመዱ ንህግደፍ። እቲ ብኤናይ ኣገባብ ቻሌንጅ ገይሮም ይቐትልዎ ዝጠፍኦም መስሉ። ካብ ትግራይ ጀሚሮም ናብ ሞሳድ ከይዶም፣ ናብ ናይ ምዕራብ ናይ ፀጥታ ትካላት ኣትዮም፣ ሕጂ እውን ናይ ግብረ ሽበራዊ ክስታት የቕርቡ ኣለዉ። ስለዚ ካበይ ይመፅእ ኣሎ እዚ ነገራት እዚ? እዚ ምንቅስቃስ እዚ ህዝባውነት የብሉን ድዩ? ሃገራውነት የብሉን ድዩ? ዴሞክራሲያዊ ባህርያት የብሉን ድዩ? ኣብዚ ቁሩብ ናትኪ ርእይቶ ክትብና ሓፍትና ሰላም እንተኽኢልኪ ፅቡቅ ነይሩ። ኣንሚት። ኣስ ኢንትሮዲስ ግብር ኣቢላ ከዓ ንነብሳ ምናልባት ዘይሰምዐትካ ኣይትኸውን። ኣራይ፣ ይቐኒለይ። ሰሚዕኽኒ ዶ? እወ፣ ሰሚዐ ኣለኹ። ይስማዕ ኣለኹ ኣነ? እወ፣ ትስምዕ ኣለኹ፣ ትስምዕ ኣለኹ። እሺ፣ የቐኒለይ። ቁሩብ ዶንጊ ስለ ዝመጻእኩ ይቕሬታ ይሓትት፣ ግን ዳርጋ ካብ መጀመርያ ኣርኪበኩም ይመስለኒ። የቐኒለይ ዳዊት። እተን ሕቶታትካ ቁሩብ ትርር ኢለን እየን። ምናልባሽ ኣብቲ መዘከርታ ኢለ ዝፀሓፍክዎ ክሳብ ኣብኡ ይምለስ ይኸውን፣ እንተዘየሎ መሊሰ ክሓተካ እየ እሞ ካሊእ ሓሳባተይ ክህበሉ እየ። ሽመይ ሰላም ኪዳነ እዩ። ሳይኮቴራፒስት እየ፣ ናይ ሳይኮሎጂ መምህር እየ። እንታይ ካሊእ እንታይ ክብል? ኣደ ሰለስተ ቆልዑት እየ። ቆልዑት ኣይኮኑን፣ ዓብዮም እዮም፣ ግን ያው ንወለዲ ኩሉ ሻዕ ቆልዑት ስለ ዝኾኑ ቆልዑት ኢና ንብሎም። ምስ መብዛሕትኹም እንተስ ብሓደ እንተስ ብካሊእ ንፋለጥ ኢና መስለኒ፣ ብፍላይ እቶም ኣብዚ ኣብ ዓዲ እንግሊዝ ዘለኹም። ኦኬ፣ ንብርጌድ ንሓመዱ ክሪኦ ከለኹ ወይ ክሓስቦ ከለኹ ሓደ ካብቲ ኣዝዩ ዘሐጉሰኒ ነገር እዚ በቲ ኣገላልፃ ብሮድ ቤዝ ዘለዎ ንብሎ፣ ገፊሕ መሰረት ዘለዎ፣ ማለት ንመብዛሕትኡ ኣካላት ናይቲ ሕብረተሰባት ክውክል ዝኽእል ብሮድ ቤዝ ንብሎ ሙቭመንት ስለ ዝኾነ ብኡ ብጣዕሚ ተሓጒሰ። ከምዚ ዓይነት ምንቅስቃስ ምርኣይ ምኽኣልና ኣብዚ ዘበን እዚ ኣብ ውፅኢት ከይኣተኹ ከለኹ ማለት እዩ። ከምኡ ብምዃኑ ከዓኒ ናቱ ዝኾነ ብዙሕ ቻሌንጅስ ክህልዎ እዩ፣ ኣለዎ እውን። ሓደ ካብኡ እቲ ኦርጋናይዝ ንገብረሉ ወይ ዝገብርሉ ዘለዉ መንገዲ፣ ከምቲ ንሕና ልሙድ ከም ኤርትራውያን ኣብ ኤርትራ ታሪኽና ኩሉ ናይ ተወዲብካ ምቅላስ ታሪኽ እዩ። በዚ ከዓኒ እዚ እውን ዘሕፍር ታሪክ ኣይኮነን፣ ብጣዕሚ ዘሐብን ታሪክ እዩ። ኣብኡ ሲ ንብዙሓት ከነካፍሎ ንኽእል ሰፊሕ ተመክሮ ኣሎና። ግን ሓሓንሳእ እቲ ንፈጥሮ ኦርጋናይዜሽናት ብጣዕሚ ሪጅድ ይኸውን እሞ በቃ በታ ናሮ ድኾነት ናይቲ ውድብ ዴፊኒሽን ወይ ናይቲ ውድብ ኣካይዳ ክትከይድ እንተዘይክኢልካ ቦታ የብልካን ዳርጋ ንምቅዋም፣ ኣግፍሕ ኣቢልካ ኣውት ኦፍ ዘ ቦክስ ዝኾነ ኣተሓሳስባ ንምሕሳብ ብዙሕ ዕድል ዝህብ ኣይኮነን እቲ ውዳቤታት። እሱ ከዓኒ ምስቲ ዝኸድናሉ መንገዲ፣ ምስ ታሪኽና፣ እቲ ኣይከኣልን እዩ ዝተባሃለ ናይ ንመሰል ርእሰ ውሳኔ ንምግባር ዝተገብረ ቃልሲ ናቱ ውፅኢት እዩ። እቲ ፅብብ ዝበለ ብጣዕሚ ፎከስ ዝኾነ ሙቭመንትስ እዩ ዝነበረና። እሱ እዩ ኣዕዊቱና ከም ህዝቢ። ግን ከዓኒ ሪቫይዝድ እንዳኾነ እንዳተመሓየሸ ክኸይድ ዝነበሮ ነገር ብዙሕ ዘይሰራሕናዮ ሆምወርክስ ኣሎ ኢለ እየ ዝኣምን። እዚ ኢለ ከብቅዕ ከለኹ ብርጌድ ንሓመዱ ከዓኒ ኣይ ቲንክ ናይቲ ከምኡ ዓይነት ውዳቤታት ዘምፅኣልና ፀገም፣ ሕጂ ሓደ ንኣብነት ንምጥቃስ ዝኣክል፣ ሜዳ ኤርትራ ካብ ሓደ ውድብ ንላዕሊ ኣይሕዝን እዩ ይበሃል ነይሩ። እዚ ከዓኒ ኦልሞስት ከም ቅቡል፣ ከም ቅቡል ክብል ከለኹ ዝበድህዎ ኣካላት ኣይነበሩን ማለተይ ከይኮንስ ከም ዝበሃል ነገር ኣይበሃልን እኮ እዩ። ሓደ ዴሞክራቲክ ዝኾነ ሙቭመንት ሲ ከምዚ ዓይነት ነገር ወይ ከዓ ሓደ ንህዝቢ ዝቃለስ ከምኡ ክብል ኣይክግብኦን ከሎስ ክበሃል ክኢሉ ኣብቲ ምንቅስቃሳትና። ስለዚ ሲ ነዚ ድሓር ብድሕሪኡ እውን ኣነ ከም ኣካል ናይዚ ንፍትሒ ንገብሮ ዘለና ቃልሲ ኣብ ብዙሕ ቦታ ካብ ሓደ መሪሕ ውድብ፣ ካብ ሓደ መሪሕ ምንቅስቃስ ንላዕሊ ከም ዘይከኣል፣ ክህሉ ከም ዘይክእል ጌርና ኢና። ውድባት በዚሐን ይበሃል ንኣብነት ንነዊሕ ግዜ፣ ወይ ከዓ ከምኡታት ብዙሕ ነገራት ብተለምዷዊ ዝበልናዮ ኣሎ፣ ብዙሕ ከይመርመርናዮ። ሕጂ እዚታት ኩሉ ንእሱ ዝፈጠሮ ይመስለኒ፣ እቲ ሪጅድ ዝኾነ ካብዚ ወፃኢ እንተኮይንካ፣ ምሳና እንተዘይኮይንካ ኣጌንስትና ኢኻ፣ እዚ እንተዘይኮይኑ ከምዚ። ሕጂ ንመረዳእታ ንክኸውን ንኣብነት እቲ ሓደ ሓደ ንነዊሕ ግዜ ዘካትዓና ነገራት ክንሓስቦ ከለና፣ ንኣብነት ብረታዊ ቃልሲ ዶ ሰላማዊ ቃልሲ ኢልና፣ ማይ ጎድ፣ ማዕረ ምቅንፃላት ብዙሕ ነይሩ። እዚ ክትሪኦ ከለካ እቲ with us or against us ዝብል ኣተሓሳስባ ዝፈጠሮ ክትዓት እዩ እምበረይ ነይሩ። ንሕና ኣብቲ ዝነበርናዮ ቦታ ኩላህና ኣብዚ ዳያስፖራ ኮይና ክንዛረብ ከለና ዘካትዕ ነገር እውን ኣይነበረን። ግን ክትሓስቦ ከለካ እዚኣቶም እዞም ከምዚ እዞም ከምዚ እንዳበለ ዘዝተበገሰ ምንቅስቃሳት ከም ክህሉ ከም ዘይብሉ ምንቅስቃሳት ይረኣይ ነይሩ። ስለዚ ካብኡ ነዚ በዲሁ ዝተወደበ ውዳቤ ስለዝኾነ ብጣዕሚ ኣድናቆት ኣለኒ። ካባና ነቲ ስርዓት ጥራሕ ከይኮኑስ ንዓና እውን ነቶም ኣብዚ ምንቅስቃሳት ዝፀኒሕና ንቃለስ ኣለና ንዝብል ንዓና እውን እዩ በዲሁና። ናይዚ ውፅኢት እዩ ከዓ እቲ ሓደ ሓደ ሕጂ ንሪኦ ዘለና ዲስካሽናት። ቅድሚ ናብቲ ንዓና ብምንታይ ብምንታይ ወይ ብኸመይ ብኸመይ በዲሁና ንዓና ክብል ከለኹ ነቶም ኣብዚ ቃልሲ ዝፀኒሕና ንብል ሰባት፣ ብቅድመይ ብዙሓት ኣለኹም፣ ኣነ ከዓ ኣርኪበኩም ነይረ። ሕጂ ከዓኒ እዞም መንእሰያት ከዓ ብድሕሬና ይመፁ ኣለዉ ማለት እዩ። ንዓና ብምንታይ ምንታይ በዲሁና ናብ ዝብል ቅድሚ ምእታወይ እቲ ቻሌንጅ ገይሮሞ፣ ኣይ ኣግሪ ምስ ሓው እስማዒል፣ ሆት ፖቴቶ ኮይንዎም ኣሎ ንህግደፍ ዝበሎ ብጣዕሚ ይሰማምዓሉ እየ። እቶም ናብ ከምዚ ዓይነት ኢግኖር ክግበር ዘይከኣል ደረጃ ዘብፅሖ፣ ብርጌድ ንሓመዱ ዘብፅሖም እቲ ስርዓት እንታይ ዓይነት ስርዓት እዩ ክንብል ከለና፣ ንዓኻትኩም ንመብዛሕትኹም ንመብዛሕትና ብዙሕ ምግላፅ ዘድልዮ ኣይኮነን። ግን ኣነ ሓደ ዝገልፀሉ ኣገላልፃ ኣለ፣ ንሱ ከዓ ሕልና ኣልቦ ስርዓት እዩ። እዚ ስርዓት እዚ ሕልና ብዘይብሉ ሰብ ዝምራሕ፣ ሕልና ኣልቦ ዝኾነ ውድብ ዝፈጠረ ህግደፍ ሕልና ኣልቦ ውድብ እዩ። ሓደ ካብቲ መርኣያ ናይዚ ኩሉ ሻዕ ዝጥቀመሉ ንዓይ ንሲሃም ዓሊ ዓብዱ ዘጋጠማ ታሪክ ክሪኦ ከለኹ ሕልና ኣልቦነት እቲ ካሊእ ኩሉ ገዲፍካ መዓት እዩ። ብዙሕ ኤግዛምፕልስ ኣሎ። ግን ናይዛ ኣብ 15 ዓመታ ዝተኣሰረት ጓል እሞ ከዓኒ ከም ማለትሲ ንኩሉ ኣብቲ ስርዓት ንዘሎ ኣብቲ ውድብ ንዘሎ ሰብ ፍልጥቲ ዝኾነት ውላዶም ወይ ከዓኒ ንገሊኦም ከዓ ጓል ጓሎም ትኾኖም ማለት እዩ፣ ጓል ወዶም ትኾኖም ማለት እዩ። ኣብ መንጎ ኢሳያስ ኣፈወርቂን ዓሊ ዓብዱን ዝነበረ ርክብ ብምርኣይ ከም ወዱ እዩ ዝሪኦ ይበሃል ካብ ነበረ፣ ሲሃም ከዓ ጓል ወዱ ማለት እዩ። ግን እቲ ስርዓት እዚ ነዚ ዝኽእል ሕልና ኣልቦነት ዘለዎ ውድብ እዩ ፈጢሩ። ሕልና ኣልቦነት ካሊኦ ሓንቲ መግለፂ ክትህቦ ዘይትኽእል። እዚ ክንድዚ ዝኣክል ሕልና ኣልቦነት ከዓ ንነዊሕ ግዜ ክኸይድ ከሎ ሕሙም ዝኾነ ስርዓት ስለ ዝኾነ ፓቶክራቲክ፣ ምሽ ዴሞክራቲክ ይበሃል ወይ ኦቶክራቲክ ይበሃል። ኣነ ፓቶክራሲ እየ ዝብሎ ንህግደፍ ካብ ሕልና ኣልቦነት ስለ ዝኾነ ካሊእ መግለፂ ስለ ዘይብሉ። ሕጂ ከምዚ ዓይነት ሕልና ኣልቦነት ንሓደ ሃገር ንሓደ ሕብረተሰብ ንክንዲት ንሕና ኣብ ትሕቲኡ ዝነበርናሉ ግዜያት ክመርሕ ከሎ ነቲ ሕብረተሰብ ክፀልዎ ግድን እዩ። ኣብቲ ብሂል ናህና ከማን ወይ ዝበሉካ ግበረሎም ወይ ዓዶም ግደፈሎም እዩ ምሽ ዝበሃል። ስለዚ ሕብረተሰብና ካብዚኣተን ክልቲአን ምርጫታት ኣይወፀን። መብዛሕትና ዓዶም ገዲፍናሎም ኣለና። እቶም ኣብ ዓዲ ዘለዉ ከዓ ዝበልዎ ይገብሩሎም ኣለዉ። ስለዚ ንሕና እውን ግዳያት ናይቲ ፓቶክራሲ ኢና ኩላህና። ስለዚ እቲ ሱቕ ምባል፣ እቲ ከም ዘይረኣኻ ርኢኻ ምሕላፍ፣ ትሸለል ኩሉ ኣብ ትሕቲኡ ዝመፅእ እዩ። እንደገና ከዓኒ እቲ ነቲ ናተይ ዓላማ ኣድላይ ክሳዕ ዝኾነ ዝተቐንፀለ ይቀንፀል፣ ዝተቆረፀ ይቆረፅ ዝብል ኣበሃህላ እውን ምስቲ ፓቶክራሲ ተተሓሒዙ ካብቲ እዚኣቶም መንእሰያት እንዲዮም፣ እዚኣቶም ደቅና እንዲዮም፣ እዚኣቶም ክንደይ ባሕርን በረኻን ገለን ሓሊፎም ዝመፁ መንእሰያት እንዲዮም እስከ ከምዚ ካብ ምባል ናብቲ ክጠፍኡ ኣለዎም፣ ክቕንፀሉ ኣለዎም ገለ ዝብል ነገር፣ ጠጠው ክብሉ ኣለዎም፣ ክውገዱ ኣለዎም ዝብል ነገር ክበዝሕ ክርኢ ከለኹ ክሳዕ ክንዲ ምንታይ ግዳያት ናይቲ ሕልና ኣልቦነት ከም ዝኾንና እዩ ዝርድኣኒ። ኣብቲ ክስታይ ሶ ነዚ ኩሉ እዮም በዲሆም ዝኸዱ ዘለዉ። ስለዚ ኣብቲ ፖለቲካ ቅድሚ ምብፃሕና እቲ ሳይኮሎጂካል ሜካፕ ናህና ከም ሕብረተሰብ ከም ውድባት እዚ ኩሉ ነዚ ኩሉ በዲሁ ዝኸይድ ዘሎ ምንቅስቃሳት እዩ። ነቲ ስርዓት ዝመርሑ ዘለዉ ሰባት ከምኡ እውን እቲ ስርዓት ዘፍረዮ ሕብረተሰብ 30 ዓመት እንድሕር ኣብ ሓደ ዓይነት ኣመራርሓ ነቢርካ ከም ሕብረተሰብ ክትፅሎ ኢኻ ናይ ግድን እዩ። ቻሌንጅ ይኸውን እቲ ንቡር ኣቃውማ ናይቲ ሕብረተሰብ ኣፀቢቑ ቻሌንጅ ይኸውን ኣሎ። እዞም መንእሰያት እዚኣቶም ከዓኒ ንዕኡ እውን እዮም ደሪቦም ዝቃለሱ ዘለዉ። ስለዚ ንሕና እውን ከም ምንቅስቃስ እቲ ተቃውሞ ዝበሃል ወይ ከዓ እቲ ናይ ደለይቲ ፍትሒ ምንቅስቃሳት እሱ እውን ፅሉው እዩ ኢለ እየ ዝኣምን። ሓደ ካብቲ ኣነ ብዙሕ ክትዓት ይለዓል እንጂ ሕጂ እቲ መወዳእታ ዝተለዓለ ሕቶ ኣብዚ ክምልሾ ክፍትን እየ። እሱ ድማ is it fair ከምዚ ኢሎም ክፅውዑ ሲ is it fair ዝብል ሕቶ ነይሩ። ኣነ ብሓደ መንገዲ ክምልሶ ክፍትን እየ፣ እቲ ካሊእ ንካልኦት ከተሕልፎ ኢኻ ማለት እዩ ዳዊት። እሱ ድማ እንታይ እዩ፣ እሳቶም ንክምልሽዎ ንሓቶም ዘለና ወይ እቲ ንዓታቶም ንሓቶም ዘለና ሕቶ ሲ ንሕና ኣብቲ ዝሓለፈ 30 ዓመት ዘይመለስናዮ ሕቶ ኢና ንሓቶም ዘለና። ኣብ ክንደይ ዓመት ክንደይ ኣዋርሕ እዮም ገይሮም እንድዒ ዓመት ዓመትን ገለን እቲ ንነዊሕ ግዜ ንዓና ከቢዱናሲ ናይ ንኣብነት ኣብ ምትእምማና ኣብ መንጎ ውድባት ተን ዘለዋ ውድባትን ፖለቲካል ኣካላትን ምትእምማናት ኣብ መንጎ ሳብ ግሩፕስ ኦፍ ናይ ኤርትራ ሕብረተሰብ ኣብ መንጎ ብሄራት ይኹን ኣብ መንጎ ቋንቋታት ኣብ መንጎ ሃይማኖታት ዝነበረ ብጣዕሚ ንዓና በዳሂ ዝኾነ ሕቶታት ሲ ንሕና ንክንምልሾ ማለት ንሕና ክብል ከለኹ መብዛሕትኹም እቶም ኣብዚ ዘለኹም ብፍልጠትኩም ብኤክስፔሪንስኩም ካባይ ተዓብዩ ኢኹም። ንዓኻትኩም ከቢዱኩም ሲ ንሕና ከማን ኣርኪብናሉ። ንዓና ከዓ ከቢዱና ክንጥርነፍ ክንብተን ክንጥርነፍ ክንብተን ነዊሕ ዓመታት ኢና ጌርና ክፉእ ኣበታተና መብዛሕትኡ ግዜ። ሕጂ ንሳቶም ከዓ ኣርኪቦም ኣለዉ እሞ ነቲ ንሕና ዘይመለስናዮ ሕቶ ንስኻትኩም ከዓ ዘይመለስኩምዎ ኢና ንብሎም ዘለና። ሕጂ እቲ ህግደፍ ዝሓትዎ ሕቶ ካብ ሕልና ኣልቦነት እንድዩ ዝብገስ ስለ ዝበልክዎ፣ ንሕና ብፍፁም ኣብኡ ኣቲና ኣፒል ጌርና ኣይኮኑን እዚኣቶም ሃገራውያን እዮም ገለመለ ክንብሎም ኣድላይ ኣይኮነን። You just need to immune the rest of us ካብኡ ንዓታቶም ኣይዞሌት ዝኾነ ቫይረስ እዩ። ቫይረስ እንድሕር ኮይኑ ሓደ ነገር ህግደፍ ቫይረስ እዩ፣ ኣይዞሌት ክትገብሮ ጥራሕ እዩ ዘለካ ነቲ ካሊእ ኮንታሚኔት ከይገብረካ። እቲ ናህና ምንቅስቃስ ግን ብፌርነስ ክሕተት ይኽእል እዩ። ምክንያቱ ሆፕፉሊ ሕልና ዘለዎ ምንቅስቃስ እዩ ወይ ከዓኒ ንሕልንኡ ኣፒል ክትገብሮ ትኽእል ምንቅስቃስ እዩ ኢለ ስለ ዝኣምን። ስለዚ ኣብ ውሽጢ እቲ ንሕና ዘይመለስናዮ፣ እቲ ኣብ ዝተፈላለየ መድረክ ዘይመለስናዮ ሕቶታት ሲ ንዓታቶም ንክምልስዎ ኣብ ዝሓፂር ዕድሚኦ ናይ ምንቅስቃሳቶም ዕድመ ንኡስ ዕድሚኦም ብክሮኖሎጂካል ኤጅ እውን ናታቶም ዕድሚኦም እንደገና ከዓኒ እቲ ዘሕለፍዎ ነገር ርኢኻ መብዛሕትና ክንመሃር ኤክስፔሪንስ ክንገብር ገለ ዕድል ዝረኸብና ሰባት ክነስናስ ነቶም ዕድሚኦም ብህግደፍ ዝተበልዐ ኣብ መንገዲ ብዙሕ ስቃይ ዝረኣዩ ብዙሕ ነገር ቻሌንጅ ገይሮም ዝመፁ ብዙሕ ሸክሚ ዘለዎም ናይ ስድራ ይኹን ናይ ገለ ንዓታቶም ነዚ ሕቶታት እዚ ነቲ ንዓና ዝኸበደና ሕቶታት ክምልስዎ ክንሓትት ከለና ጌጋ ኮይኑ እዩ ዝስምዓኒ። So it's not fair ብሓፂሩ። ኣብ መወዳእታ ክብሎ ዝደሊ ምርጫ ኣለና ከም ምንቅስቃስ። ሕጂ ንሕና ምርጫ ኣለና፣ ክልተ ምርጫታት ኣለና። እቲ ሓደ እዚ ናህና ሕቶታት ንሕና ክንምልሾ ደይከኣልና ን30 ዓመት ዝኸደ ንዕኡ ናባታቶም ፅዒና ተተሓሒዝና ንውደቕ ዶ ዋላ ነቲ ናታቶም ዘበገስዎ ነዚ ዘመን ዝምጥን ነቲ ሳቶም ሃዲሞምሉ ዝመፁ ኩነታት ቻሌንጅ ዝገብር ነቲ ሳቶም ዘበገስዎ ቃልሲ ንደግፎ ነበረታትዓዮ። ሽዑ ምናልባሽ ኣብ ውሽጢ እቲ ናህና ሕቶ እውን ይምለሽ ይኸውን። እንተዘይተመለሰ ከዓኒ ንዕኡ ንምልሰሉ መድረክ ይገብሩልና ኮኑ ብቃልሶም ዝብል እሱ እዩ እቲ ናህና ቻሌንጅ ንሕና ክንምልሶ ዘለና ኢለ ይኣምን። ንብርጌድ ንሓመዱ ዘለኒ መልእክቲ እንታይ እዩ? Don't waste እቲ ቅድሜኹም ዘሎ ዝተገበረ ቃልስታት ብዙሕ ናቱ ፅቡቕን ሕማቕን ኣለዎ። ግን ቃልሲ ኩሉ ሻዕ ተቐፃፂሉ ዝኸይድ ነገር ስለ ዝኾነ ዌስት ኣይትግበርዎ። እዚ ኩሉ ብቕዓት ኦፍኮርስ ደሊኻ ፈልቂቕካ እቲ ክትረኽቦ ትኽእል፣ ካብቲ ዘየድልየካ ነገር ክትፈልዮ እሱ ንባዕሉ ጥበብ የድልዮ እዩ፣ ክእለት የድልዮ እዩ። ግን ደሊኻ ዘይርከብ ፍልጠት፣ ደሊኻ ዘይርከብ ኤክስፔሪንስ ዘለዎም ሰባት ኣብ ዘለዉ እሞ ተጠቐምሉ ጥራሕ እየ ክብሎም ዝደሊ። የቐኒለይ። Thank you, thank you ሰላም። Well, ዓባይ ሕቶ ኣልዒልኪ። ንሕና ብርግፅ ክንገብሮ ዘይከኣልና ነገራት ክንሓቶም ቁሩብ ፍትሓዊ ኣይኮነን በልኪ። I think it's appropriate፣ ኣብ ቦትኡ እዩ። ግን ኩሉ ግዜ እቲ ቃልሲ ዝተሓላለኸ እዩ ብዘየካትዕ ኣገባብ። ከምኡ እውን እቲ ካባና ዝሕተት እውን ብደረጅኡ ቀሊል ኣይኮነን። እዚ ኩሉ ግዜ ንቕድሚት ዝመፅእ እንታይ ኣማሊኡ እንታይ ገይሩ ሕቶታት ከነልዕል ግዱዳት ኢና። ንምንታይ ብዙሕ ነገራት ኣብ ዋጋ ዕዳጋ ዝኣትወሉ ኩነታት ስለ ዝኾነ፣ ስለዚ እቲ ትዕዝብትኺ ብጣዕሚ ኣገዳሲ እዩ። ግን ንምቕፃል ክልተ ኣሕዋት ኣለዉ ክስዕቡና ዘለዎም ዘይተዛረቡ ስጋብ ሕጂ። ናብ ዶክተር ቶማስ ክኸይድ እየ። ዶክተር ቶማስ ኣብ ናይ ሲቪክ ሙቭመንት ኣክቲቭሊ ዝዋሳእ ዘሎ እዩ። ሕጂ ቶማስ ክትምልሳ ዝደልየካ ብዓይኒ ሲቪክ ሙቭመንት ክረአ ከሎ እዚ ናይ ብርጌድ ንሓመዱ ምንቅስቃስ ከመይ ይረአ? እቲ ኣኮምፕሊሽ ዝገበሮ ስጋብ ሕጂ ዝበፅሖ ዓወታት ወይ ብሕጂ ዝግበረሉ ትፅቢታት ከመይ ይረአ ብዓይኒ ሲቪክ ሙቭመንት ብፍላይ ኣብ ይኣክል ስለ ዘለኻ ወገን ይኣክል ዝህልው ትፅቢታት ቁሩብ ክትሕብረና እንተኽኢልካ ፅቡቅ። ኦኬ ዳዊት፣ ሰላም ሰላም ንኩሎም። ስማዕ ኣለኹ ዶ ዳዊት? እወ እወ፣ ስማዕ ኣላ። ኦኬ ፅቡቅ፣ የቐኒየለይ። እዚ እኳ ካብ ዓቕመይ ንላዕሊ ብዙሓት ሰባት ኣለኹም ልዕለይ እሞ ግን የቐኒየለይ ነቲ ዕድመ። ቅሩብ ግን ድሕር ክብል ዳዊት፣ እዚ ብርጌድ ንሓመዱ መን እዩ ክንብል ከለና ሲ ንዓይ ኣብ ሰለስተ ኩርናዕ ማዕበል ኣትዩ ዝሕምብስ ዘሎ ወለዶ እዩ። ሓደ ኣብ ነፍሱ ዘለልየሉ፣ ከምቲ ሕና ዶክተር ሰላም ክሎ ዝፀንሐት፣ ንሕና ቀሲድና ደቅና ሓዳርና ትምህርትና ክንገብር ከለና ንሶም እቲ ኩሉ ፀገም ሓሊፎም ኣብ ነፍሶም ዘለልዩሉ ግዜ እዮም በፂሖም። ምስኡ ከዓ ኣብቲ ካልኣይ ኩርናዕ ከዓ ናይ ቤተሰብ ኣለዎም። ብቐጥታ ምስቲ ብሃገር ድሕሪ ገዲፎሞ ዝመፁ መዓልታዊ ርክብ ኣለዎም። እንታይ እቲ ርክብ? እቲ ሕሰም ህዝብና ዘሕልፎ ዘሎ ብቐጥታ እዮም ዝረኽብዎ ንሳቶም። ከምታይ ሓድሽ እዩ ንዓቶም። ሕጂ እዮም ከምዚ ዝተረስዐ ነገር ኣይኮነን። ካልኣይ እቲ ሃገራውነት ከዓ ኣሎ። ኣብዚ ማዕበል እዚኦም ዝሕምብሱ ዘሎ ነዚኦም ከዓ ጥንፍዎ ዘሎ። ሕጂ እቲ ዓንተቦይ ዝበሎ ሚሊተሪ ንሕና ወተሃደር ኢና ክብል ከሎ ኖ፣ ኣነ እንታይ መሓወስኩላ ደቂ ህዝቢ እዮም። ነቲ ዝበልካዮ ሕቶ ካልእ ሽም ወሃቦም፣ እዚኦም ወያነ እዮም፣ ወያነ ዝለኣኾም እዮም፣ ናይ ዙራጃ እዮም፣ ከምዚ እዮም። እዚ እቲ ውዱቕ ስርዓት ከምዚ ቫይረስ ዝበለቶ ሰላም ከምኡ ስለ ዝኾነ ካልእ ልኻይ ክልኸይ ካልካ ይፅበየንካ ስርዓት ከምኡ እዩ ክብለካ ናይ ግድን። እዞም ሰባት እዚኣቶም ግን ደቅና ንገሌና ገሌና ንኣሽቱ ኣሕዋትና ደቂ ህዝቢ እዮም። ካብቲ ህዝቢ እዮም መፂኦም። ናይቲ ህዝቢ ሕሰም ተሰኪሞም ምስኡ ዝጓዓዙ ዘለዉ እዮም። እንታይ ማለት እዩ? ኩሉ ሻዕ ክድውሉ ከለዉ ንዓዲ እቲ ዝገጥሞም እቲ ዝሕበሮም ሕሰም ጥራይ እዩ። ክስቶ ተኣሲሩ ኣሎ፣ ገዛ ክስቶ ተዓፅዩ ኣሎ፣ ገዛ ወዲ ክስቶ ከምዚ ኮይኑ ኣሎ፣ ኣብ መገዲ ኣሎ፣ ኣዲስ ኣበባ ኣሎ፣ መርዓ ኣሎ። እዚኦም ዘማልኡ ዘለዉ። ኣብ ልዕሊኡ ከዓ ኣብ ዘይፈልጥዎ ስደት ንዑ ተሰኪሞም ዝኸዱ እዮም። ኣብኡ ኣስምለይት ዝገብሩ ዘለዉ ሰባት እዮም። ሕጂ ሰለስተ ድርብ ሕቶ ተሰኪሞም ዝኸዱ፣ ሕጂ ዝተረድኦን ዝተወድኦን ጥራይ ዘይኮነ ሓላፍነታዊ ዝኾነ ዜጋ እዩ ተፈጢሩ ዘሎ። ነዚ ሕጂ ናብቲ ሕቶኻ ክምለስ እንታይ ክንብሎ ንኽእል? ኣብቲ ሲቪክ ማሕበር ኣብቲ ንኸዶ ዘለና ክእለ ዘለዎ ጥራይ ኣይኮነን፣ ግን ክጉሰ ጥራይ ዘለዎ ኣይኮነን። ኣካሉ ኮይንና ክንጓዓዝ ክንክእል ኣለና። እንታይ ማለት እዩ? ኩሉ ሻዕ ቃልሲ ቃልሲ ወለዶታት እዩ። ከምዚ ሰላም ክትብሎ ዝፀንሐሲ ቅድመና ነይርኩም፣ ንሕና ኣርኪብናኩም፣ እዞም ንኣሽቱ ኣሕዋትና ከየርክቡ ኣለዉ። ካልእ እውን ክመፅእ እዩ። ሎም ብርጌድ ንሓመዱ ኣሎ። እቲ ስርዓት ኣብ ውሽጢ ዘሎ፣ እቲ ህዝባውነት፣ እቲ ቅዋማዊ ስርዓት፣ እቲ ባይቶ፣ እቲ ኩሉ ድሕሪ 93 ወይ ድሕሪ 91 ተገብረ እንድሕር ዘይተዓርዩ እዚ ክቕፅል እዩ። ካልእ ማዕበል እውን ክመፅእ እዩ። እንታይ ማለት እየ? እዚኦም ሕጂ ብርጌድ ንሓመዱ ዝበሃሉ ዘለዉ ኣብዚ ናህና ደረጃ ምስ ኮኑ እውን ካልእ እውን ክመፁና እዮም። ሕጂ ቀፃልነት ስለ ዘለዎ ኩዑ ስጋዕ ዝዓኩኽ ክትሓቕፎ ጥራይ ዘለካ። ጌጋታት ቁንጥር ኣቢልካ ኣውፂኻ እዚ ከምዚ ኢሎም ከምዚ ተባሂሉ እቲኦም መራሕቶም ከምዚኦም ዝብሉ ገለ ቀዳምነት መራሒ ኣይኮነን ክትብሎ ዘሰክፈካ ነገራት ኣሎ። ከም መሪሕነት ዝክሰስሉ ግዜ ኣይኮነን። ሕጂ እዮም ተወሊዶም ማለትሲ ከም ምንቅስቃስ ሕጂ እዮም ዘለዉ። ግዜ ንሃቦም፣ ተራና ንፃወት። ከም ሲቪክ ሙቭመንት ግን እንታይ ኢና ክንገብር ዘለና? ሓቐፍቲ ኢና ክንከውን ዘለና። ኣብቲ ክእረምሉ ዘለዉ ክእረም ኣለዎ። ተግሳፅ ዘይኮነስ ሓላፍነታዊ ኣብ ጎኖም ክንከውን ክንክእል ኣለና። ምሽ ብድሕሪት ኮንካ እዚ ጌጋ ክትኣሪ ዘይኮነ፣ ማዕረ ማዕሪኦም ኮይና እዝን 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 ብከምዚ ርኢኹሞ ድኹም፣ እዝን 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 ከም እቲ ዝገርመኒ ከዓ ክስታይ ኣይኮኑን፣ ከምቲ ሰብ ዝቐርፆም ቫዮለንት ኣይኮኑን። ኮፍ ኣቢልካ ክትዛረቦም ከለካ ሰማዕቲ እዮም። እቲ ሰለስተ ኩርናዕ ሓላፍነት ተሰከሙ ሰባት እዮም። ስኢሎም ልቡ ገበዝ ኣብ ደረቱ ዝዕንድሩ ይኮኑን። እቲ ሕሰም እቲ ግንፍል ከሎ ይረኣየካ፣ ግን ኮፍ ኣቢልካ ትዛረቦም ከለካ ከምኡ ዓይነት ሰባት ኣይኮኑን። ሓደ እቲ ከምኡ ዘብለኒ ዘሎ ውላድ ናይቲ ወለዶታት ቃልሲ ስለ ዝኾኑ፣ ስለ ዝርድእዎ፣ ካበይ መፂኦም ናበይ ይኸዱ ኣለዉ። ሕጂ ኣብቲ ድልድል ክንገብሮ ዘለና፣ መላግቦ ክንፈጥረሎም ዘለና ተራና ክንፃወት ኣለና። ስለምንታይ ኣብ መወዳእታ እንታይ ዘቃለሰና ዘሎ? እቲ ኩሉ ሻዕ መፅናዕቲ ዘይንገብረሉ ሸለል ኢልና ንሓልፎ ብናተይ ኣረኣእያ ዝመስለኒ፣ ሓንቲ ሕግን ሕጋውነትን ዘለዋ ባይቶ ዘለዋ ሃገር ንምፍጣር ኢና ንቃለስ ዘለና። ፖለቲካ ኣይኮነን። ፖለቲካ ፓርቲ ኤንቲቲ ንምፍጣር ኣይኮነን። ንሱ መሰል እዩ፣ ግቡእ እዩ፣ ክትገብሮ ትኽእል ኢኻ። ኣበየናይ ኣብቲ ፅላል ሃገራውነት ምስ ኣፅለልካ ክኸውን ኣለዎ። ነዚ ክኸውን ግን ሓቐፍትን ደገፍትን ክንከውን ኣለና ምበልኩ። ካልእ እቲ ሓደ እታ መኣረምታ ንእግረ መገዲ ክብላ፣ ናህና ቃልሲ ነቲ ስርዓት ምጥፋእ ጥራይ ክኸውን የብሉ። ነቲ ስርዓት ምጥፋእ ጥራይ እንድሕር ኮይኑ መዓልቦና ፅባሕ ንግሆ ኣበይ ምዃኑ ክንፈልጥ ክንክእል ኣለና። እንታይ ማለት እየ? እቲ ብዙሕ ግዜ ድሓር ንመፆ ንኸውን ንሕና ወይቶም ዝገብርዎ ዘይንሰምዖም እቲ መፅናዕታዊ ነገራት፣ እቲ ኣስተምህሮ ነገራት ኣብኡ ይውሕደና እዩ። ስለምንታይ እዩ እቲ ናበይ ኢና ንኸይድ ዘለና? እንታይ ክንገብር ኢና እንደድሊ ዘለና? መወዳእታ መዕለቢና ኣብ ምንታይ እዩ? ካብቶም ቅድመና ተቓለስኩም ሓርበኛታት እዚ ኣብ ናትኩም ተመክሮ ተመስሪትኩም መፅናዕታዊ መዓልታዊ ወይ ሰሙናዊ ድዩ ወረ ወርሓዊ ክግበር ኣለዎ። ነዚ ጉዳይ እዚ ንዝመፀ ማዕበል ክነዕኩኽ እንድሕር ኮይና ምበልኩ። ኣብ መፅናዕታዊ እቲ ኩሉ ኤርትራዊ ሓርበኛታት ኣብ ዘለኹም ሲ እኹል ታሪኽ መፅሓፍ ኣለኩም ኣብ ሓንጎልኩም፣ ንሱ ተካፍሉ ኣለኩም፣ ክወፅእ ኣለዎ። እንታይ ይጠቅም ሕጂ ዝመፀ ወለዶ ነቲ ቃልሲ ተኸቲሉ ዝኸይድ ዘሎ መመርኮሲ ክኾኖ እዩ። ሓደ ዝጎድለና ዘሎ ሓደ ዝግበር የለን ኣይኮንኩን፣ ኣሎ ዝግበር፣ ግን ኣይነስፆን ኢና። ኣብ ምንታይ ንኸይድ? ኣብተን ኣጀንዳ ዝወሃበና፣ እዚኦም ወያነ እዮም፣ እዚ ናይ ኣውራጃ እዩ፣ እዚ ናይ ንዑ ንኹስኩስ፣ ንሱ ካብኡ ሓሊፉ ክብለካ ኣይክእልን እዩ። እሱ ውሁብ ነገር ግዜያዊ ፀርፊ እዩ። እሱ ወላ ሓንቲ ክትገብሮ ኣይትኽእልን ኢኻ። እሱ ንዑ ብምንታይ ኢኻ ክድርዖ ዘለካ? ብመፅናዕታዊ መገዲ ነዝመፀ ቃልሲ ክንድርዖ እዩ ዘለና ምበልኩ። ዳዊት የቐንየለይ። ዳዊት, unmute yourself. ሚዩት ደኣ ከይትኸውን እወ። ግርም ግርም። Thank you ቶማስ፣ የቐንየልና። ንምቕፃል ብተመሳሳሊ ገባብ ቁሩብ ካብ ሓውና ዮሃንስ ኣስመላሽ፣ ልክዕ ከምዚ ሓው ቶማስ ናቱ ትዕዝብታት ከም ኣብ ሲቪክ ሙቭመንት ኮይኑ ዝሪኦ ሕብረና ዝፀንሐ፣ ዮሃንስ ኣብ ምንቅስቃሱ ነዊሕ ግዜ ኣብ ውሽጢ ውድባት ስለ ዝኾነ፣ እስኪ ናይ ውድባት ትዕዝብትን ኣረኣእያን ቁሩብ ብዛዕባ ብርጌድ ንሓመዱ ተሃብካና ፅቡቅ ነይሩ ዮሃንስ። የቐንየለይ ሓው ዳዊት፣ የቐንየልና ስኒትና ኔትወርክ፣ ከምኡውን ሰላም ኩልኹም ተሳተፍቲ እዚ መድረኽ። ድሕሪ ኩሉ ዛሪብካና ደኣ እሞ እንታይ ክተርፈና እዩ ወዲ? ገና ገና we are just ቁሩብ ንመውዕ ኢና ዘለና፣ ገና ኢና ዘለና። ኦኬ፣ ግርም እሞ፣ ወል ቁሩብ ክትናኽፍ፣ መጀመርያ ከም መእተውስ እዞም መንእሰያትና፣ መጀመርያ ንዕኦም ምግላፅ ዝሓይሽ መስለኒ። ብወገነይ እዞም መንእሰያትና ብመግዛእቲ ብጭቆና ናይ ህግደፍ ኣዝዮም ዝኸሓኑ፣ ዝረሰኑ፣ ተማሂሮም ከይመራመሩ፣ ሰሪሖም ከይብልፅጉ ዝተኸልከሉ፣ ካብ ሕቑፊ ናይ ስድራ ቤቶም ተተመንጢሎም ናብ ኩሉ ድፋዓትን ኣብ ክንደይ ላዕልን ታሕትን ዝኣተዉ መንእሰያት፣ እዚ ዝወለዶ መሪር ስምዒታት ብኡ ዝነደዱ መንእሰያት ገይረ የድርዮም። ካብዚ ኩሉ ክፋእ ንክሃድሙ ከዓ ከምዚ ኣሕዋትና ክብልዎ ፀንሑ፣ ክንደይ ምድረ በዳን ክንደይ ዝነደረ ባሕርን ሰጊሮም ኣብ ዝተፈላለያ ሃገራት ፋሕ ዝበሉ መንእሰያት እዮም እዞም መንእሰያትና። ብከምዚ ዝሓለፈ መንእሰይ ክህልዎ ዝኽእል ነድሪ ቀሊል ኮይኑ ኣይስማዓንን። ስለዚ ብዝኾነ ይኹን ክገብርዎ ዝኽእሉ ንጥፈታት እዚ ከምዚ ዝበለ ስምዒታት ብዙሕ ዝደፍኦ ክኸውን ከም ዝኽእል ፍሉጥ እዩ። ስለዚ ከዓ ኣብ ጉዕዞ ይውሓድ ይብዛሕ፣ ይዕበ ይንኣስ፣ ገለ ጌጋታት ክፍፀም ከም ዝኽእል ርዱእ ጌርና እንተወሰድና ፅቡቕ መስለኒ። መግለፂኦም ግን እዞም ዝረኣዩ ጌጋታት ክኸውን ዝግባእ ኣይመስለንን። መግለፂኦም ኣንጻርቲ ኣብዚ ኩሉ ጭቆናን ኣብዚ ኩሉ ላዕልን ታሕትን ሕማቕ በደልን ዘእትዎም ስርዓት ኣንጻሩ ቃለሱ ስለ ዘለዉ፣ ቀንዲ መግለፂኦምን መለለይኦምን ንሱ ክኸውን ዘለዎ ኮይኑ ይስምዓኒ። ሕጂ ንኣብነት ኣብ ዝኾነ ክህሉ ዝኽእል ብድሆታት ወይ ኮንፍሮንቴሽን ምስቶም ደገፍቲ ናይቲ ስርዓት ብዙሕ ግዜ ዝለዓል፣ ከም ጉድለት ዝረአ፣ ከምዚ ክግለጽ ጸንሐ ናይ ዓመፅ ወይ ንዓመፅ ዝተስኡ መንእሰያት ጌርካ ናይ መግለፂኦም ኩነታት ክህሉ ይኽእል እዩ። እዚ ንዓይ ከም ቀንዲ መግለፂኦም ጌርካ ክረአ ዝግብኦ ኣይመስለን። ንሳቶም እውን እንተኾነ፣ እዞም መንእሰያትና እውን እንተኾነ፣ ሓደ ክሓስብሉ ዝግባእ ወይ ኣማዕድዮም ክርእይዎ ዝግባእ ኮይኑ ዝስምዓኒ፣ እዞም ሎሚ ንስርዓት ህግደፍ ዝድግፉ ዘለዉ፣ ጽባሕ ንግሆ ኣብ ደንበ ተቃውሞ ክጽንበሩ ዝኽእሉ ምዃኖም ኣብ ግምት ምእታው ጽቡቕ መስለኒ። ከመይሲ እዚ ናይ ለብዘበን ቁጽሪ ናይ ደንበ ተቃውሞ ዓሚ ነበረን ወይ ቅድሚ ዓሚ ነበረን፣ ቅድሚ 5 ዓመት፣ ቅድሚ 10 ዓመት ኣይነበረን። በብእዋኑ ኣብ ደንበ ናይቲ ስርዓት ዝነበሩ ናብ ደንበ ተቃውሞ እናተሓወሱ ዝመፁ፣ ቁፅርና ብኡ ደረጃ እናበርከተ ዝመፀሉ ኩነታት ኣሎ ሓደ። ካልኣይ፣ እታ ንደልያ ኤርትራ ንዕኦም ዝሓወሰት ኤርትራ ምዃና እውን ኣብ ግምት ምእታው ዘድሊ ኮይኑ ይስምዓኒ። ስለዚ ከምቲ ኣብዚ እዋን እዚ ኣተሓሳስባ ናይቲ ስርዓት ፀይሮም ወይ ተሰኪሞም ዝኸዱ ዘለዉ እንተ ደኣ ረዲእናዮም፣ ኣተሓሳስባ ናይ ደንበ ተቃውሞን ናይ ደንበ ፍትሕን ተሰኪሞም ክኸዱ ከም ዝኽእሉ ኣብ ግምት ምእታው ጽቡቕ መስለኒ። ስለዚ ኣካሎም ኣይኮናን ክነጥፍእ ዝግብኣና፣ ኣተሓሳስብኦም እምበር ኢልካ ምብጋስ ጽቡቕ መስለኒ። ስለዚ እቲ ጎዲልዎም ዝበሃል ዘሎ ኣብ ምምላእ ናትና ተራ ዝጎድል ዘሎ ኮይኑ ይስምዓኒ። ብፍላይ ከዓ ከምቲ ክግለጽ ዝጸንሐ፣ ዋላ እኳ ክንድቲ ኣብ ደንበ ተቃውሞ ወይ ኣብ ቃልሲ ዝጸናሕና ብክንድኡ ደረጃ እቲ ቁም ነገርና ክግለጽ ብክንድኡ ደረጃ ፈርዩ ዘይተረኣየ ይኹን እምበር፣ ግን ኣብ ከምዚ ዝኣመሰለ ጉድለታት ኣብ ምእራም ወይ ከዓ ኣንፈት ኣብ ምስትኽኻል ናትና ተራ ማለት ካብቲ ሕጂ ዘለዎ ንላዕሊ ጎሊሑ ክረአ እንተዝኽእል ጽቡቕ መስለኒ። ስለዚ በቲ ሕመቖም ምሕማዮም ዘይኮነስ፣ ንሕና እውን እንተኾነ ገለ ጌጋታት ክረአ ከሎ ኣብ ምስትኽኻል ናትና ተራ ክንጻወት ጽቡቕ መስለኒ። እዚ ኣብ ውድባት ከመይ ይረአ እንተ ደኣ ተባሂሉ፣ በየነይቲ ውድብ ኢልካ ምሕታት ጽቡቕ መስለኒ። ምኽንያቱ ኩለን ውድባት ሓደ ዓይነት ኣረኣእያ ስለ ዘይብለን ኣብዚ ከምዚ ዝበለ ምንቅስቓስ። ምኽንያቱ ገሊኦም ዳርጋ ማለት ልክዕ ከምቲ ብህግደፍ ዝውርወር ዓይነት ጸለመታት ማዕሪኡ ወይ ካብኡ ትሕት ብዝበለ ዓይነት ሕሜታታት ኣብ ልዕሊ እዚ ምንቅስቃሳት ዝወርድ ምዃኑ ፍሉጥ እዩ። ግን ከዓ እዚ ቅድሚ ሕጂ እውን ርኢና ኢና። ይኣክል ክብገስ ከሎ ዝተፈላለየ ኣስማት እውን ንልጠፎ ነይሩ እዩ። ካልኦት ምንቅስቃሳት ክበጋገሱ ከለውን ተመሳሳሊ ነገር ጸለመታት ይወሃብ እዩ። ግን እቲ ብደንበ ተቃውሞ ክንጥንቀቀሉ ኣለና ወይ በተን ውድባት፣ በተን ፖለቲካዊ ውድባት ክንጥንቀቀሉ ኣለና ኢለ ዝሪኦ ብወገነይ፣ ብሓፈሽኡ ንከም ዝኣመሰለ ናይ መንእሰያይ ምንቅስቃስ ቁኑዕ ኣንፈት ክሕዝ ኣብ ምግባር ብሓፈሽኡ ደኣ ክንሰርሕ ግባእ እምበር ነናብ ዝተወሰነ ውድባት ወይ ልኡኻት ናይ ዝተወሰነ ውድባት ኮይኖም ክቕፅሉ፣ ስለዚ ከዓ ናትና ክኾኑሎም የለን ናይቲኦም ባ ክኸውን ኣሎ ኣብ ዝብል ባእሲ ክንፅመድ የብልናን። ርእሱ ዝኸኣለ ሃገራዊ ምንቅስቃስ ኮይኑ ነፃ ኮይኑ ክንቀሳቀሰሉ ዝኽእል ኣብ ክሊ እዚ ከዓ ምኽሪ ክንህብ እንተኽኢልና ምኽሪ ክንህብ ደኣ ይግባእ እምበር ናብተን ውድባት ናብ ሓደ ወይ ናብ ዝተወሰነ ዓይነት ምንቅስቃሳት ንኸዘንብሉ ጥራሕ ኣብ ዝግበር ቆይቆን ባእስን እንተዘይኣተና ፅቡቅ መስለኒ። እቲ ብዝተፈላለየ ጸለመታት ዝወርድ ዘሎ መቸስ ጸረ ህግደፍ እንተ ደኣ ኾንካ ወይ ብኣውራጃ፣ ብሃይማኖት፣ ብወገን፣ ካብኡ ሕልፍ ኢሉ ከዓ ብትግራዋይነት ዓይነት ሕሜታታት ክለግበካ ዝኽእል ምዃኑ ፍሉጥ እዩ፣ ወይ ብደረጅኡ ክትሕመ ትኽእል ምዃንካ ፍሉጥ እዩ። እዚ ተሰኪምና ኢና ቃልስና ነዊሕ ዓመታት ክንደፍእ ጸኒሕና። ካብዚ ነፃ ኮይኑ እውን ክቕፅል ዝኽእል ኣይኮነን። ህግደፍ ክሳዕ ዝሃለወ መቸስ እዚኦም ጥዑያት እዮም፣ ንጹሃት ሃገራውያን እዮም ዝብል ዓይነት ኣስማት እናተዋህበካ ጸረ ህግደፍ ክትቅጽል ዝከኣል ኣይኮነን። ህግደፍ ብዝተኻእለ መጠን ኩሉ ዓይነት ጸለመታት ከሰክመና ክፍትን እዩ። እቲ ዝኸፍአ ግን ኣብ ደንበ ተቃውሞ እናሃለና ከለና ቋንቋ ናይ ህግደፍ እናተጠቐምና ኣብ ሕድሕድና ብኸምኡ ክንጸላለም እንተኽኢልና ጥራሕ እምበር ካብ ህግደፍ ኩሉ ዓይነት ጸለመታት ናትና ኢልና ክንስከሞ ዝግባኣና ኮይኑ ይስምዓኒ። ንሕና እቶም ኣብ ደንበ ተቃውሞ ዘለና ካብዚ ክንርሕቕ እዩ ዝግባኣና። እኳ ደኣስ ነቲ ህግደፍ ዘውርዮ ዘበለ ወይ ንጸለመና ዝጥቀመሉ ቋንቋታት ኣብ ውሽጥና ዳይሉት ክኸውን ኣለዎ። ማለት ክንብርዞ ክንክእል ኣለና። ከምኡ ከም ዘይምዃንና፣ እዚ መንእሰይ ከዓ ከምኡ ከም ዘይምዃኑ ኣብ እንገብሮ መደረታት፣ ኣብ እንጽሕፎ ጽሑፋት ብዝተፈላለየ ዓይነት መንገዲ ካብዚ ነፃ ምዃኑ፣ ነፃ ሃገራውያን እዮም፣ ክጋገዩ እንተኽኢሎም ከዓ ናይ ምእራሞም ሓላፍነት ናትና ክኸውን ኣለዎ ኢልና ደኣ ክንነጥፍ ይግባእ እምበር ቋንቋ ህግደፍ እናተጠቐምና ኣብ ውሽጢ ሕድሕድና ክንረሓሓቕ ዝግባኣና ኮይኑ ኣይስምዓንን። ውድባት ከዓ ይውሓድ ይብዛሕ ብከምዚ ዝኣመሰለ ናይ ሕድሕድ ጸለመታት ነዊሕ እዋን ኣብ ሕድሕድና እውን እንዳዕበረና ዝመፀ ስለ ዝኾነ ኣብዞም መንእሰያትና ከይሓልፍ እንተተጠንቀቕና ፅቡቅ ኮይኑ ይስምዓኒ። የቐንየለይ። Thank you. ግርም፣ ዳርጋ ቀዳመይቲ ሰዓት ወዲእና ኣለና። ናብ ካልኣይቲ ሰዓት ገፅና ኢና ንኸይድ ዘለና ሕጂ። ቁሩብ መልስኹም ኣሕፅር ኣሕፅር እንድሕር ከተብልዎ ክኢልኩም ብዙሕ ነገራት ክንሽፍን ንኽእል ኢና። እሞ ንምቕፃል እስኪ እዚ ጸላኢና ቁሩብ ንመልከቶ። ኣነ ፍሉጥ ብርጌድ ንሓመዱ ኣብ ዳያስፖራ ብፍላይ ነቲ ናይ ፌስቲቫላት ምፍሻል ታሪኻዊ ዝኾነ ስርሒታት ፈጺሙ። ኣነ ብርግጽ ገለ ክሳራታት ኣይነበሮን ማለት ኣይኮነን። ድሮ ኣብ መስዋእቲ ተበፂሑ ስለ ዘሎ፣ ድሮ ኣብ ኣካል ምጉዳል ተበፂሑ ስለ ዘሎ። ግን እቲ ዝተረጋገፀ ዓወታት ብምንም ግዜ ኣንኢስና ክንጥምቶ እንኽእል ነገር ኣይኮነን። ብፍላይ ኣብ ዲፕሎማስያውን ፕሮፓጋንዳውን ሸነኻቱ ዳርጋ ኣብ ሙሉእ ዓለም ሕጂ ንህግደፍ ዘይፈልጥ ኣሎ ክንብል ኣይንኽእልን። ግን እቲ ቃልሲ ኣንፃር ህግደፍ ኣብ ዳያስፖራ ብፍላይ ክንሪኦ እንተኮይንና ቁሩብ ዕሙቕ ዝበለ ኣረዳድኣ ክህልወና ፅቡቕ እዩ ይብል ኣነ። ንምንታይ እዚ ስርሒታት እዚ ኣብ ደገ ናይ ህግደፍ ኣዝዩ ዝተሓላለኸ ሸነኻት ኣለዎ። ምናልባት ቀደም ናይ ሓፋሽ ውድባት ምቋም ወይ ከምኡ እውን ገለገለ ናይ ዘይመክሰባዊ ማሕበራት ምቋም ጌርካ ከመይ ገንዘብ ትረክብ፣ ከመይ ፖለቲካዊ ደገፍ ትረክብ እዩ ነይሩ። ሕጂ ግን ራብዓይ ግንባር ዝብል ነገር ኣምፂኦም ኣለዉ። ምናልባት ራብዓይ ግንባር ትርጉሙ ዘይርድኦ እንድሕር ሃልዩ፣ ኣብ ኤርትራ ሰለስተ ግንባራት ኣለዋ፣ ምብራቃዊ፣ ምዕራባዊ and ደቡባዊ። እዚ ከዓ ወተሃደራዊ ግንባራት እዩ። ከም ናይዚ መቐፀልታ እዩ እዚ ኣብ ዲያስፖራ ዝካየድ ዘሎ ምንቅስቃስ ናይ ህግደፍ ራብዓይ ግንባር ዝበሃል ዘሎ። ኣብዚ ራብዓይ ግንባር እዚ ቀዳምነት ኤምባሲታት ናይ ኤርትራ ኣለዋ። ብድሕሪኡ ዘይመክሰባዊ ውደባታት ኣሎ፣ ከም በዓል YPFDJ፣ ከምኡ እውን ብደረጃ ሃገር ዘቑምዎ ዘለዉ ማሕበረ ኮማት ኣሎ። ሓውሲ ወታደራዊ ባህርያት ዘለዎ ውደባታት ከም ኤሪ ብላድ፣ ኤሪ መከተ ዝበሃል ስርርዓት ኣለዎም። ቀንዲ ዕላማ ናይዚ ስርርዓት እዚ ዝኾነ ይኹን ኣንጻር ስርዓት ህግደፍ ዝፍጠር ሰቅያታት ናይ ስደተኛታት ምብታኑ፣ ኩሉ ኣብ ደገ ዘሎ ኤርትራዊ ንስርዓት ህግደፍ ከም ዝርዕም ምግባር፣ በዚ ጸጥታውን ፖለቲካውን ጉዳያት ጥራሕ ዘይኮነ ንስደተኛ ኤርትራዊ ከም ናይ ገንዘብ፣ ብፍላይ ናይ ሃርድ ካረንሲ ሶርስ ጌርካ ምጥቃም እዩ። ነዚ ንምግባር ከዓ ክሳብ ክንደይ ናብ ዓመፅ ክኸዱ ቅሩባት ምዃኖም ብዘየዋላውል ኣገባብ ተዓዚብና ኣለና። ሕጂ ብርግፅ እቲ ብቐረባ ዝረኣናዮ ፈስቲቫላት ናይ ህግደፍ ምፍሻል እዩ። እዚ ፈስቲቫላት እዚ ብክልተ ሜላ ወይ ከዓ ታክቲክስ ቀሪቦሞ መንእሰያትና። ሓደ እቲ ፕላን A ዝበሃል ሕጋዊ ሸነኻት እዩ። እቲ ካልኣይ ፕላን B ዝበሃል ነቲ ብፕላን A ክረጋገፅ ዘይከኣለ ጠለባት ናብ ግብሪ ንምትርጓሙ ዝተወስደ ስጉምትታት እዩ። ሕጂ ኣብዚ ዘለናዮ ኩነታት፣ ኣብዚ ሕጂ ዘለናዮ ኩነታት ነዚ ኣብ ዓለም ተራእዩ ዘይፈልጥ ኣገባብ ኣካይዳ ናይ ህግደፍ፣ ስግር ዶብ ኬድካ ኣብ ካልኦት ሃገራት ንዝርከቡ ዜጋታትካ ብኣልማማ ክትቋፃፀሮም ምፍታን። ርግፅ ከምዚ ውልቀ መለኽቲ ዘለዎ ሃገራት ንገለገለ ዝፃብእዎም ሰባት ናይ ምቕታል፣ ናይ ምስማም ርኢና ኢና። ኣብ ቻይና፣ ናይ ቻይና ድዩ፣ ናይ ራሽያ ድዩ፣ ናይ ሳውዝ ኮሪያ፣ ናይ ኖርዝ ኮሪያ ድዩ፣ ከምዚታት ይፍፀም። ኣብ ናይ ኤርትራ ግን ተራእዩ ኣይፈልጥን እዩ። ዝኾነ ይኹን ኣህጉራዊ ንቡር ዝተሓሰ እዩ። ሕጂ ሓደ ዘይንቡር ኩነታት ኢና ክንዋጋእ ንብገስ ዘለና። እሞ ክትዕና ንምቕፃል እታ ክንጥምታ ዝደሊ እታ ዝሓለፈት መድረኽ ማለት ናይ ሓደ ዓመትን ገለን ዕድመ ናይ ብርጌድ ንሓመዱ ርኢና። ብዙሕ ታሪኻዊ ነገራት ኦልሬዲ ተፈፂሙ ኣሎ። ግን ሕጂ ኸ ናበይ ገፅና ኢና ክንከይድ? ብፍላይ እታ ፕላን ቢ ዝበሃል ብዙሕ ንኩላትና ተሰክፈና ነገር፣ ብዙሕ ተደላይነት ክህልዋ ድዩ ሕጂ ወይስ ኣብቲ ፕላን ኤ ኣተኪርና ብምቕፃል ቃልስና ክንቅፅል ንኽእል ኢና? ዝኾነ ይኹን ምስጢራዊ ነገራት ዘለዎ ነገር ኣብዚ ክዝረብ ግድን ኣድላይ ኣይኮነን። ግን ንሓው ክፍሎም ዕድል ክህቦ እየ። ኣብዚ ጉዳይ እዚ እንታይ ርእይቶ ኣለዎ? ኣለኻ ዶ ክፍሎም? ያ ኣለኹ። ቁሩብ ግን ዕድል ተትበኒ ክልተ ሰለስተ ደቂቕ ኣብ ሓደ ቦታ ጠጠው ምበልኩ። ኣብ መንገዲ ሕራይ፣ ደሓን ናብ ካልእ ክንወስዳ ኢና፣ ናብ ካልእ ክንወስዳ ኢና። ኦኬ። ታሕቶይ ቁሩብ ከመሓየሻ እየ። ሓው እስማዒል፣ ኣብዚ ጉዳይ እዚ ምስቲ ብፀላኢና ዘጋጥመና ዘሎ ዘይንቡር መጥቃዕትታት ኣብ ስደት፣ እዚ ዓመፅ ዝበሃል ነገር ክነወግዶ ንኽእል ኢና። ዓመፅ ውጉዝ ድዩ ኣብ ቃልሲ ንለውጢ? ወል፣ መጀመርያ እዚ ራብዓይ ግንባር ዝበሃል ሲ ከምዚ ከም ግብረ መልሲ ነዞም መንእሰያት ኣይመስለንን። ያኒ ካብ ቀደም ነይሩ እዩ። ያኒ ካብ ቀደም ኣነ ዋላ ገና ኣብ ሜዳ እንከሎ ህዝባዊ ግንባር ኣነ፣ እዚ ራብዓይ ታሽሙ ኦፍ ኮርስ ብክላንደስታይን ወይ ከዓ ኣንደርግራውንድ እዩ። ብህዝባዊ ኮሚዩኒስት፣ ብኢኮኖሚያዊ ትካላት ኣብ ሮም ሰንተር ኣብ ሮም ዝነበረ ገዲፍካ እቲ ሴኪሪቲ ጉዳይ ሲ ዝነበረ እዩ። ሕጂ ሓደ ካብቲ ከም ዝሰርሕ ወይ ከዓ ከም ተዓወተ ወይ ከዓ ከም ዓወት ነዞም መንእሰያት ክቁፀረሎም ዝኽእል ተገዲዱ ህዝባዊ ግንባር ወይ ከዓ እዚ ህግድፍ ወይ ከዓ መንግስቲ ያኒ ራብዓይ ታሽሙ ግንባር ከም ዘድሊ ዓው ኢሉ ክዛረብ እዩ ተገዲዱ እምበር ነይሩ እዩ። ያኒ እቲ ምቕንፃል እንተኾነ ነይሩ። ኣብ ሱዳን ሰብ ይቕንፀል ነይሩ። ኣብ ኤውሮጳ ዝሞቱ ሰባት ኣለዉ። ኣብ ንኣብነት ናይ ተምሃሮ ወኪላት ዝነበሩ እሞኒ በላሕቲ ዝኾኑ ናይ ብሓቂ ኣሰትስ ናቶም ዝነበሩ ኣብ ዲሞክራቲክ ሕቶታት ኣብ ዘልዕለሉ ግዜ ወይ ካብ መኪና ምፅዳፍ ወይ ብገለ ካብ ምፅዳፍ እዚ ራብዓይ ኢሎም ሕጂ ኣውዮሞ ዘለዉ ነይሩ እዩ። ሓድሽ ኣይኮነን፣ ሓድሽ ኣይኮነን። ስለዚ እቲ ጉዳይ ኩሉ ግዜ ሓደ ኮንትራዲክሽን፣ ሓደ ኮንትራዲክሽን ያኒ ዶርማንት ክኸውን ይኽእል እዩ፣ ዶርማንት ክኸውን ይኽእል እዩ። ግን ኣብ ሓደ ግዳያት ሓደ ረቋሒታት ስለ ዘሎ ንዕኡ ክበልሕ፣ ክባልሕ፣ በሊሕ ክኸውን ክባላሕ ስለ ዝግድዶ፣ እቲ ስኮን ዳያሌክቲክስ ሜካኒዝምስ ናይ ዳያሌክቲክስ ዘምፅኦ ንጉዳይ እያ፣ ናይ ምዕባሌታት እዩ ዘምፅኦ ጉዳይ ስለ ዝኾነ ሕጂ ጎሊሁ ክዛረብ ተገዲዱ እያ። That is why we say ንሕና ሕጂ ናተይ ንባብ ነዚ ጉዳይ እዚ ኣነ እዚ successful፣ ስለዚ እቲ ረጂም ቻሌንጅ ኮይኑ ወይ ከዓ ተበዲሁ ብዙሕ ነገራት ቀደም ክገብሮ ወይ ከዓ ዝብሎ ዘይነበረ ነገር ክብል ጀሚሩ እያ፣ ክብል ጀሚሩ እያ። ሕጂ ሓደ ዋጋ ኣክቲቭ ፋክተር ወይ ከዓ ኣክቲቭ ሮል ፕሌየር ተራእዩ እያ፣ ተራእዩ። ሕጂ ባጋ እዚ ሮል ፕሌየር እዚ እያ፣ እዚ ሮል ፕሌየር እዚ እያ። ሓደ ሸነኹ ጥራሕ እዩ እያ። ፕሮኣክቲቭ ዝኾነ ስፔሲፊክ ታርጌት ፎከስድ ወይ ከዓ ሓደ ዕላማ ኣብ ቅድሚኡ ገይሩ ይሰርሕ ዘሎ ሶፋር እያ። ስለዚ ናብ ፅፉፍ ዝኾነ ወይ ከዓኒ ዝተቐናበረ ፖለቲካዊ ኣክተር ወይ ከዓኒ ተሳታፊ ኣብዚ ጉዳይ እዚ ንክልወጥ ዘድልዮ ነገራት ኣሎ፣ ብዙሕ ዘድልዮ ነገር ክሰግሮ ዘለዎ ነገራት ኣሎ። እሱ ከዓ እንታይ እዩ? መጀመርያ ነገር ካብዚ እንታይነቱ ስለ ዘይተፈልጠ ሓደ ሓደ ድምፅታት ኣብ ዙርያ ናይዞም መንእሰያት ብሽሞም ድዩ ብቐጥታ ድዩ ወይ ከዓ ብተዘዋዋሪ መገዲ ከም ወካይሉ ኮይኖም ዝዛረቡ ኣቢሉ ጥራሕ እቲ ዝፍለጥ ዘሎ ያ ህዝቢ ዘለልዮ ዘሎ ወይ ከዓ እቲ ህዝቢ ዝሪኦ ዘሎ ነዚ በዚ ካብዚ በጋ ከመይ ገይሩ ይወፅእ እቲ ዘሎ እቲ ሕቶ ኣልዒልካዮ ዘለካ ዳዊት ክምለሽ ተኮይኑ ካብዚ ክወፅእ ዘለዎ ካብዚ ሕጂ ከም ኣድሆክ ወይ ከዓ ታርጌት ፎከስድ ዝኾነ ንኣብነት ፌስቲቫላት ወል ሕጂ ከዓ ናይ ማዕረፊ ቨሪ ሰንሲቲቭ ዝኾነ ናይ ራብዓይ ግንባር ሓደ ሰገመንት ናይቲ ራብዓይ ግንባር ኢሉ ዝኾነ ናይ ሃይማኖት መራሕቲ እዚታት እዚ ኩሉ እዚ ኩሉ ኣይሶሌትድ ዝኾነ እዩ። ወፃኢ ካብ ሓደ ፕሮግራማይዝ ዝኾነ ወይ ከዓ ከም ፕሮግራም ተቀናቢሩ ወይ ከዓ ከም ፕሮግራም ነብሱ ወዲቡ ብፕላን ዝግበር ነገር ኣይኮነን። ሕጂ በጋ ሕጂ እቲ ቻለንጅ ነዞም መንእሰያት በጋ ኣይ ሆፕ እዚ መንእሰይ ይሰምዓኒ ክህሉ እዞም መንእሰያት ሕጂ ንዕኦም ዝብድሆም ዘሎ እንታይ እዩ? ካብዚ ከመይ ገይሮም ይወፁ እዩ? ካብዚ ከመይ ገይሮም ይወፁ? ከመይ ገይሮም ኣብ ክንዲ ብራንዶም ዝኾነ ኣገባብ ወይ ከዓ ብፋሕ ዝበለ ኣገባብ በየኹርንዑ ዝዝረብ ዘረባ ብኡ ክንዲ ዝምዘኑ ብፕሮግራሞምን ብውዳቤኦምን መታን ክምዘኑን ክፍለጡን እሞ ናብ ህዝቢ ንክቐርቡ እሞ ከዓ እቲ ህዝቢ ክኽተሎም ክኽእል ሓደ ፌስ ናብቲ ሓደ ፌስ ናብቲ ካልኣይ ፌስ ክኾኑ ኣለዎ። ዋላ እውን ናብቲ ፕላን ኤ ዝበሃል ክስራሕ እንተኮይኑ በዚ ሕጂ ዝኸይድ ዘሎ ኣገባብ ኣይኮነን ክስራሕ ዘሎ። ሕጂ በጋ እቲ ንዕኦም ዝገጥሞም ዘሎ እንታይ ንኩላህና ዝገጥመና ዘሎ ነቲ ደንበ ፍትሒ ወይ ከዓ ነዚ ምንቅስቃስ እዚ ከም ኣሰት እዚ ከም ፖዚቲቭ ቻሌንጅ ንወስዶ ነባራት ተጋደልቲ፣ ነባራት ተቃለስቲ፣ ነባራት ትካላት ተቃለስቲ ክኾንዎ ዘለዎም እዞም መንእሰያት እዞም ኣብ ዘዘለዎ ፖለቲካዊ ህላዊ ክህልዎም ኮንስቲትዌንሲስ ክፈጥሩ ኣለዎም። ናይ ዲሞክራቲክ ህላዌ ናቶም ዝገልፅሉ ቀፅርታት ክገብሩ ኣለዎም። ናይ ዲሞክራቲክ ኣሰራርሓ ናቶም ክዓከሉ ዝኽእል ቀፅርታት ተፈጢሩ፣ ኮንስቲቱሽን ተፈጢሩ ናይዚኦም እኩብ ድምር ኣብ ሓደ ፕላትፎርም ኣብ ሓደ መድረክ በፂሑ ካብዚ ዝመንጨወ ብፓን ኤሪትሪያን ደረጃ ወይ ከዓ ብኩለንታዊ ናይ ኤርትራ ድልየታትን እዩ ወይ ከዓ ተሳታፍነት ዕድል ዝህብ ወይ ከዓ ማዕፆ ዝኸፍት ንኩሎም ኣብ ሱዳን ድዮም ሃለዉ ዋላ ኣብ ማሌዥያ ድዮም ዘለዉ ዋላ ኣብ ሲያትል ድዮም ዘለዉ ዋላ ኣብ ብራዚል እዮም ዘለዉ ብዘየገድስ እዚኦም ኣብ ኮንስቲትዌንሲስ ተፈጢሮም ንዕኦም ዝውክል ሓደ ቀፅሪ ናይ ፕሮግራም ክህነፀሉ ፕሮግራም ተዳልዩ ድራፍትድ ኮይኑ ሕጋውነት ረኪቡ ነዚ ፕሮግራም እዚ ንምትግባር ከዓኒ ብዲሞክራሲያዊ ኣገባብ እሞ ከዓኒ ኤርትራውያን ኩሎም ኤርትራውያን ብዘይ ኣፈላላይ ማለት ጠቕሚ ዘለዎ ኣብዚ ቸንጅ ኣብዚ ለውጢ ጠቕሚ ዘለውን እዩ። ኣብ ፅፉፍ ዝኾነ ትራንዚሽን ወይ ከዓ ምልዋጥ ናብ ሓደ ዲሞክራሲያዊ ሃዋህው ናይ ምምሕዳር ገቨርነንስ ኣብ ኤርትራ ጠቕሚ ዘለዎም ኩሎም ነብሶም ዝርእዩሉ ፕሮግራምን መሪሕነትን ከመይ ገይሮም ይፈጥሩ? ንሕና ስጋብ ሕጂ ክንፈጥሮ ስለ ዘይከኣልና እቶም ነባራት ሕጂ ንሕና እንታይ ኢና ክንልግስ ዘለና? እንታይ ተመክሮ ኢና ክንልግስ ዘለና፣ ክነተባብዕ እዩ ዘለና። ንሕና ንገዛእ ርእስና እቶም ንኣብነት ኣብዚ ውድባት ኣክቲቭ ዝኾኑ ኤርትራውያን ኣብ ታሕቲ እውን ወሪዶም ማለት እቲ ፕሮግራማቶምን ናይ ውድባቶምን ጉዳይ ኢንዲፐንደንት እዩ። ናይ ፅባሕ ዘረባ ስለ ዝኾነ፣ ናይ ፅባሕ ፕሮግራም ስለ ዝኾነ ንሱ ፖስፖን ክገብርዎ ይኽእሉ እዮም። ነቶም ነዚኣቶም እንተኣሽሙ ዘለዎም ኤክስፒሪየንስ ዘለዎም ከዓ ስርዒት ዝፈልጡ እሞ ኣብ ስርዒት ዝሰርሑ ዝነበሩ ናብዞም መንእሰያት፣ ምስዞም መንእሰያት ከም ዜጋታት ክካፈሉ እንድሕሪ ደኣ ገይሮም እዞም ውድባት ሓላፍነቶም ይስከሙ ኣለዉ ማለት እዩ። ሓላፍነቶም ነዞም ተመክሮ ዘለዎም ኣባላቶም ናብዞም መንእሰያት ክሕውስዎም እዩ ዘለዎም ከም ዜጋታት እያ። ስለዚ ናይዚ ጥሩፍ እኩብ በጋ ናብ ጥሩፍ እኩብ ሓደ ዲሞክራቲክ ፕላትፎርም ተፈጢሩ፣ ሓደ ፕሮግራም ተፈጢሩ፣ ሓደ ብሃገር ደረጃ ብኩሉ ሃገር ደረጃ ንኤርትራ ክውክል ዝኽእል ድምፂ ከስምዕ ዝኽእል ፕሮግራም ሒዙ ዝንቀሳቐስ መሪሕነት የድልዮም ኣሎ። እዚኣቶም እዮም እዚ ፕላን ኤ ዝበሃል ነገር እሞ ከዓ እቲ ኣሰካፊ ኮይኑ ዘሎ ናይ ፕላን ቢ ከወግዶኒ ዋላ እውን ክህሉ እንተኮይኑ እውን ኣብ ዲሞክራቲክ ኣሰራርሓ ያኒ ኣግሬሽን የለን ወይ ከዓ ኮላተራል ዳሜጅ የለን ማለት ኣይኮነን። እቶም ናይ ትራዲሽን ናይ ዲሞክራሲ ወይ ከዓ ናይ ሪፓብሊካን ሊበራል ትራዲሽን ንውክል ኢና ዝብሉ ፈረንሳ ናዕቢ ክለዓል ከሎ፣ መንእሰያት ክለዓል ከሎ ክንዲ ክንደይ ኮላተራል ዳሜጅ ከም ዝርከብ ኩላህና ንፈልጥ ኢና። ንሶም ይፈልጡ እዮም ወይ የፍቅዱ እዮም ከዓ የፍቅዱ እዮም፣ ዋላ ኣየፍቅዱ ግበሩ እዮም ዘይብሉ እምበሪ እቲ ፖሊስ ጥራሕ እዩ ተኣሽሙ ክትከውን ዘሎ እምበሪ እቲ ውፅኢት ናይ ኮላተራል ዳሜጅ ዋላ ያኒ ፒስፉል እውን ፒስፉል ወይ ከዓ ሰላማዊ ቃልሲ ዘካይዱ ሸነኻት እውን እዚ ንኣብነት ክህሉ ዝኽእል እዩ። ንዕኡ ኣለዋንስ ኣሎ፣ ብሕጊ ኣለዋንስ ኣሎ። ያኒ ኦፍኮርስ ክትገብር ወይ ከዓ ክትኣሽሙ ክትገብር እኮ ኮንካን ያኒ እዞም መንእሰያት እኮኒ ያኒ ኣብ ከከባኒማ ኣለዎ። ያኒ ኣብዚ ኣነ ዘለኹ ኣለዎ። ያኒ ኣነ ክበኣሱኒ እምኒ ክድርብዩን ዋላ ገለን ኣይኮኑን ካብ ገዚኦም ዝኸዱ። ያኒ ኣብኡ ስፖንታኒየስ ዝፍጠር ነገር እዩ። ያኒ እዚ ከዓኒ እቲ ዲሞክራቲክ ኮንስቲቱሽንስ ዲሞክራቲክ ስታትዩትስ ናይቲ ሃገራት ሕልፊ ኣብ ምዕራባዊ ዘሎ ሃገራት ነዚ ይፈልጦ እዩ። ስለዚ ክዛዝም መታን ፕላን ኤ ዘድልዮ ዘሎ እቲ ዝጠቃቀስኮ ነገር እዩ። ያኒ እዚኣቶም እዞም ተኣሽሙ እዚኣቶም they have to change into an Eritrean, all Eritrean, all inclusive movement ክቅየሩ እንተኮይኖም ኮንስቲቱንሲስ ክገብሩ ኣለዎም፣ ናይ ቀፅርታት ክገብሩ ኣለዎም። ኣብዚ ቀፅርታት ኩሉ ክሳተፎ ኣለዎ። ኩሉ ዜጋ ኣብኡ ዕዱም ክኸውን ኣለዎ። ጠቕሚ ዘለዎ ኩሉ ያኒ ፅባሕ ንግሆ ኣብ ኤርትራ ከይደ ናይ ቮት መሰል ኣለኒ ዝብል ኣብዚ እውን ቦታ ስለ ዘለዎ ነዚ ክፅውዖ ኣለዎ፣ ነዚ ክዕድሞ ኣለዎ። ያ ነዚ ክዕድሞ ኣለዎ። Whoever it is፣ ያ whoever it is፣ ነዚ እንድሕር ነዚ መታን መገዲ ንክኸፈት ከዓኒ ካብዚ ዘሕምዮም ዘሎ ካብዚ ሕጂ ንኣብነት መምዘኒኦም ኮይኑ ዘሎ ሸነኻት ፍላን ተዛሪቡ፣ ብላክ ተዛሪቡ፣ እቲ ከዓ ደጊሙ ወያነ ከምዚ ኢሎም ማባዕርፍ ነስላም ከምዚ ክኾኑ ኣለዎም ኢሎም ኣግኣዝያን ገይሮም ብከምዚ እዚታት ወሲዱ መምዘኒ ናቶም ዝኸውን ዘሎ ካብዚ ክወፁ ኣለዎም። ካብዚ ክወፁ እንተኮይኖም ሓንቲ መገዲ ዘላ ያኒ ኦርጋናይዝ ምግባር። ያኒ ከመይ ገይሮም ኦርጋናይዝ ዝገብሩ ጠቂሰ ኣለኹ። ያኒ ከመይ ገይሮም እቲ ምንቅስቃሶም ኣበይ ይጅምር ኣበይ ከይውድእ ከይድና የለና። ተዛሪበዮ ሕጂ ኣነ ተዛሪበዮ ኣለኹ። ያኒ ስለዚ እቲ ናይ ዳሜጅስ ዘሎ ያኒ እዚ ዘሰክፍ ነገራት ታሕቶ ያኒ ዘሰክፍ ነገራት ከመይ ኣቮይድ ትገብሮ ትኽእል፣ ከመይ ባይባስ ክትገብሮ ትኽእል ዝብል ድሕሪ ከምዚ ዘለዎ ኮይኑ ድሕር ደኣ ያኒ ዘይስሩዕ ታርገት ፎከስድ እንድሕር ኮይኑ፣ ዕላማ ዝገዝኦ እንድሕር ኮይኑ፣ well, it depends ኣብቲ ከባቢ እንታይ ኣሎ። ሕጂ ኸ ሓደ ሰግረቶ ይህልዎም፣ ናይ ድኳን ይህልዎም፣ ወይ ከዓ ሬስቶራንት ይህልዎም ህግድፍ። ስለዚ ነቲ ሬስቶራንት እታሽሞ ክትከይድ ወይ ሸሓኒ ክስበር እዩ ወይ ከዓ ገለ ክግበር እዩ። You can't predict these things። ነዚ ክትንበዮ ኣይትኽእልን ኢኻ። ስለዚ we are interested in the plus A ጉዳይ። ፕላስ A ጥራሕ እዩ ንኤርትራውያን ከተሓባበር ዝኽእል። ኣብዚ ዝዓበየ ተራ ዘለዎም ውድባት እዮም። ፅባሕ ንግሆ ብታሪክ ክፅውዑ ዘለዎም ውድባት እዮም። ውድባት እቲ ፕሮግራሞም እውን እንድሕር ደኣ ናይ ብሓቂ ናይ ስትራቴጂክ ክጠቕም ኣልዎም፣ ኣብ ጀርመን ጉባኤ ስለ ዝገበረ ኣብ ጀርመን ኣይኮነን ከተግብሮ፣ ናብ ኤርትራ ከተርጉሞ እዩ። ንክህሉ እዩ። ኣብ 3 ዓመት ኣብ ኣርባዕተ ጉባኤ ዝገብር ህላዊኡ መታን ከረጋግፅ እዩ እምበር ዋላ ሓንቲ ክሰርሓሉ ይኮነን ኣብዚ ታሽሙ። ስለዚ እንድሕር ደኣ እዚ ስትራቴጂ እዚ እዞም መንእሰያት ጀሚሮሞ ዘለዉ መገዲ ኣብኡ ዘብፅሓኒ እንተኮይኑ ከም ውድብ ኮይነ ሓንጎፋይ ኢለ እምበር ኩሉ ገዲፈ ወሮ ንዕኦም ከገልግል ኣለኒ። ኩሉ ኣነ ኣብ ኢደይ ዘሎ at the disposal እየ ክገብሮ ዘለኒ። ክገብሮ ዘለኒ ኣድቫይሰር ክኸውን እየ ከማን ኣይኮንኩ ክኸውን ዘሎ፣ ፓርቲሲፐንት ክኸውን ኣለኒ። ከመይ ገለ ፓርቲሲፐንት ዝኸብር? Keep your program, keep your entity, but allow your experience፣ እቶም ኤክስፒሪየንስ ዝኾኑ ኣባላትካ ሓውሶም ናብዞም ኤክስፒሪየንስ ዘይብሎም መንእሰያት መታን ክራቆሑ እሞኒ እቲ መገዲ ነዚ ንጠቃቅሶ ዘለና መገዲ ሒዞም ኣብ ቁም ነገር ወይ ከዓ ናብ እታ ሃገር ካብኦም ትፅበዮ ዘሎ ወይ ከዓ እቶም ክገብርዎ ደልዮም ዘሎ መታን ክበፅሑ። እንተዘየሎ ኣብ ቦታና ሒዝና ድሕሪ ሓቲቶም፣ if I am asked፣ እንድሕሪ ተሓቲተ ማዕዳ ክልግስ ይኽእል እየ ኢልካ ጥራሕ ጠጠው ምባል እዚ ንኣብነት ኣንፃር ጠቕምኻ እዩ። In the first place ብናተይ ኣረኣእያ ኣንፃር ጠቕመ እዩ፣ ንዓይ ኣንፃር ጠቕመ እየ ዝርእዮ። ስለዚ ኣነ ብከምኡ እየ ዝርእዮ። ስለዚ እቲ ዘሰክፍ ነገራት እዚ ፕላን B ከምዚ ዘለዎ እንተኸይዱ እንተዘይሓጊዝና፣ ትራንስፎርም ክገብሩ እንድሕሪ ዘይሓጊዝና ከምኡ ቀፂሉ in the final analysis ኣነ እንዳርጋ ናብ ሊያቢሊቲ ክቕይሮ እዩ እቲ ጉዳይ እዚ። ኣንቃፊ ክኸውን እዩ፣ ዳሜጂንግ ክኸውን እዩ። Before it is too late ኩሉ ስትራቴጂክ ጥቕሚ ዘለዎ ኣብዚ ሙቭመንት እዚ ውድብ ይኹን ውልቀ ሰብ ይኹን ዜጋ ይኹን መጀመርያ ንሕና ወተሃደራት ኢና ይብሉ ኣለዉ እዚኣቶም። ንሕና ከዓ ፖለቲካዊ ወተሃደራት፣ ፖለቲካዊ ሰዓብቲ ኢኹም፣ ናትኩም ኢና ንሕና ክንሕውስ ኣለና። Experience have to merge, have to mold into new actor ክኾኑሉ ዝኽእል፣ ናሽናል ኣክተር ክኾኑሉ ዝኽእል ኣገባብ ናብኡ ንክሰጋገር ብዙሕ ሓላፍነታትን ብዙሕ ቻለንጅስ እዩ ዘሎ። እዚ እንድሕር ደኣ ክንገብር ዘይክኢልና ግን well, we are going to miss the opportunity። እቲ ዕድል ከምልጠና እዩ። Well, ገሊና ብዙሕ ዕድላት እናምለጠ ሄልፕለስ ኮይና ንሓልፎ ስለ ዝነበርና ኣነ ናተይ ክነግረኩም ሕጂ፣ well, ኣነ in my 70s I would like to leave before I miss this time። ኣነ ናይ ብሓቂ እየ ዝብል ዘለኹ። ስለዚ ብከምኡ ደረጃ ክንሪኦ ኣለና። ናይ ብሓቂ ክድገም ዘይክእል ኣብ 30 ዓመት፣ ኣብ 30 ዓመት ንፅውዖ ዝነበርና ንኾኖ ዝነበርና ሽግራት ኣለዎ፣ የስ ኣለዎ። ክዕረ ኣለዎ፣ የስ ክዕረ ኣለዎ። ንዕኡ ዘበላሹ ድምፅታት ንሰምዕ ኣለና፣ የስ። እዚኣቶም ፍሪንጅ ኤለመንትስ እዮም። ፍሪንጅ ትማሊ ትማሊ እኮኒ ጥርኑፋት ኢስላሚክ ሙቭመንት ነይሩ። ኣብ 80፣ ኣብ መጨረሻ 90ታት መጨረሻ ገለ ነይሩ እኮ እዩ። ከም ኣጋዝያን እዚ ገለ ሸነኻት ናይ ኤርትራ እዚ ካልኣይ ዜጋ እዮም ዝብሉ ነገራት መን ኣፍሪስዎም? መን ዕድል ከሊእዎም? ማቱ ህዝቢ ዕድል ከሊእዎም። እዚ ኣግኣዝያን ክንደይ ገይሩ ኣሎ ካብ ዝጅመር ዘሎ? ባይታ ገይሩ ካልእ ግደፎ። ካልእ ዓበይቲ ዓቢ ነገር ወረ፣ ዓቢ ነገር ወረ። ንኣብነት ናይ ፕሮግራማዊ መርገፂ ሒዞም ዝለዓሉ ኣለዎ። ማለት እዚ ፖለቲካ ስለ ዝኾነ ምጥቃሱ ክኮርየና የብሉን። እዚ ናይ ኢትዮጵያ ኤክስፒሪየንስ፣ ናይ ህዝብታት ወይ ከዓ ናይ ሰልፍ ዲተርሚኔሽን ወገለ ወገለ፣ እዚ ስለምንታይ ባይታ ስኢኑ ኣብ ኤርትራ? ስለምንታይ ሰዓቢ ስኢኑ? እቲ ህዝቢ እዩ። ሕጂ እውን ከምኡ ስለ ዝኾነ ክፍራሕ ኣይብሉን፣ ክዕረ እዩ ዘለዎ። ክትዕርዮ ክትፍትን ኣለካ። ነዞም ደቂ መን እዩ ድሕሪ ዳ ኣነ መራሒ እየ እሞኒ ናይ ክስቶ እየ እሞኒ ኣነ ብከምዚ ኣገባብ እየ ዝርእዮ ወይ ከዓ ኤርትራ ናይ ከምዚ ዓይነት ሰግመንት ናይ ኤርትራውያን እዩ ዶ ገለታት ድሕሪ ድሉ ወላ ኣፍካ ሓዚ እዚ እስኻ ኣብዚ you don't have ኣብ ጌጋ ኣድራሻ ኢኻ ዘለኻ ኢሉ ክግለፍ ኣለዎ። ከምኡ ክገብሩ እንተኮይኖም እዞም መንእሰያት ክሕገዙ ኣለዎም በሃላይ ኣነ። Thank you. Thank you. Thank you. Well, ንኩላትና ሓላፍነት ተሰክመና ኣለካ። እቶም መንእሰያት ካብዚ ዝቐርበሎም ዘሎ ክስታት ሓራ ክወፁ they need to define themselves better. እታ ቻለንጅ ይመስለኒ። ወይ ከዓ ንነብሶም ባዕላቶም ብግቡእ ክገልፅዋ፣ ብግቡእ ከቕርብዋ ክኽእሉ ኣለዎም። ግን በቲ ሓደ ሸነኽካ እቶም ተመክሮ ኣለና፣ ተቓሊስና ኢና ክሳብ ሎሚ ዝብሉ እውን ኣብዚ ጉዳይ እዚ ናታቶም ተሓባርነት ከርእዩ ከም ዘለዎም ናይ ክልቲኡ ሸነኻት ምትሕብባር ኣገዳሲ ምዃኑ እቲ ቀንዲ ትሕዝቶ ናይ ዘረባኻ። ክፍሎም ተመሊስካ ዶ? እወ፣ እወ፣ ተመሊሰ ኣለኹ ሕጂ። እወ፣ ሕጂ ናብታ ሕቶ ክምለስ፣ እታ ሕቶ ኣቕሪበልካ ዝነበርኩ ብገለገለ ሸነኻታ ምናልባት ሓው እስማዒል ተናኺፍዋ ክኸውን ይኽእል እዩ፣ ግን ከም ቀንዲ ተዋሳኢ ኣብ ብርጌድ ንሓመዱ፣ ማለት እዚ ዝሓለፈ ዓመት ገለገለ ሸነኻቱ ብርጌድ ንሓመዱ ቃል ወይ ከዓ መግለፂ ንህዝቢ ዓለም ብሓፈሽኡ፣ ብፍላይ ከዓ ንህዝቢ ኤርትራ ዘቕረበሉ እዩ ክንብል ንኽእል ኢና፣ ወይ ስቴትመንት ዝገብረሉ ዝነበረ ግዜ እዩ። ሕጂ እቲ ዘቕረቦ ስቴትመንት፣ እቲ ዘቕረቦ መግለፂ ብዛዕባ እቲ ምንቅስቃስ፣ I think ውፅኢቱ ቀሊል ኣይኮነን። ብጣዕሚ ኣብዚ ደረጃ እዚ ምብፃሕና እውን ሕጉሳት ኢና። ኣነ ግን ንቕድሚት ኣብ ዝኸደሉ ሕጂ እዚ ስቴጅ እዚ ክቕፅል ድዩ? ኣነ ክቕፅል ድዩ ክብል ከለኹ፣ of course እቲ ፕላን ኤ ሒዙ ክኸይድ ዝፀንሐ ይቕፅል ኣሎ። ኣነ ብኣሜሪካ ከም ዝፈልጦ ብዙሕ ይግደፍ ክገብርዎ ሓሲቦም ዝነበሩ ኣኼባታት፣ ነተን ናይ ኣኼባ ናይ መጋባኢ ቦታታት ብዝቐርብ ንይግደፍን ሰዓብቱን ዝምልከት ወይ ዘቃልዕ ሓበሬታት ይስርዞ ኣለዋ። ኣብ ናይ ምሕባእን ኣብ ናይ ምህዳምን ኩነታት ከም ዘለዉ ብሩህ እዩ። ኣነ ሕጂ ከመይ ክቕፅል እዩ እቲ ቃልሲ? ኣብነት ብፍላይ ብዓብዩ ደይኮነሲ ኣብዚ ኣብ ስደት ኣንፃር ራብዓይ ግንባር ኣብ ዝኸይድ ዘሎ ቃልሲ፣ እቲ ቀዳማይ እቲ ፕላን ኤ ክቕፅል ምዃኑ ኣካታዒ ነገር ኣይኮነን። ክንደፍኣሉን ከነሓይሎን ዘለና እዩ በሃላይ ኣነ። ግን ኣብቲ ፕላን ቢ ዝሓተና ነገራት ብዙሕ ክህልው ድዩ? Go ahead. Unmute ግበር ነብስኻ። ኦኬ፣ thank you. Thank you. ፅቡቕ። ብዝኾነ እቲ ፅቡቕ እዩ። ኣሕዋትና ኩሎም ክጠቕስዎ ፀኒሖም፣ ብጣዕሚ ፅቡቕ ኣገላልፃ። Thank you ክብሎም ደሊ። እቲ ኣብ ብርጌድ ንሓመዱ ኣቐዲመ ጠቒሱ እየ ፀኒሐ። ገና እግሪ ተኽሊ እዩ ዘሎ። ኣብ እግሪ ተኽሊ ምዃን ከዓ ብዙሕ ናይ ውረድ ደይብ፣ ብዙሕ ሓጎፅጎፅ ከጋጥሞ፣ ብዙሕ ፀለመ ካልእ ንዕኡ ከተናኽል ዝኽእል ነገራት ክመፅእ ከም ዝኽእል ርዱእ እዩ። ነዚ ግን ከም ቅቡል ጌርና ኢና ንወስዶ ማለት እዩ። ከም ተቓለስቲ፣ ብፍላይ ኣብቲ ቀዳማይ ጠቒሰ ዝፀናሕኩ፣ ንሕና እቲ ፖለቲካዊ ምትእትታው ማለት ኣብ ሱዳን ይኹን ጅቡቲ፣ ሱዳን፣ ኢትዮጵያ፣ ኣብ ፍልስጤም ይኹን እስራኤል፣ ካልእ ብዝተፈላለየ ነገራት እዚ እቲ ንዓና ዝግባኣና ኣብዚ ምትእትታው ክንገብር ከም ዘይንኽእል እዩ እዚ እቲ ኣቐዲመ ዝጠቐስክዎ። ተመሊሰ ግን ኣብቲ ማዕረ ክንደይ እንታይ ክሳራታት ኣሎ፣ ኣብ ምፍራሳት ናይ ዳሳት ህግደፍ ኢኹም ፀኒሕኩም፣ ብምቕፃል ናበይ ኢኹም ክትከዱ፣ ምስ ፕላን ኤ ዘሎ ምትእስሳር፣ እቲ ራብዓይ ዝበልካዮ ራብዓይ ጥንባር እየ ዝብሎ ኣነ፣ ግንባር ኣይብሎን እየ። ምክንያቱ ግንባር ሰፈር ጅግንነት እዩ። እዚ ናይዚኦም ከዓ ሰፈር ናይ ጠንባራት ስለ ዝኾነ ብዙሕ ራብዓይ ጠንባር ኢለ እየ ዝፅውዖ። ኣይፅዋዕን እየ እታ ራብዓይ ብድሕሪኣ ዘላ ማለት እዩ። ብዝኾነ ኣብቲ መጀመርያ ክምስገኑ ዘለዎም ካብ ብዙሕ ክሳራታት ናይ ህይወት ዘድሕኑና ኣብ ጎንና ምሳና ብሓባር ዝሰርሑ ኣለዉ እዮም። ንሶም ከዓ እቶም ፕላን ኤ እዮም ማለት እዩ። ምስ ፕላን ኤ ዘለና ምትእስሳር ኣዝዩ ፅቡቕ እዩ። ምክንያቱ ንሕና እቲ ቀዳምነት ንገብሮ ኣቐዲምና ናብ ጎነፅ፣ ናብ ሓይሊ፣ ናብ እምኒ ምድርባይ፣ ናብ ካልእ ኣይኮና ንኸይድ። እዚ ኩሉ ሰብ ክፈልጦ ዘለዎ ማለት እዩ። መጀመርያ ብሕጋዊ መንገዲ ንሓትት ኢና። እቲ ብሕጋዊ መንገዲ ምንፃፍ ንገብሮ ከዓ በዞም ፕላን ኤ ኣብ ዘለዉ ኣሕዋትና ኩሎም ይከታተሉ፣ ምሳና እውን ኣለዉ። ብናቶም መንገዲ ኢና ንኸይድ ማለት እዩ። እዚ ምኳን ምስ ዝኣቢ እዩ ብልክዕ እቲ ናትና ሕቶ ምስ ዘይምለስ ናብቲ ስጉምቲ እቲ ንኸይድ። ይቕረታ፣ ኣብ ደገ ስለ ዘለኹ ኣብ መኪና ምናልባት እቲ ናይ መብራህቲ ዘይምህላው ኩሉ ይኽእል እዩ። ብዝኾነ ግን ሕጋዊ መንገዲ ምንፃፍ ከም ንገብር ኩሉ ሰብ ክኾን ኣለዎ ማለት እዩ። ብግዴታ ተገዲድና ኢና ንሕቶ። ነዚ ሕቶ ዝሓተና እውን የለን። ሕቶኹም እንታይ እዩ? ድሌትኩም እንታይ እዩ? እንታይ ኢኹም ደሊኹም ኢሉ ኮፍ ኣቢሉ ከዘራርበና ዝኽእል እቲ ናይ ስርዓት ልቦና ስለ ዘየለ እዩ ማዕረ ክንድዚ ዘኺደና ዘሎ እምበር፣ ኣብ ስርዓት ኣብ መንጎ ክልተ ኣሕዋት ደም ከይፋሰስ፣ ብህይወት ከይንተሓላለፍ፣ እንታይ እዩ ፀገምኩም፣ እንታይ እዩ ሕቶኹም፣ ሕቶኹም ንምምላስ ከዓ ቅሩባት ኣለና ዝብል ኣካል ነይሩ ተዝኸውን ካልእ መንገዲ እዩ ማለት እዩ። ብዝኾነ ግን ሕፅር ብዝበለ እቲ ናብቲ መልሰይ ክኣቱ፣ ኣብቲ ወፍሪ ፀኒሕና፣ ኣብቲ ዳሳት ምፍራስ ኣብኡ ዕዉት ዝኾነ ስራሕ ኢና ሰሪሕና ማለት እዩ። ምክንያቱ እቲ ካዝና ናይቲ መንግስቲ ጠጠው ዝብለሉ መንገዲ ሰሪሕና ኢና። ካልእ እንተሎ እውን ክንሰርሓሉ ኢና ማለት እዩ። ካልእ ክንበፅሖ ዝግባኣና ምናልባት ግሉፅ ክኸውን ዘለዎ ንኩሉ ኣሎ እዩ። ንሱ ከዓ ብዕማም ብደረጃ ሕጂ እውን ከምቲ ነቲ ዳሳት ንምፍራስ ኣቐዲምና ሕጋዊ መንገዲ ምንፃፍ ዝገበርና፣ ንቤተክርስትያናት ይኹን ንመሳጊድ ይኹን ካልእ ካልእ ዝተፈላለየ ነገራት እንተ ኣሎ እውን ሕጂ እቲ ኣቐዲምና ክንገብሮ ዝግባኣና ነገራት ኣሎ እዩ። ኣቐዲምና ብደብዳበ መልክዕ መጠንቀቕታታት፣ እቲ ከም መሸፈቲ ዝጥቀሙ ዘለዉ ካህናት ከም ካድራት ካልእ እንተለዉ ብልክዕ ንኩሉ ብሕጋዊ መንገዲ ንምኻድ ኣቐዲምና እቲ ናይ ጌጋ እዩ፣ እዚ ትገብርዎ ዘለኹም ግቡእ ኣይኮነን፣ ሕቶ ኣለና፣ ሕቶና ክምለስ እንተ ደኣ ኮይኑ ከዓ ንስኻትኩም ማዕረ ከምዚ ብሞባእ ብዝተፈላለየ መንገዲ ነቲ ናይ መንግስቲ ካዝና ንምኽዕባት ትገብርዎ ዘለኹም ጠጠው ኣብልዎ ንምባል ከይተሓለልና ሰሪሕና ማለት እዩ። ካብዚ ወፃኢ ንሕና ክንቅፅል ኢና፣ ምስቲ ስርዓት ተደናገፅቲ ስለ ዝኾንና ኣብዚ ከዓ ምትእትታው የብልኩም ዝብል እንተ ደኣ ኮይኑ ከምቲ ዳሳት ምፍራስ ዝሰራሕናዮ ካልእ ስራሕ ክህልወና ከም ዝኽእል እውን በዚ ኣጋጣሚ ክሕብር ይደሊ ማለት እዩ። ካልእ ኣብቲ ክሳራታት ዝብል እወ ብልክዕ ግድነት እዩ። ከም ተቓለስቲ መጠን ንሕና ቅሩባት ኢና። ኣቐዲመ ሰራዊት ኢና ኢለ፣ ሰራዊት ህዝቢ ኢና። ሰራዊት ህዝቢ ስለ ዝኾንና ከዓ ብልክዕ ዋላ ነታ ሓንትን ዘይትካእን ህይወትና እውን ቅርብቲ እያ ማለት እዩ። ካብዛ ሕጂ ሰዓት ንኩሉ ግዜ። እዚ ከዓ ንምንታይ ነቲ ወፅዓ ዘለዎ ህዝቢ፣ ህዝብና ኣብ ኤርትራ ድምፂ ዘይብሉ ብኣፉ ተለጒሙ ዘሎ፣ ነዚ ግድነት ሓርነት ክነጓናፅፍ እቲ ቀዳማይ ፃዕርና ምስቲ ኣቐዲመ ዝበልክዎ ነቲ ስርዓት ኣሊኻ ሓርነት ህዝቢ ንምጉንፃፍ እዩ ማለት እዩ። እቲ ብደገ ዝመፅእ ብዙሕ ብዙሕ ዘረባታት ክህሉ ይኽእል እዩ። ኣባላት ብርጌድ ንሓመዱ ምስ ወያነ ምትእትታው ኣለዎም፣ ትግራይ ትግርኛ እዮም ዝኣምኑ፣ ምስ ብዙሕ ብዙሕ ነገራት ክህሉ ይኽእል እዩ። ኣብ ሃይማኖት፣ ኣብ ኣውራጃ፣ ካልእ ዓሌት፣ ዝተፈላለየ ነገራት። እዚ ግን ብርጌድ ንሓመዱ ካብዚ ኩሉ ነፃ ክኸውን ኢና ንደሊ፣ ብከምኡ ኢና ከዓ ንሰርሕ። 100 ሚእታዊት ከዓ ምናልባት እቲ ስርዓት ዘናፍሶ ነገራት ክህሉ ይኽእል ይኸውን እዩ፣ ግን ብርጌድ ንሓመዱ ካብ ኣውራጃ፣ ሃይማኖት፣ ዓሌት ኩሉ ነፃ እዩ። ንኤርትራ እዩ ዝሰርሕ ከዓ። ምስ ካድረታት ናይ መራሕቲ ናይ ወያነ ርክብ ኣለዎ ድዩ ካልእ ድዩ ዝብል ዘረባታት ምናልባት በቲ ስርዓት ዝፍኖ ብዙሕ ነገራት ክህሉ ይኽእል እዩ። እዚ ግን ንዓና ዝፀሉ ከምዘይ ምዃኑ በዚ ኣጋጣሚ ከበስር እደሊ ማለት እዩ። እቲ ተወሳኺ ዝበልካዮ ራብዓይ ጠንባር፣ ንሱ ብዙሕ ብዓቕሊ ፅበት ናይቲ ስርዓት ዝተበገሰ እየ ዝብሎ፣ ኣብ ባይታ ከዓ የለን። ዋላ ሓንቲ ክገብር ኣይክእልን እዩ። 100 ሚእታዊት ብኩሉ መኪትና ክንስዕሮ ከም ንኽእል ከዓ ንኣምን ኢና ማለት እዩ። እዚ ግን በዚ ኣቐዲምኩም ክትጠቕስዎ ዝፀናሕኩም የሕዋትና ኣቦታትና ተመክሮ ናይ ቃልሲ ዘለዎም ብዙሕ ኣብዚ ምርኩስ ጌርና ንኩሉ ሓቂፍና ኢና ክንከይድ ንደሊ። ብዝተፈላለየ መንገዲ ከነፅሎ ንገብረሉ መንገዲ የለን። ሓገዛት የድልየና እዩ ብኩሉ ማለት እዩ። ኣብዚ ሕጂ ዋላ ብሂወት፣ ማዕረ ብሂወት የሕዋትና ዝሓለፉ ኣለዉ። ስለዚ ምናልባት ኣብቲ ሕጊ ምቋም ብዙሕ ነገራት ብኸመይ ኢና ንሰርሕ እንተ ደኣ ኮይኑ ኣለና፣ ጉድለታት ኣለና እዩ። 100 ሚእታዊት ከምዚ ፅቡቅ ኢና ዘለና፣ ናትና መስመር ከምዚ እዩ ዘሎ ክንብል ኣይንኽእልን። ጀመርቲ ኢና ዘለና። ሕጊ ኣብ ምቋም፣ እቲ መስርሕ ጉዕዞ ናብ ቀፃሊ ዘሎ ኣቐዲምካ ብዲፕሎማሲ ክግበር ዝከኣል ነገራት እውን ኩሉ ምርኩስ ጌርና ኢና ንኸይድ ማለት እዩ። እቲ ሓገዝ ከዓ ዋላ ኣብ ደገ ወፂና እውን ንዛረብ ኢና። ሓገዛት የድልየና ኣሎ፣ ከምዚ እዩ፣ ከምዚ እዩ ንብል ኢና። ንሱ ከዓ ኩሉ ህዝቢ እውን ኣብ ጎንና ክኸውን በዚ ፃውዒት ክሕልፍ እደሊ ማለት እዩ። ብዝኾነ ግን እቲ ብፕላን ኤ ዝግበር፣ ብፕላን ቢ ዝግበር ብርጌድ ንሓመዱ ኣቃውምኡ ኩሉ ነገራት እንተ ደኣ ኮይኑ ግን ብኩሉ ተኣሳሲሩ ስጡም ኮይኑ ካብ ኩሉ ከዓ እቲ ፀቢብነት ዝበሃል ነፃ ክኸውን ናይ ኩላትና ምርጫን ድሌትን ምዃኑ ከበስር ደሊ ማለት እዩ። ሓደ እቲ ናይ መወዳእታ ክብላ ዝደሊ ግን እቲ ራብዓይ ጠንባር ዝበሃል ባይታ የብሉን። ስም ወፂኡ ኣሎ፣ ኣብ ባይታ ግን ዋላ ሓንቲ ነገር የለን ክብል ደሊ። ሕፅር ዝበለ እዚኣ ትመስል ናተይ። Thank you. Thank you, thank you. Well, ከምታ ትብላ ዘለኻ ትግበረልና። መቸም እዛ ናይ ራብዓይ ግንባር ኦልሬዲ ፋይላ ትከውን፣ ግን ቁሩብ ቃልሲ ክሓተና እዩ በሃላይ እየ። ደሓን ዋላ ራብዓይ ጥንባር ክንብሎ ኢና ሕጂ፣ ግን ንምቕፃል I think ናብ ዶክተር ዮናስ ክኸይድ እየ ኣነ ሕጂ። ኣብ ታሪክ እዚ ናይ ዓመፅ ጉዳይ ኣብ ፖለቲካዊ ለውጥታት ምምፃእ ማለት መዓት ታሪካዊ ተረኽቦታት ኣሎ። ካብቲ ኣብ በዓል ራሻ፣ በዓል ቻይና ዝተኻየደ ውግኣት ጀሚርካ፣ ኣነ ኣብ ፍሬንች ሪቮሉሽን ዝነበረ ምድማይ፣ ኣነ እዚ ካብቲ ዓበይቲ ኮይኑ፣ ካልኦት እውን ብትሕት ዝበለ ደረጃ፣ ዋላ ናትና ተመክሮ ብዙሕ ተዳሚና ኢና ምፀላኢና፣ ዋላ ኣብ ነንሕድሕድና ሕጂ እውን ንዳመ ኢና ዘለና። ምናልባት እቶም ብሰላም እዩ ክመፅእ ዘለዎ እቲ ለውጢ ዝብሉ ክርእይዎ ምናልባት ኣይደልዩን ይኾኑ፣ ግን ኤርትራ መዓልቲ መዓልቲ ትደሚ ከም ዘላ ክንርስዕ የብልናን። ኣብ ማእሰርቲ ዝሳቐዩ ዘለዉ ኣሕዋትና ንባዕሉ ዓመፅ እዩ። ኣብ ስደት ዝባረሩ ዘለዉ ኣሕዋትና ዓመፅ እዩ። መዓልቲ መዓልቲ እውን ኣብ ማእሰርቲ ህይወቶም ዝኸፍሉ ዘለዉ ኣሕዋት ኣለዉና። ስለዚ ኤርትራ ኣብ ቀፃሊ ናይ ቫዮለንስ ኩነታት ኣላ በሃላይ እየ። ኣነ ግን ከምዚ ንሕና ናይ ዓመፅ ሰባት ንኸውን ኣለና። እቲ ስርዓት ግን ኣብ ዓመፅ ዘየለ ጌርካ ናይ ምርኣይ ፈተነታት ኣሎ። ሕጂ ንኣብነት ኣነ ካብ ዝፈልጦ ወይ ካብ ዘንበብክዎ ነገራት ክጠቅስ ተኮይነ፣ ኣብ ዳርጋ ኣብ ኤርሊ ናይ 19 ክፍለ ዘመን ናይ ፈረንሳ ፖለቲካል ፊሎሶፈር ሮዚዮ ዝበሎ፣ እንተ ደኣ Alright, I think እታ ሕቶ ናብ ዶክተር ቶማስ እያ ነይራ መስለኒ። Yes. ብዛዕባ እቲ ዳብል ስታንዳርድ፣ እቲ ዓመፅ፣ እቲ ቫይለንስ ካብቲ ፀላኢ ክነሱ፣ ስለምንታይ ሰባት ንዕኡ ዓመፅ ገብር ከም ዘየለ እንዳቕረቡ፣ ነቲ ተቃውሞ ግን ሰላማዊ ኮይኑ ክኸይድ ይደልዩ። ዳሕራይ ኣብዚ ግዜ እዚ እንታይ እዩ እቲ ብሰላማዊ መገዲ ቢልና ከነረጋግፆ ንኽእል ነገር? እዚኣ ቁሩብ ክተብርሃልና እንተኽኢልካ ፅቡቅ። ኣለኻ ዶ ቶማስ? ርአ ኣለኹን። ወፂኡ ድዩ? Unmute yourself, ዶክተር። ወፂኡ ይመስለኒ። እስኪ። ርአ ኣለኹን። ወፂኡ ዘሎ፣ ወፂኡ ኣይረአናን። የለን ዶክተር። ኦኬ፣ ኦኬ። ኦራይት፣ ሕራይ ደሓን ናብ ዶክተር ሰላም ክሰግር እየ ኣነ። ሰላም፣ ትሰምዕኒ እንድሕር ሃሊኺ፣ እታ ሕቶ ናባኺ ከቕርባ ዝደሊ፣ ኣብቲ ኣብ ስደት እነካይዶ ዘለና ህይወት፣ ዋላ ብመትከል ቅኑዕ እንተኾነ፣ ገለገለ ዝስማዕ ዘረባታት ከምዚ ፈስቲቫላት ብሓደ ክንገብር እንኽእል፣ ከምዚ ዋላ ማሕበረ ኮማትና ብሓደ ኮይና ከነቕሞ ወይ ክንሰርሕ ከም ንኽእል፣ ኣብ ኣብያተ እምነታትና እውን ከምኡ ተመሳሳሊ ብሓባር ናትና ሃይማኖታዊ እምነት ከነበርክት ከነተግብር ንኽእል። ከምዚ ጌርካ ናይ ምቕራብ ፈተነታት ኣሎ። ከምዚ እቲ ኣብ መንጎ ስርዓት፣ ደገፍቲ ናይ ስርዓትን ኣብ መንጎ ተቃወምትን ዘሎ ፍልልያት ኣቕሊልካ ወይ ከዓ ኣፍኪስካ ናይ ምርኣዩ ነገር ኣሎ። ብወገንኪ ከመይ ትርእዮ? Is there any possibility ንኣብነት ፈስቲቫላትና ብሓደ ክንገብረሉ ንኽእል? ማሕበረ ኮማትና ብሓደ ከነምፅኦ ንኽእል? እዚ ይከኣል። Thank you. I think ካብቲ ነቲ ስርዓት ሓንሳእ እንድሕር ተረዲእናዮ፣ እንታይ ዓይነት ስርዓት ከም ዝኾነ እንድሕር ተረዲእናዮ፣ ኩሉ ነገር፣ ቶማስ ኣትዩ መስለኒ። Do you want to go back to him or? ደሓን ቀፅሊ፣ ቀፅሊ። እሺ። ኣትዩ ኣሎ፣ ከዛርበኒ ፀኒሑ። ኦኬ፣ ሶ ህግደፍ እንድሕር ሕልና ኣልቦ ሕሙም ስርዓት እዩ እንድሕር ኢልናዮ ኮይና፣ ኣብዚኣ እንተተኣማሚንና፣ anything plus ህግደፍ ንዓና ዘይከውን፣ ንኤርትራውያን ዘጥፍእ ነገር እዩ፣ ንጎረባብቲ ሕማቕ ነገር እዩ፣ ንዓለም ፍንፉን ነገር እዩ ኢልና እንድሕር ወሲንና፣ ካብኡ ንኛው ኩሉ ነገር ቀሊል እዩ ዝኸውን። እቲ ፌስቲቫላትና ይኹን ናይ እምነት ቦታታትና ይኹን ካሊእ ማሕበራዊ ጉዳያትና ባዕላህና ብሓንሳእ ክንገብር ንኽእል ኢና ዝብል ነገር ንዓይ ኦልሬዲ ከምኡ እኳ እዩ። ህግደፍ ኣብ ዘየለሉ ቦታ፣ ንኣብነት መርዓ ክዕደም ከለኹ ኣብዚ ዝነብረሉ ከተማ ሲ ህግደፍ ኣለዎ ድዮም ወይ ህግደፍ ክመፁ ድዮም ኢለ ኣይሓትትን እየ። ናይ ቤተሰብ ጉዳይ እዩ፣ ውልቃዊ ጉዳይ እዩ፣ ናይ ኮሚኒቲ ጉዳይ እዩ። And ከምኡ ኢንተርፌረንስ ካብ ህግደፍ ክሳዕ ዘየሎ ንኤርትራውያን ኣፀጊሙ ኣይፈልጥን እዩ። ባዕላቶም ግን ኣብ ኮሚኒቲ ጉዳይ ማለት ህግደፍ መምርሒኦም፣ ንህግደፍ መምርሒኡ 100% control of the community፣ 100% ንኩላህና ወይ ኮንትሮል ክገብሩና ወይ ከዓ ኦስትራሳይዝ ክገብሩና፣ ከዋስኑና፣ ክውግኑና፣ ከጥፍኡና። ስለዚ እንድሕር እሳቶም ዘይቆፃፀርዎ ነገር እንድሕር ኮይኑ ተጠፍአ እውን ግዲ የብሎምን፣ ሕልና የብሎምን። ስለዚ ሲ መታለሊ ኣነ ብኡ ኣይጥበርን እየ። ናይ ብሓቂ እቲ ሕብረተሰብ ፀጊምዎ ኣይፈልጥን እዩ። ወላ ሓንቲ ፀጊምዎ ኣይፈልጥን እዩ። ግን ኢንተርፌረንስ እንድሕር ኣሎ ከዓኒ ምስ ህግደፍ ተጎራቢትና ንኸደሉ፣ ምስ ሕልና ኣልቦ ተጎራቢትና፣ ብፍላይ ከዓኒ ኣብ ኣብያተ ክርስትያናትን ኣብ ናይ ኣምልኾ ቦታታትን ኣብ ከምኡ ሲ ህግደፍ ሰይጣናዊ ስርዓት እዩ። So ኣብኡ ቦታ ክህልዎ እውን ኣይግባእን። In fact, on a point of principle ክንቃወሞ ኣለና። Community center is the same thing. እቲ ማሕበረሰብ ማሕበረኮም ኮይኑ ናቱ ጉዳያት ከጋብር ስለዘይገድፍዎ፣ ያ ነዚ ክንቃወሞ እዩ ዝግባኣና። ስለዚ ከምኡ ክንብል ከለና ከዓ ንሕና እውን ከም ተቃወምቲ ኮንትሮል ክንገብር ክንፍትን የብልናን። እቲ ናይ ማሕበራዊ ጉዳያት ዝኾነ ነገር ልክዕ ከምቲ እቲ ንፅበዮ ስታንዳርድ ማለት እዩ። So እዚ ከምዚ ርኢ ኣብታ ዓንቶይ ተላዒላ ዝነበረት ሕቶ ፕላን A፣ ፕላን B፣ ኮንሲኮንስ ናቱ እቲ ዳይናሚዝም ቁሩብ ክዛረብ ደስ ይብለኒ። ቀፅል። እቲ ሕቶ እሱ ስለ ዘይነበረ ግን ንዕኡ ክምልኦ። ሕጂ እቲ ፕላን A እንድዩ ተመራፂ ተደላይ ዲዛይረብል ንብሎ ዘለና ዓበይቲ ሰባት ስለ ዝኾንና violence for the sake of violence ስለ ዘይንብል ኢና ምሽ ከምኡ ንብል ዘለና። ግን ሓደ ክንርድኦ ዘለና ነገር ፕላን A ኣብተን ፕላን A እዚ ሳመር እዚ ዓሚ ሳመር እውን ከምኡ ሰሪሑለን ዝተባሃለ ቦታ ኩሉ ፕላን A ዝሰርሓሉ ምክንያት ፕላን B ስለ ዝነበረ እዩ። በዚ ክንታለል የብልናን። ኣብዚ ከዓ ንነብስና ዓሺና ንብርጌድ ንሓመዱ ከነዕሹ እውን የብልናን። Plan A worked in London because there was plan B እምበረይ ን20 ዓመት ኣነ ካብ ዝፈልጦ 20 ገለን ዓመት ፌስቲቫል ንኸይገብሩ ከምዚ ንኸይገብሩ ከምቲ ንኸይገብሩ ተቃዊምና ኢና። ዓመት ዓመት ጌርናዮ ኢና። ዓመት ዓመት ከዓ ብዘይካ ቁርን ፀሓይን ማይን ገለን ብዙሕ ዘፍረናዮ ነገር እውን ኣይነበረን። This time plan A worked because there was plan B። ስለዚ ኣብዚ ኢሉዥን ክህሉ የብሉን። Having said that ሕጂ ኩሉ ሻዕ ፕላን B ክህልዋ ኣለዎ ድዩ ናብ ዝብል ሕቶ ተመሊስና እዚ ንብርጌድ ንሓመዱ ሆምወርክ እዩ። ምክንያቱ ሕጂ ፕላን B እንታይ ከም ዝኾነ ህግደፍ ይፈልጥ እዩ። ናይ ሕጊ ኣካላት ናይቲ ንነብረሉ ዓድታት ይፈልጡ እዮም። ስለዚ እቲ ዳይናሚዝም ስለ ዘሎ ንሕና ፕላን B ኣለና እሞ ንዘለኣለም ብፕላን B ምክንያት ተሰማዕነት ክንረክብ ኢና ክብሉ ኣይክእሉን እዮም። ምክንያቱ ህግደፍ ይኹን ዋላ እቶም ንነብረሎም ዓድታት ናታቶም ካውንተር ቱ ፕላን B ከዳልዉ ስለ ዝኾኑ፣ ስለዚ ኩሉ ሻዕ ክሰርሕ እዩ ማለት ስለ ዘይኮነ ፕላን C ድዩ ፕላን D whatever alternative plan B ክህልው ኣለዎ። ኣብዚ ከዓኒ ክንተሓጋገዝ ኣለና፣ ንሳቶም እውን ክገብሩ ኣለዎም። ሕጂ እንታይ እዩ እቲ ፕላን B ኤሰንስ ናይ ፕላን B ሲ ፕላን A ተቐባልነት ንክህልዎ እዩ። ስለዚ ኣብኡ ክንሰርሕ ኣለና። We have to be a clever movement, we have to be a responsive movement። ስለዚ ኣብኡ ክንሰርሕ ኣለና። እዚ ኢለ ከብቅዕ ከለኹ ግን ፕላን B እቲ ናይ ዓሚ ዝነበረ ናይ ለብዘበን ናይ ዓሚ ዝነበረ ፕላን B ኣንሊሽ ተገይሩ እንድዩ፣ ኢምፕሊመንት ተገይሩ እንድዩ። ሕጂ ኢምፕሊመንት ካብ ተገብረ ግን ኩላህና ናይቲ ሪታሊዬሽን ንፕላን B ናቱ ኣካላ በቃ ህግደፍ ነቲ ዝምልስዎ ምላሽ ግብረ መልሲ ናይ ፕላን B ናይ ብርጌድ ንሓመዱ ንኩላህና ዝምልከት ጉዳይ እዩ። ሕጂ ንሳቶም እዮም ንሕና ኣይኮንና ንብሎ ነገር ኣይኮነን። ንህግደፍ ዘይሰምዕ፣ ንህግደፍ ዘይስዕብ፣ ንህግደፍ ብዝኾነ መንገዱ ዝቃወም ናይ ፕላን B ናይ ሪታሊዬሽን ናይ ፕላን B ግዳይ እዩ። ስለዚ ንዓና ኣይምልከተናን እዩ ወይ ናታቶም ጉዳይ እዩ ወይ ንሳቶም እንድዮም ንብሎ ነገር ኣይኮነን። እዚ እውን ስትራቴጃይዝ ክንገብረሉ ዘለና ጉዳይ እዩ። ከመይ ጌርና እንታይ ኖቲስ ክንገብር ኣለና፣ ከመይ ጌርና ሪፖርት ክንገብር ኣለና። ሓደ ኣካል እዚ ሕጂ ሎሚ ምሸት ዘጋጠመና ሓደ ኣካል ናቱ እዩ። እሞ እንታይ ክንገብር ኣለና? What is harass? ሕጂ ንኣብነት ፕላን B ሪታሊዬሽን ንፕላን B ህግደፍ ኢምፕሊመንት ኣብ ዝገብሩሉ እዋን ብራብዓይ ጠንባር whatever ይኹን ብዝኾነ መንገዱ ኢምፕሊመንት ኣብ ዝገብሩሉ እዋናት ንደቂ ኣንስትዮ እንታይ እዩ ዝመስል? እንታይ ክገብሩ ክእሉ? ንዓበይቲ ሰባት እንታይ ክገብሩ ክእሉ? ንመንእሰያት እንታይ ክገብሩ ክእሉ? ኣብቲ ንሰርሓሉ ቦታታት እንታይ ክገብሩ ይኽእሉ? ኣብቲ ንውዕለሉ ቦታታት ንደቅና እንታይ ክመስል ይኽእል እንዳበልና ብስርዓት ክንሪኦን ሲሪየስሊ ክንወስደሉን ስትራቴጃይዝ ክንገብረሉን ዘለና ነገር እዩ። ስለዚ ንዓታቶም እዩ ዝምልከት፣ ንብርጌድ ንሓመዱ ዝምልከት ጉዳይ እዩ፣ ንዓና ኣይምልከተናን እዩ፣ ናይ ዓሚ ጉዳይ እዩ፣ ንሕና ፕላን A ኢና ንሰርሕ ገለ ኢልና ፈላሊና ንሪኦ ነገር ኣይኮነን። ነንሕድሕድና እውን ንፈላለየሉ ጉዳይ ኣይኮነን። ሕጂ ሃፕን ገይሩ እዩ። ህግደፍ ክልተ ካታጎሪ ጥራሕ እዩ ዘለዎም፣ ደጋፋይን ተቃዋማይን ዝበሃል ካታጎሪ ጥራሕ እዩ ዘለዎም። ስለዚ እቶም ተቃወምቲ ዘይኮኑ ሰባት ብዕሊ ናይ ህግደፍ ክኾኑ ኣለዎም ካብዚ ክድሕኑ። እቶም ዝተረፍና ግን፣ እቶም ንህግደፍ ንቃወም ሰባት ግን ሕጂ ብሓደ ሓደ ዝኾነ ንሪኤሉ መንገዲ ክህልወና። We cannot undo it. It has happened. ስለዚ ከምኡ ኢለ እየ ዝሪኦ ኣነ። Thank you. Thank you, thank you. Very interesting. So plan A worked because there is plan B. ቶማስ መፂኻ ኣለኻ ዶ? እወ መፂአ ኣለኹ። ሶሪ፣ ናተይ መሲልኒ ቀልጢፈ ወፂአ። ኣፍሪሐካ መስለኒ እቲ ጋሻ። እወ ናተይ መሲልኒስ ኣብ ወፂአ ቀልጢፈ። I don't want to compromise the whole group. ግርም ግርም። ኢድኩም ክትሓቱ ኢድኩም ሓፍ ዘበልኩም ከም ዘለኹም እርኢ ኣለኹ፣ ግን ኣብቲ ካልኣይ መድረኽ ናይ ዘቴና ምስ ኣተና ዕድል ክህበኩም እየ እንተተዓጊስኩምኒ። ክልተ ሕቶ ኣለዋና። ድሕሪኡ ናብ ሓፂር ዕረፍቲ ክንኣቱ ኢና፣ ድሓር ናብ ሕቶን መልስን። ስለዚ ቁሩብ ተተዓገስኩምኒ ፅቡቕ ነይሩ። የቐንየለይ። ቶማስ፣ እታ ሕቶ ከቕርበልካ ድደሊ እንታይ መስለካ? ምናልባት ምዛ ክትከይድ ፀንሐት ቁሩብ ናይ ቅደም ተኸተል ክሳይ ሽግር ክህልዋ ንኽእል፣ ግን እንታይ እየ ዝብል ነይረ? እቲ ተመክሮ ናይ ወዲ ሰብ ኣብ ታሪክ ብፍላይ ኣብ ፖለቲካዊ ለውጢ ምምፃእ well recorded እዩ። ሕጂ እቲ ዓመፅ ንዓመፅ ተባሂሉ ደይኮነሲ ዕላማ ዘለዎ እዩ ኩሉ ግዜ ክኸውን ዘለዎ። ኣብ ኩነታትና ጥራሕ ዘይኮነ ኣብ ኩሉ፣ ንኣብነት እቲ ኤርሊየስት፣ ንኣብነት እቲ ናይ ፍሬንች ፊሎዞፈር ድብሎ ዝነበረ ፖለቲካል ፊሎዞፈር ረዘው እንታይ ዝብል፣ እቲ ሌጂቲማሲ እንድሕር ኣጥፊኡ እቲ ስርዓት መንግስቲ፣ ሰባት ነቲ ሌጂቲማሲ ናብ ቦትኡ መልስዎ ናብ ዓመፅ ክኸዱ ሲ ኣክሰፕታብል እዩ በሃላይ እዩ። ኣነ ዋላ ኣብ ቀረባ ግዜ ጆን ኤፍ ከነዲ ሊበራል ዴሞክራት ኣሜሪካዊ ኣብ ግዜ ሲቪክ ሙቭመንት ናይ ፀለምቲ እንተ ደኣ እዚ ሽግር ብሰላም ክፍታሕ መገዲ ዘይከፊትና ዓመፅ ንዕድም ከም ዘለና ክንፈልጥ ኣለና ኢሉ። ኣብ ኤርትራ ከዓ ቀዲማ ሰላም ክትገልፆ ዝፀንሐት ወይ ህግደፍ ኢኻ ወይ ከዓ ኤርትራዊ ኣይኮንካን ሊትራሊ። ማለት very unusual situation ኣላ ኣብ ኤርትራ። ዋላ የማነ ገብረኣብ ክገልፅ ከሎ ኤርትራ ኣብ ላዕሊ ቀሚጥዋ ሓደ ግዜ፣ ኣብ ማእከል ይግደፍ ኣምፂእዋ፣ ኣብ ታሕቲ ከዓ መንእሰያት። ሕጂ እዛ ቸይን እዚኣ እንድሕር ተሰይራ ኤርትራ የላን ኢልዎ። Every መንእሰይ should be ይግደፍ and ይግደፍ is ኤርትራ። ኣብ ውሽጢ እዚ ኣንዩዥዋል ኩነታት እዚ ኢና ንነብር ዘለና። ከምዚ ንፕሉራሊዝም ዕድል ዝህብ፣ ስፔስ ንተቃውሞ ዝህብ ኣይኮነን። ሕጂ እቲ ገለገለ ኣሕዋትና ዘልዕልዎ ናይ ሰላም ምርጫታት፣ ሰላማዊ ቃልሲ ምርጫታት፣ ዋላ ቅድሚ ሕጂ ልዒልና ነርና ኢና ኣብ ስኒትና። እንድሕር ብሰላም ተቃሊሶም ለውጢ ከምፅኡልና ዝኽእሉ ኣሕዋትና ኣልዮም፣ መርሓባ፣ ብኡ ቢሎም ይቃለሱ። ግን ሪፒትድሊ ክትሰምዖ ከለካ ኣቕርብ ሓቅታት ኣለዎ ድዩ? እቲ ናይ ብሓቂ ነቲ ሓቀኛ ረብሓ ናይ ህዝቢ ኤርትራ ስለ ዝሓቆፈ ድዩ እዚ ርእይቶታት ዝመፅእ ዘሎ? ብወገንካ ከመይ ትሪኦ? እዚ እኮ እቲ ንነዊሕ ግዜ እዚ እቲ ውድብ እቲ ህዝባዊ ግንባር ንብሎ ድሓር PFDJ ዝኾነ ክስርሓሉ ዝፀንሐ እንታይ ሽም እዩ? እንታይ እቲ ዘብለኒ ዘሎ ሕራይ ኣብ ሓደ እዋን ሬቮሉሽን ክተካይድ ከለካ ወታደራዊ እዩ፣ ምስጢራዊ እዩ ክትብሎ ትኽእል ኢኻ። ኣብቲ ውሽጢ ዝተኻየደ ስርሒት ግን ኣብቲ ስነ ኣእምሮ እቲ ሳይኮሎጂካል ሜክኣፕ ናህና እንታይ እዩ? ሃገር ዘይኮነስ ወይ ዜጋ፣ እቲ ሃገራውነት ኮይኑስ እቲ ዜጋ ተረሲዑ፣ እቲ ንቡርና ተረሲዑ፣ ኣብ ልዕለና ሃገር ጥራይ ክትብል ኣለካ፣ ካልእ ክትዛረብ የብልካ። ሃገር ትህሉ እኮ ኣነ መሰለይን ግቡአይን ምስ ተሓለወ እዩ። ንሱ ተረሲዑ። ሕጂ እታ ዝበልካያ ቸይን እንታይ እዩ ዝገብር ዘሎ? ንዓይ በንጻሩ እየ ዝሪኣ። ንሕና በሉ፣ ንሕና ኢና ኣብዚ 30 ድሕሪ 91፣ ንዓይ ፈስቲቫል ኣብ 91 ተወዲኡ እዩ። ለምንታይ እቲ ህዝቢ ፃውዒት በየናይ ውድብ ኣብኡ ካልእ ክትዕ ካልእ መፅናዕቲ ክንገብር ንኽእል እንዲና፣ ግን ኣብ 91 ተወዲኡ እዩ እቲ ፈስቲቫል ዝበሃል። ድሕሪ ሕጂ ከም ሃገር ኢና ክንሓስብ ዘለና፣ ከም ዜጋ ኤርትራውያን ኢና፣ ብዘየገድስ ኣረኣእያና፣ ብዘየገድስ ኣተሓሳስባና ኣብኡ ክንተሓሳሰብ ኣለና፣ ናብቲ ንቡርና ክንምለስ። እዚ ብሰላም ይኸውን ዘለዎ። ኣብ ገገለ እውን ትሰምዕ ኢኻ፣ እዚኦም ብርጌድ ንሓመዱ ዝገብርዎ ዘለዉ ንኤርትራ እንተደዊልካስ ከምዚ ተኮይኑ ይትረፉና። ኖ፣ ባህርያዊ ተፈጥሮ እዩ። ክልተ ሰባት ተባኢሶም ክትርኢ ከለኻስ ግደፉ ጠጠው በሉ ክትብል፣ ንሱ ናይ ወላዲ፣ ናይ ዓቢ፣ ናይ ዝኾነ ሰብ ባህርያዊ ተፈጥሮ እዩ። ግን እቲ መሰረቱ እንታይ እዩ ዘርእየካ ዘሎ? ነቲ ናትካስ ትጽየኖ፣ እዚኦም ናህና ኣይኮኑን፣ ከምዚ ተኮይኖም፣ ኖ፣ ከምኡ ኣይኮነን። ሰላማዊ ዝጸልእ ሰብ የለን። እዞም ሰባት እዚኣቶም፣ እዞም ብርጌድ ንሓመዱ፣ እቲ ኣተኩሮ ናህና ኮይኑ ዘሎ ውፅኢት ናይቲ ስርዓት እኮ እዮም። ኣነ ዝተኻፈልኩሉ ሲ እንታይ ይብሉኻ? ዋ፣ ከመይ ጌርኩም ቶማስ እዚ ዝገበርኩም? ንሕና እኮ ውፅኢት ናይቲ ሓደ ግዜ ዝከረኒ፣ ሓውና ሳልሕ ጀውሃር ዝገብሮ መልእኽታ ሲ ንሓደ ፖሊስ ኣብ ሓደ ሰላማዊ ሰልፍስ መሰለይ ኢልዎ ነቲ ፖሊስ እቲ መንእሰይ ነው። መሰል ደኣ ብረት ከለካ፣ I'm paraphrasing ሕጂ፣ ከለካኒ ነይሩ ኢልዎ። ዋ፣ ስማ እንዶ ሳልሕ፣ እታ መሰል እኮ ሕጂ እየ ዝፈልጣ ዘለኹ ኢልዎ። ሕጂ ብልዕልና መፂኦም ሰላም ክብሉና ኣይክእሉን እዮም፣ ንሰላም ዘይመሃርዎ ሰብ። እንታይ ማለት እየ? ህዝቢ ንብስ ህዝቢ ሓደ መፍትሒ ሰላም እዩ ኣይኮነን። እዚ ከምዚ ኣዛሒታ ስፓርክ ትገብሮ ዶ ዓቕሊ ከምዚ ጨፍሊቃ ዝሓዝካዮ ነገር ክትኮስ ናይ ግድን እዩ። ሕጂ እቲ ጨለ ኾንካ ምዝራብ ብሰላም ክኸውን ኣለዎ፣ ከምዚ ነቲ ሕሰምካ ጽሮ እዩ ዝብለካ ዘሎ። ኖ፣ ሕሰም ስጋዕ መዓስ ጼርካዮ ክትከይድ ትኽእል? ኣይትኽእልን ኢኻ። እቲ ፕላን ኤ ዝሰርሐስ ፕላን ቢ ስለ ዝነበረ ኢላ ሰላም። የስ፣ ሓደ ምርጫ ካረት ኤንድ ስቴክ ክህሉ ኣለዎ። እዚ ባህርያዊ ኣካይዳ እዩ። ደሓር መንግስቲ ትተክል እኮ ጻድቃና ስለ ዘይኮንና እዩ። እቲ መንግስቲ ግን ካብ ጻድቕ ሓሊፉ ስኤላዊ ክኾነካ ከሎ እቲ ተምጽኦ መልእኽቲ ወይ እቲ ትብድሃሉ መገድታት ክሓርየልካ የብሉን። ንስኻ ኢኻ ትሓርዮ፣ ንስኻ ኢኻ ተወጺዕኻ ዘለኻ። ሕጂ እንታይ ማለት እየ? ከምዚ ፖለቲካል ሃጀሞኒ ኣብ ልዕለና ክካየድ የብሉን። ንሕና ዜጋ ኢና፣ ኤርትራውያን ኢና። ዋጋ ከፊልናላ ኢና ነዛ ሃገር፣ ዋጋ እውን ንኸፍለላ ኣለና። ክንድቲ ዋጋ ዝኸፈልናላ በገባብ ብንቡር እቲ ዝጎደለና፣ ሕጂ መብዛሕትኡ ግዜ ዝሰምዖ ኣነ ናተይ ክትእርሙኒ እውን ትኽእሉ ኢኹም፣ ንናጽነት ኢና ተቓሊስና ትብል ሓረግ ኣላ። የስ፣ ኣብ ሎንግ ራን እዎ ንሱ እዩ። እቲ መበገሲኡ ግን መሰል እዩ ተጣሒሱ። መሰል ህዝቢ ኤርትራ ስለተጣዕሰ፣ ስለተረግጸ እዩ ብረታዊ ቃልሲ ስዒቡ። ኣብ ኣርባዓታት ትፈልጥዎ ከም ካልእ ቃልሲ ነይሩ። ብድሕሪኡ ብረታዊ ቃልሲ ዝተመርጸሉ ምኽንያት መሰልና በቲ ገባብ ሰላማዊ ስለተኻላእና እዩ። ሕጂ እውን ውሕድ ኣይኮነን እኮ፣ 30ን ገለን ዓመት ህዝቢ ይሓትት ኣሎ። እቲ ግብሪ መልሲ ዝረኸብናዮ ግን እቲ ክትብሎ ዝጸናሕካ እዩ። ማእሰርቲ፣ ምጭፍጫፍ፣ ምቕታል፣ ምጭዋይ። ኣብ ገገለ እዋን ተኣሲሮም ኣለዉ። ተኣሲሮም ኣይኮኑን ዘለዉ፣ ተጨውዮም እዮም ዘለዉ። ከም ሓደ እንስሳ ወይ እንስሳ ዝኸብረሉ ዓለም እንዳተቐመጥካ ተኣሲሮም ክትብል ኣይትኽእልን። ተጨውዮም እዮም ዘለዉ እዞም ሰባት እዚኣቶም። ካብ ኩሉ ነገራት ተገሊሎም እዮም ዘለዉ። ነዚ ንዝገበረ ግን ብሰላም ኪዶ ክትብለኒ ኣይትኽእልን ኢኻ፣ ቢኮዝ ወዲ ሰብ እየ፣ ልምት ኣለኒ። ኣብ ሓደ እዋን ኮፍ ኢልካ ዘይሰምዓኒ እንድሕር ኮንካ፣ ከምቲ ዓንተቦይ ክፍሎም ዝብሎ ነበረ፣ ማንም ሰብ እኮ ኮፍ ኣቢሉ እንታይ ኢኹም ኮንኩም ዝበለ የለን። እንታይ እዩ ጸገም ዝበለ የለን። ጥራይ ህግደፍ ወይ ምሳና ኢኻ ወይ ምሳና ኣይኮንካን። ተዘይኮንካ ትግራዋይ ኢኻ፣ ካልእ ታቤላታት ወሃበካ። ንሕና ኸዓ ንዑ ክንጥቀቐሉ ዘለና ነቲ ታቤላ ተሰኪምና ዘይኮነ ክንቃወም ዘለና በገባብ ከምቲ ሓርበኛ እስማዒል ክብሎ ዝፀንሐ በገባብ እቲ ዝሓለፈ ተመክሮ መላግቦ እንዳገበርናን ነዚ ሕጂ ዘሎ እውን ወላ ብድሕሪ ሕጂ ዝመፅእ እውን ስርዓት ስጋዕ ዘሎ ካልእ ምዕባለታትን ክመፅእ ይኽእል እዩ። ሆፕፉሊ ኣይመፅእ ንኸውን፣ እዚ መወዳእታ ክኸውን ይኽእል። ግን እንተመፀ እውን ንሕና መላግቦ ክንገብረሉ ኢና። እዚ ሰላማዊ ቃልሲ ክትገብር ኣለካ ዝበሃል ነገር ኩላህና እኮ ንሰላም ኢና ንቃለስ ዘለና። እታ ሰላም እንታይ እያ? ኣብ ንቡርና ንመለስ፣ ሓደ ልዕሊ ሓደ ዘይኮነሉ፣ ግቡኡን መሰሉን ዝሕለወሉ፣ ሕግን ሕጋውነትን ዝኸብረሉ እዩ ዝብል ዘሎ እምበር ሓደ እኮ ኣነ መራሒ ክኸውን እየ፣ ኣነ ዝሓሽኩ እየ፣ ኣነ ከም ዝበለ እኮ የለን። ንሕና ኩሉ ሰብ ዝብል ዘሎ ብዝተፈላለየ ኣረዳድኣና ኣብ መወዳእታ ፀሚቓ ግን ሓደ ህዝቢ ከም ህዝቢ ከቢሩ ዝነብረላ ሃገር ክንድቲ ዋጋ ዝተኸፍለላ ክብራን ክብሪ ህዝባን ህዝባ ካብ መሰረቱ ህዝቢ ዝኸብረሉ ሃገር ክንፈጥር ከም ዓለምና ሲ ከቢርና ክንነብር። ነዚ ዝኸልኣካ ግን ተገልቢጥካ ብሰላም እዩ ዝኸውን ዘለዎ። እዚኦም ዝገብርዎ ዘለዉ ይትረፉና ኣይትመርፆን ኢኻ። ግዴታኻ በቃ ኣብ ቅድምኻ ዝፀንሓካ ከምዚ ዕዳጋኻ ዝፀንሓካ ዘይኮነስ ኣደኻ ዝበለትካ ዕዳጋ እሱ እዩ። ካብ ገዛ ክወፁ ከለዉ እምኒ ክድርብየ ንክስቶ ክሃርመ ኢሉ ዝወፀ ሰብ የለን። ዝግድደካ ነገር እዩ ኣብኡ ዘጋጥመካ። እቲ ቃልሲ እውን እቶም ክትጠቕስታት ክብሎ ዝፀናሕካ እቲ ዘጋጠመ እዩ። ሕጂ እውን ክንሪኦ ኣለና። ኣይተገብረን ኣይኮነን። መመድረኹ ዝጠልቦ መድረኻት ኣሎ። ሕጂ በፂሕናዮ ዘለና ከዓ ፕላን ኤ ኣሎ፣ ፕላን ኤ ተሰሪሑ ግን ፕላን ቢ ኣሎ ዝበሃል ኣሎ። ከምዚ ሶፊስቲኬትድ ዝኾነ ናይ ዲፕሎማሲ ኢንሳይድ I wish I was the fly in the room ዝበሃለሉ ኣካይዳ እዩ ዘሎ። እዚ ብዲፕሎማሲ ንመፃኩም ኣለና፣ ዲፕሎማሲ ስርዓትን ሕግን ንኽተል ኣለና። እዚ ጎዲልና ዘሎ ከምዚ ኮና ኢና ሰባት ኢልካዮ ባዕልኻ ትፈልጥ ዝብለካ እንድሕር ኮይኑ እሞ ኣብቲ ናትካ ኣብቲ ዋንነትካ ኣብቲ ቀፃሊ ፅልእን ትጉስጉሰሉ ትሰምዓሉ ኣብቲ ዋጋ ዝኸፍለሉ ዘሎ ህዝብኻ ዋው ክንፈርሖ የብልናን። እቲ ሰላም እውን እኮ ዋጋ ከይተኸፍለ፣ liberty is not free፣ ብነፃ ዝመፀ ሓርነት የለን። ክንቃለሰሉ እዩ ዘለና። ግን ክንጥንቀቀሉ ዘለና ግን እዚ ንኩሉ ጥምር ኣቢልካ ከምኣቶም ከይንኸውን። እንታይ ማለት እየ? ከምዚ ህግደፍ እዮም ክንብል የብልናን። ኣብ ውሽጢ ተኣሲሩ ዘሎ ህዝቢ እውን እንታይ እዩ ኣብቲ ኣተሓሳስባ ተኣሲሩ ዘሎ እቲ ተፅዕኖ ሃገር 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 ዝብል ህዝብን መሰልን ግቡእን ረሲዑ ዘሎ ከምዚ ሃገር ሙሉቕ ኢላ ትጠፍእ። መሬት ኣብ ዝኸዶ የብሉን፣ ባሕሪ ኣብ ዝኸዶ የብሉን። ህዝቢ ግን ይጠፍእ ኣሎ እሞ ናብቲ መሰልናን ግቡእናን ንመለሰሉ ኢልና ክንረድእ ኣንተወይ ዮሃንስ ይብላ ነይሩ። ኣካልና ከም ዜጋ ከም ንሕና ዘይኮነስ ከም ሆሊስቲክ ኤርትራውያን ዜጋታት ኢልና ክንሓስብ ኣለና እምበር እዚ ኤቲክ ኮንካ በቃ ምሳይ ተዘይኮንካስ ባዕልኻ ትፈልጥ ካብኡ ወፂና ብሕግን ሕጋውነትን ተጠርኒፍና ንኸደሉ መገዲ ክህልሎ በሃላይ ኣነ እምበር ፍልይ ኣቢልካ ብሰላም እዚ ለባም ለባም ምፅዋት እሞ ኣብቲ መዓልታዊ ተዓንተወይ ዝበልክዎ ዝርእይዎ ዘለዉ ግፍዒ እሞ ኣብቲ ማዕበል ሰለስተ ኩርናዕ ማዕበል ዝተረድኦን ዝተወድኦን ጥራይ ዘይኮነስ ሓላፍነታዊ ሰለስተ ድርባዊ ሓላፍነት ተሰኪሙ ዝመፀ ወለዶ ብሰላም ደኣ ግበር እምበር ንስኻ ከምዚ ኮንካ ነዚ ባህልና ነው ከምኡ ዝበሃል ኣረኣእያ የብለይን ኣነ። ፕላን ኤ ክኸይድ ኣለዎ ዶ? እወ ክኸይድ ኣለዎ ብርግፅ። እቲ ፕላን ቢ ግን ኣማራፂ እውን የብልናን፣ ውሑድ ኣይኮነን ተፀበናዮ። እሞ ከዓ እዞም መናእሰይ እዚኣቶም ኣብ ልዕሊኦም ዝወረደ ስጋዕ ሕጂ በሰላ ዘለዎ ምናልባት ዶክተር ሰላም ኣግፋሕ ኣቢላ ዕድል ተዝወሃባ ምገለፀቶ። ኣብ ርእስና ሒዝናዮ ንኸይድ ዘለና በሰላ ቀሊል ኣይኮነን። ነቲ ሰላም እውን ንሓንሳብ ይድብኖ እዩ። ከምዚ ንፀባ ብዙሕ ግዜ ተጠሚትካዮ ሕብሩ ዝቕይር ኣብ ከምኡ ደረጃ ንዝበፅሐ ሕብረተሰብ ብሰላም ክትብሎ ንዓይ ላግፂ ጥራይ ኮይኑ ዝስምዓኒ። ክሕሰበሉ ኣለዎ። ኮፍ ኢልና ከም ህዝቢ እንታይ ኢና ንኸውን ዘለና ተመሊስና እንታይ እዮም ዝሓቱ ዘለዉ እንታይ እዩ ዝኸውን ዘሎ ብፅፁይ ተራእዩ ኣበየናይ እቲ ሰላም ዘድሊ ዘሎ ሰላም እውን እኮ ግበር ኣሎ ብፕላን ኤ። ንሱ ተሰምዓካ እንታይ ኢኻ ክትገብር? ስቕ ኢልካ ተቐጥቂጥካ ክትከይድ ኣይከኣልን እዩ ምበልኩሞ። የቐንየለይ ዳዊት። Thank you, thank you. ተገዲድና ንኣትዎ ዘለና ኩነታት እዩ። ባዕሎም ዘምፅዎ ዘለዉ። ስለዚ ሓላፍነት ዝወስደሉ ይግደፍ እዩ። ስናት እቲ ንለውጢ ዝሓትት ዘሎ ሸነኻት ኣይኮነን። Although እቲ ምርፃም፣ እቲ ነንሕድሕድና በኣስ ምግጫው ስለ ዝደለናዮ ኣይኮነን፣ ግን ካልእ ምርጫ ይወሃበና የለን። ናይ መወዳእታ ሕቶይ ኣብዚ ቀዳማይ ክፍልና ናብ ሓው ዮሃንስ ኣስመላሽ። ዳዊት፣ ቪድዮኻ ተኽኢልካ ክፈታ። ሕራይ። ሓው ዮሃንስ ኣለኻ ዶ? ኣለኹ፣ ኣለኹ። Well፣ እዚኣ icing on the cake ከም ዝበሃል ዓባይ ሕቶ እያ። ንሳ ከዓ እወ ክሳብ ሕጂ ብዛዕባ እቲ ቃልሲ ኣብ ዳያስፖራ ኢና ንዛረብ ፀኒሕና መብዛሕትኡ፣ ግን እቲ ለውጢ ክመፅእ ዘለዎ ኣብ ዓድና ምዃኑ ኣካታዒ ነገር ኣይኮነን። ሕጂ እዚ ዝረአ ዘሎ ናይ ብርጌድ ንሓመዱ ምንቅስቃስ ኣብ ሓፂር ግዜ ኣብ ውሽጢ ኤርትራ ኣትዩ እቲ ኩነታት ናይ ምቕያሩ ዕድላት ክህበና ንደሊ ኢና። ግን ቀሊል ኣይኮነን። እቲ ቃልስና ቁሩብ ካብኡ ላዕሊ ሕይል ዝበለ እዩ። ግን ሓደ ሓደ ግዜ ማሕበራዊ ለውጥታት ንመፅእ እውን ኣይንፈልጦን ኢና። መዓስ ይመፅእ እውን ፕረዲክት ክትገብሮ ዝከኣል ኣይኮነን። ምናልባት ፅባሕ ነገ ምስ ተሳና ጥዑም ወረ እውን ክንሰምዕ ንኽእል ኢና። ግን ንዕኡ ክትፅበይ ትኽእል ኢኻ። መደብ ከተውፅእ፣ ክትሕንፅፅ፣ ናትካ ሜላ ክትውስን፣ ናትካ ስትራተጂ ክትሕንፅፅ ኣገዳሲ እዩ። ሕጂ ኣቕርበልካ ሕቶ እንታይ መስለካ? ወ ትፅቢታት ክህልወና ይኽእል እዩ። እዚ ኣብ ደገ ዝረአ ዘሎ ምንቅስቃስ ንውሽጢ ክዘርቕ፣ ግን እንታይ እዩ እቲ ኣብ ዓድና ብልክዕ ለውጢ ንምምፃእ ከም ሜላ ወይ ከምኡውን ከም ስትራተጂ፣ ብፍላይ ኣብ ሸነኽ ውድባትና ጥራሕ ኣብ ብርጌድ ንሓመዱ ዘይኮነሲ ኦቨርኦል ኣብ እቲ ናይ ተቃውሞ ደንበ እዚ እዩ ክንብለሉ ንኽእል። ቀሊል ሕቶ ኣይኮነን፣ ምናልባት መልሲ ዘይብልካ ክትከውን ትኽእል ኢኻ፣ ግን give us some ideas። እንታይ እቲ ስትራተጂ ናትና ኣብ ዓድና ናይ ብሓቂ ለውጢ ከነምፅእ? እዚ ከዓ እቲ ለውጢ ክንብል ከለና ጥራሕ መልጋስ ናይ ስርዓት ናይ ይግደፍ ደይኮነሲ ፍትሒ፣ ሰላም፣ ራህዋ፣ ሓድነት ዝነግሰሉ ኩነታት ከነምፅእ ማለት እዩ። ቀፅል፣ ቀፅል። ኦኬ፣ ከቢድ ሕቶ እዩ። ግን ኣብተን ናይ ፕላን ኤ and ፕላን ቢ ክጅምር እንተኮይነ፣ ብርእይቶይ ፕላን ኤ and ፕላን ቢ ተናፃፂሉ ክኸይድ ዝግባእ ክልተ ኣዝዩ ዝተፈላለየ ፕላን ኣይኮነን ዝብል ርእይቶ እዩ ዘለኒ። ርእይቶ ናይ ዶክተር ሰላም ክልቃሕ እንተኮይነ፣ ፕላን ኤ ዝዕወት፣ ፕላን ቢ ብግቡእ ሒዝካዮ ክትከይድ እንተኽኢልካ ጥራሕ እዩ ዝብል እምነት ኣለኒ። ግን ከዓ ቅድሚ ናብቲ ካልእ ሕቶ ምስጋረይ፣ ፕላን ቢ ፀንቂቕና ተጠቒምናሉ ኣለና ዶ ክሳብ ሕጂ ዝብል ርእይቶ ምልዓል ፅቡቕ መስለኒ። ንሕና ኣብ ዝሓለፈ 30 ዓመታት ፕላን ኤ ፀንቂቕና ተጠቒምናሉ ኢና ዝብል ርእይቶ ይብለይን። ከምቲ ኩላትና ንፈልጦ ውድባትና ብዙሓት እየን። ኣካይደአን ከዓ ኩሉ ተናፅል ኣካይዳ እዩ ፀኒሑ። ስለዚ እቲ ኩሉ ብፕላን ኤ ደረጃ ክኸይድ ዝግባእ ሓባራዊ ፕላን ኤ ዘይኮነስ ናይ ተናፅል ፕላን ኤ ኮይኑ ክኸይድ ስለ ዝፀንሐ፣ ኣብ ገሊኡ ብፈረቓ ዝዕወት፣ ኣብ ገሊኡ ፈጺሙ ዘይዕወት ፕላን እናኾነ እዩ መጺኡ። ብፍላይ ከዓ ኣብቲ ክንገብሮ ዝጸናሕና ናይ ዲፕሎማስያዊ ቃልስታት ማለት እዩ። እዚ መሊኡ ክዕወት እንድሕር ኮይኑ እሞ እዞም ናይ ሕጂ መንእሰያትና ኣብቲ ርእስና ዘሎ ከዓ ብርጌድ ንሓመዱ እዩ ማለት እዩ። ብዝግባእ ክዕወት እንተ ደኣ ኮይኑ ካብቲ ዝሓለፈ ፍሽለታት ተማሂሩ ብዝሓሸ ኩነታት ኣተሓሕዛ ክቕይረሉ እንተኽኢሉ ጥራሕ እዩ። ኣብዚ ናይ ዲፕሎማስያዊ ተመክሮታትና ኩሉ ውድባት በብወገኑ ፈተውቲ ከጥሪ ኣብ ዝፅዕረሉ ሰዓት፣ ዋል ከምዚኦም ዝኣመሰሉ እውን ከለዉ ሓቢርኩም ዘይትመፁና ዝብል መልስታት ኢና እናሰማዕና ፀኒሕና። ሕጂ እውን ብርጌድ ንሓመዱ በይኑ እንተኮይኑ ዋል ካልኦት ውድባት እውን ከለዋ፣ ካልኦት ምንቅስቃሳት እውን ከለዉ ሓቢርኩም ዘይትመፁና ዝብል መልሲ ክረክብ ዝኽእል ምዃኑ ንፈልጥ ኢና። ስለዚ ኣብቲ ዝኩሉ ክግበር ዝኽእል ፖለቲካውን ዲፕሎማስያውን ንጥፈታት ብሕጂ እውን ሓባራዊ ምንቅስቃሳት ክንገብር እንተዘይክኢልና ብርጌድ ንሓመዱ በይኑ ጥራሕ ክገብሮ ዝኽእል ዕዉት ፕላን ኤ ኣሎ ኢለ ኣይርእን እየ። ስለዚ ከዓ እቲ ፍሽለታትና ክንኣምነሉ ከድልየና እዩ። በበይንና ኣብ እንገብሮ ፃዕርታት በበይንና ኮይንና ክንተርፍ ዝገብር እምበር ካልእ ዓወት ከጓናፅፈና ዝኽእል ከምዘይምዃኑ ፈሊጥና ኣብቲ ሓባራዊ ስራሓት ክንነጥፍ ኣብኡ ክንበልሕ ዝግብኣና ኮይኑ እዩ ዝስምዓኒ። ኣብ ፕላን ቢ ክስገር እንተ ደኣ ኮይኑ መቸስ ብዛዕባ ፕላን ቢ ኩሉ ኣብ ከም ዝኣመሰለ መድረኻት ዓው ኢልካ ትዛረበሉ ክኸውን ዝኽእል ኣይመስለንን። ግን ከዓ መዐቀኒ ክግበረሉ ዝግባእ ኮይኑ ይስምዓኒ። ፕላን ቢ ዕዉት ኮይኑ ክረአ እንተ ደኣ ኮይኑ እንታይ እዩ መዐቀኒኡ እንተኢልካ ዝበዝሐ ህዝቢ እልል ዝብለሉ ክኸውን ኣለዎ። ወዮ እቲ ዕላማ ንረብሓ ናይቲ ህዝቢ ስለ ዝኾነ ኣብ ፕላን ቢ ትገብሮ ነገር መብዛሕትኡ ህዝቢ እልል ዝብለሉ ክኸውን ኣለዎ። ኤህ ዝብለሉ እንተ ደኣ ኮይኑ ፈሺልካ ኣለኻ ማለት እዩ። ህዝቢ ብፍላይ ከዓ ነቲ ሓራ ከተውፅኦ ኢልካ እትፅዕረሉ ህዝቢ ኤህ ዝብለካ እንተ ደኣ ኮይኑ ፈሺልካ ኣለኻ ማለት እዩ። እቲ ክትረብሖ ካብቲ ኩሉ ጭቆና ከተውፅኦ ከተናግፎ ኢልካ እትፅዕረሉ ዘለኻ ህዝቢ እልል ዝብለሉ ስራሕ እንተ ደኣ ሰሪሕካ ተዓዊትካ ኣለኻ ማለት እዩ። መዐቀኒና እዚ ጥራሕ ክኸውን ዝግባእ ኮይኑ ዝስምዓኒ። ብዝተረፈ ኣብ ዝተፈላለየ ኢንሲደንትስ ንኣሽቱ ሒቕታታት ኣይረኸብ ማለት ኣይኮነን። ንዕኡ ከመይ ትእርሞ ጥራሕ ኢና ክንሰርሓሉ ዝግብኣና ኮይኑ ዝስምዓኒ። ስለዚ እተን ፕላን ኤ ኩሉ ፀንቂቕና ኣብ ዝወዳእናሉ እዋን ናብ ፕላን ቢ ክንሰግር ከለና ብሃር ደቢሳ ክንሰግሮ የብልናን፣ ብኣዝዩ ዝተፀንዐ መንገድታት ክንሰግሮ ይግብኣና ዝብል እምነት እዩ ዘለኒ። ንኣብነት ካብ ደስፐሬሽን ዝነቅል ናብ ፕላን ኤ ምስጋር ክህሉ ይኽእል እዩ። ንኣብነት እዚ ሕጂ ኣብ ቅድሚ ዓይና እናፈቐዶ ስክሪን ንሪኦ ዘለና ናይ ሓማስ ኩነታት ክህሉ ይኽእል እዩ። ሓማስ ስቕ ኢሉ ይኩነን ኣብ ከምኡ ዝኣመሰለ ደስፐሬሽን ኣትዩ። ዝተፈላለየ ናይ ነዊሕ ዓመታት ስቓይ ናይ ህዝቢ ፍልስጤም ናብኡ ሰጋጊሮ ክኸውን ይኽእል እዩ። ግን ከዓ እዛ ሕጂ ትረአ ዘላ ንህዝቢ ፍልስጤም ጠቒማቶ ዶ ኣይጠቐመቶን ካብ ዝብል ገምጋም ተበጊሶም ነይሮም እንተዝኾኑ ምናልባት ነቲ ዝበዝሐ ክንጠቕሞ ኢና ኢሎም ተበጊሶም ዘለዉ ዝነበሩ ህዝቢ ፍልስጤም ዝያዳ ጎዲኦም ክኾኑ ይኽእሉ እዮም። ስለዚ እቲ ንሕና ንገብሮ ናብ ፕላን ቢ ክንሰግር እንከለና ብኣዝዩ ዝተፀንዐ መንገዲ ህዝቢ ዝያዳ እልል ዝብለሉ ኩነታት ክንፈጥር እንተኽኢልና ጥራሕ ኢና ዕዉት ፕላን ቢ ክንገብር ዝግብኣና ኮይኑ እንኽእል ኮይኑ ይስምዓኒ። ኣብዚ ናይ ዓንተይ እውን ዶክተር ሰላም ጠቕስቅስ ኣቢላቶ ዝነበረት ብሓባር ክስራሕ ይከኣል ዶ ምስ ናይ ህግደፍ ዝኣመሰለ ዓይነት ኣተሓሳስባ ዘለዎ ኩነታት ብሓባር ክስራሕ ይከኣል ዶ ንዝብል፣ ብፍላይ እዞም ኣብ ሓደ ከተማ ዘለና ኣብ ለንደን ኣፀቢቕና ዝተመኮርናዮ መሪር ኩነታት ኩላትና ብሓባር ነስተንትኖ ኮይኑ ይስምዓኒ። ብዝተፈላለየ ካብ ፖለቲካ ነፃ፣ ካብ ሃይማኖት ነፃ ወዘተ ወዘተ ኢልና ዝበገስናዮ ዝተፈላለየ ማሕበረ ኮማት ህግደፍ እንተ ደኣ ኣትይዎ ኣብ ተጥቀ ፀንሐን ናይ ቫይረስ ሕማም ከም ዝኣተዎ ብትንቲ ዝብለሉ ኩነታት እናጋጠመና ደኺምና ኢና። ስለዚ እቲ ተሓሳስባ ክንቅይረሉ ናይ ህግደፍ ኣተሓሳስባ ጸይሮም ዝኸዱ ዘለዉ ዜጋታትና ጽባሕ ንግሆ እውን ቁኑዓት ዜጋታት ኮይኖም ክኸዱ ዝኽእሉ እናለለና ንዕኦም ኣብ ምቕያር ዝያዳ እንተተጋህና ጽቡቕ መስለኒ። ኣብቲ ፕላን ኤ ኣብ ምዕዋቱ መሊእና ጸንቂቕና ዘይገበርናዮ ነገር ኣብኡ ተኪርና እንተሰራሕና እውን ጽቡቕ። እዞም ን30 ዓመታት ወይ ልዕሊ 30 ዓመታት ዝተቓለሱ ሓንቲ ኣየፍረዩን እሞ ሓንቲ ይጠቕሙንን ባዕላትና ኣለናዮ ኢሎም ብርጌድ ንሓመዱ ነቲ ዝሓለፈ ቃልሲ ከየቀናጸቡ ካብኡ ክርከብ ዝኽእል ማዕዳታት ካብቲ ድኽመቶምን ፍሽለቶምን ክመሃሩ እንተኽኢሎም እውን ቀሪቦም ብምምኽኻር እውን ብምትሕሳብ እውን ክኸዱ እንተኽኢሎም ዝሓሸ መጻኢ ዕድል ከጋጥመና ክእል እዩ ዝብል እምነት ኣለኒ። የቐንየለይ። ዳዊት፣ ኣብያትካ ድያ? ታንክ ዩ፣ ታንክ ዩ ዮሃንስ። ቁሩብ ዓድና ደእትወና። ፊው ቲንግስ ኣብዛ ነጥቢ ተሓቲታ ዝነበረት። ስትራቴጂ ተለካ ጽበ ጸኒሕና። ዳዊት ገለ ክምልኣላ ደሎ እስማዓል መስለኒ። መን እስማዒል? ሕራይ ቅድሚ ምውዳእና፣ ቅድሚ ምዕፃውና እዚኣ፣ ሕራይ እስማዒል ቀፅልና፣ ቀፅል። እታ ሕቶ ዮሃንስ ቀሪባትሉ ዝነበረት፣ ያንሲ እዚ ሕጂ ዝኸይድ ዘሎ ኣብ ዲያስፖራ ዝኸይድ ዘሎ እዞም መንእሰያት ሒዞሞ ዘለዉ ከመይ ገይሩ እዩ ኣብ ውሽጢ፣ ምስቲ ውሽጢ እዚ ክላገብ ዝኽእል፣ ወይ ከዓ በየናይ ኣቢሉ፣ በየናይ ብሪጅ ወይ ከዓ በየናይ ድልድል ኣቢሉ እዩ ምስቲ ውሽጢ ክኸይድ ክለግብ ዝኽእል? ወሳኒ ዝኾነ ሕቶ እዩ። ማለት እዚ ኩሉ ዝግበር ዘሎን ገለ ዝግበር ዘሎን፣ እዚ ኣብ ዲያስፖራ ዝግበር ዘሎ፣ ከምቲ ዳዊት እውን ኢልዎ ዝነበረ፣ ዘይሩ ዘይሩ እቲ ስቴክሆልደር፣ ያኔ ኣውተንቲክ ጥቕሚ ዘለዎ ኣብዚ ለውጢ እቲ ውሽጢ ዘሎ እዩ። ንሱ እዩ ከዓ እቲ ወሳኒ። ያኔ ንሱ ኣብቲ ከባቢ ናይ ኤርትራ ዘሎ ከዓ ካልእ ምርጫ ዘይብሎም፣ ንኣብነት ኣብ ሱዳን ዝነብር ማለት ጀነሬሽንስ ኣብ ሬፊጂ ካምፕስ ወይ ከዓ ኣብ ስደተኛታት ዝቕብል ዘሎ ናብ ዝኸዶ ዘይብሉ፣ ሓንቲ ዝፅበያ ዘሎ ዓዲ ክኣቱ ዝፅበ ዘሎን፣ እዚ ምስ እዚ ኩሉ ብሓንሳብ ኮይኑ እዩ ክኸውን ዘሎ። ስለዚ እንታይ ዓይነት ስትራቴጂ ክህሉ ኣለዎ እሞ ክኸውን? ክሳብ ሕጂ እዚ ጉዳይ እዚ ኣይተሓሰበሉን፣ ኣይተኾነሉን፣ ኣይተኾነሉን። ምክንያቱ ዋላ እውን እቲ ዝነበረ ክላሲካል ኦፖዚሽን፣ ካብ ብረታዊ ቃልሲ እናቀፀለ እውን ዝመፀ ኦፖዚሽን ፎርስስ፣ ያኔ ካቢ ውሱን ዝኾነ ፕራይቨት ዝኾነ ናቱ ናይ ገዛ ርእሱ ፕሮግራማትን ታሽሙታትን ከይኮነ፣ በቲ ፕሮግራማታ ገይሩ እንተዘይኮይኑ ምስቲ ሃገር ርክብ ናቱ ክህሉ ዝፍትን፣ ያኔ ንኩሉ ኣኪቡ ወይ ብግንባራዊ ስራይት ወይ ብፅላል ድዩ ወይ ብገለ ድዩ፣ ኣይከኣለን፣ ያኔ ኣይከኣለን። ስለዚ እቲ ክኸውን ዘለዎ ሕጂ ክረኣይ ዘለዎ፣ እዚ ኤክስፔሪየንስ እዚ እንድሕር ደኣ ተገምጊሙ እሞ ከም ዘይሰርሐ እንድሕር ደኣ ኣብ ኮንክሉዥን፣ ኣብ መደምደምታ ተበፂሑ፣ ክኸውን ዘሎ ካልእ ኣፕሮች ክኸውን ዘሎ፣ ሓድሽ ኣፕሮች ክኸውን ዘሎ። ያኔ እሱ ከዓኒ እዚ ስፖንቴኒየስ ዝኾነ ሕጂ ዘይጥርኑፍ ከም ውልቀ ሰባት፣ ያኔ ካብ ቆልዑ ሰባት ካብ ዓዶም ወፂኦም ከም ውልቀ ሰባት ኣብ ዲያስፖራ ተራኺቦም፣ እሞ ከዓኒ ሓደ ጀነሬሽን ሓደ ኤክስፒሪየንስ ስለ ዘለዎም ክሰማምዑን ክደማመፁን ስለ ዘይክእሉ ሓደ ፖለቲካዊ ስርሒት ክገብሩ በቂዖም፣ ያኔ በቂዖም። ያኔ ግን ሕጂ በጋ እታ ስትራቴጂ ከመይ እሞ ዲያስፖራ ሲ ከመይ ገይሩ እዩ ምስ ውሽጢ ከራኽቦ ዝኽእል ወይ ከዓ ድምፁ ንውሽጢ ከስምዓሉ ዝኽእል ስትራቴጂ እዚ ብኸመይ ኣበላይ ክምፅእ ኣለዎ ዝብል ሕቶ ንሱ እዩ። ከዓኒ ሕጂ እቲ እዚ ጥርናፈ፣ እዚ ምንቅስቃስ እዚ ጥርናፈ የድልዮ ኣሎ። ናይ መጠርነፊኡ መካኒዝም ከዓኒ ክረኣይ ኣለዎ ዝበሃል ዘሎ፣ ኣብ ኮንስቲቱሽን ለዊጡ ኣብ ሓደ ፖለቲካል ፕላትፎርም በፂሑ ካብኡ ሃገራዊ ንሃገር ኣድረስ ዝገብር ምሽ ፓርቲዛን ባበናሲ ናይ ውድባዊ ወይ ፓርቲዛን ኢንተረስትስ ዘይኮነ ንሱ ኣብኡ ሕውስ እዩ። ንሳቶም እውን እቶም ውድባት እውን ዜጋታት ስለ ዝኾኑ ኣብኡ ጥቕሚ ኣለዎም። ክልተ ጥቕሚ እዩ ዘለዎም ወረ ከም ውልቀ ሰባት ከም ዜጋታት ውልቂ ኣለዎም። ሕጂ ከም ዜጋታት ኢና ዝፍለጡ ዘለዉ። ከም ሓደ ጥርኑፍ ውድብ ኣይኮኑን እዞም መንእሰያት፣ ናብኡ ንክኾኑ እዩ ዝድለ ዘሎ። ንሳቶም ከዓ ናብዚ ንክበፅሖም ኣገባብን ዝሕግዞም እዮም ዝሓቱ ዘለዉ። ስለዚ እቲ ክኸውን ዘሎ እንታይ እዩ? እዚ ኣብ ዲያስፖራ ዘሎ ህዝቢ ከም ህዝቢ ንነብሱ መጀመርያ እሞ ይስራዕ። ኣክንዲ ኣነ ማለት ፍላን ፍላን ይበሃል፣ ናይዚ ከምዚ ኣምሰለ ካርድ ካሪየር ወይ ከዓ ናይ ኣባልነት ዘለኒ እሞኒ ነዚ ውዳቤ እዚ ነዚ ፍልስፍና ናይዚ ውድባቤ ነዚ ፕሮግራም ዝድግፍ እየ ደይኮነ እዚ ኣብ ወሰን ኣፅኒሐ ኣብቲ ናይ ዜጋ ናይ ህዝቢ እጃመይ ናተይ ወይ ሓላፍነተይ ወይ ዲዩቲ ናተይ ኦብሊጌሽን ናተይ ቱወርድስ ማይ ካንትሪ ንሃገረይ ዘለኒ ግዴታ እሞ ነዚ ናይ ሃገር ግዴታ ዝቀርበለይ ዘሎ ፀዋዒት ክምልሽ እዩ ዘለኒ እያ። ስለዚ ሕጂ በጋ እቲ ክግበር ዘለዎ እዞም መንእሰያት እዚኣቶም ኣብዚ ፕላትፎርም ኣብዚ ፕሮግራም እንድሕር መፂኦም ብሃገር ደረጃ ወኪሉ ማለት ኣትሊስት ነዚ ዲያስፖራ ወኪሉ ንኩሉ ዝድግፎ ናይ ኩሉ ነብሱ ዝርእየሉ ፕሮግራምን መሪሕነትን ክፍጠር ሓደ ሃገራዊ ኣካል ወይ ከዓ ሓደ ሃገራዊ ሓይሊ ወይ ከዓ ሃገራዊ ኮንቨንሽን ክግበር እንተተኻኢሉ እዚ እዩ ከዓኒ እቲ ሌጂቲማሲ ናይዚ ዋላ ፕላን A ዶ ፕላን B ዶ ንብሎ ዘለና እውን ሌጂቲማሲ ክረክብን እዩ። ሸፈነ ፖለቲካዊ ሕጋዊ ሸፈነ ረኪቡ መዓላ ክገብር ዝኽእል ወይ ከዓኒ ፍረ ክገብር ዝኽእል በዚ ኣገባብ እዚ እዩ። ስለዚ እዚ ድምፂ እዚ ሃገራዊ ኣካል ወይ ከዓ ሃገራዊ ሓይሊ እንድሕር ደኣ ተፈጢሩ እሱ እዩ እቲ ናይ ሃገራዊ ሓይሊ ምስቲ ኣብ ውሽጢ ዘሎ ወሳኒ ዝኾነ ሃገራዊ ሓይሊ ዋ ከዓኒ ወሳኒ ክኸውን ዝኽእል ኣብ ጎረባብቲ ሃገራት ኣብ ቀረባ ሃገራት ኣብ ቦርደርስ ናይታ ሃገር ዘሎ እሞኒ ውሑድ ዘይኮነ ኣካል ናይ ህዝቢ ኤርትራ እዚ ይውክለኒ ኢሉ እንድሕር ኣሚኑሉ ሽዑ እዩ ብሃገር ደረጃ ወይ ከዓ ፓን ኤሪትሪያን ኢሹ ወይ ከዓ ባይ ኤሪትሪያን ሙቭመንት ወይ ምንቅስቃስ ክኸውን ዝኽእል። ስለዚ በዛ ኣገባብ እዚ ዝመፅእ ስትራቴጂ እንተዘይኮይኑ ብካልእ ስትራቴጂ ክፍተን ፀኒሑ እዩ፣ ኣይተዓወተን። ሕጂ እውን በዛ ኣገባብ በዚ ኦልድ ኣገባብ በዚ ከዓ በዚ ተፈቲኑ ዝፈሸለ ኣገባብ ክንከይድ እንተኮይንና ዋላ ሓንቲ ክንገብር ኣይክእልን ኢና። ስለዚ ይከኣል እዩ ግን conditional on what? Conditional what everybody of us ከም ዜጋታት ንገዛ ርእሳት ናይ ዜጋዊ መፀዋዕታ ናትና ክንምልሽ ተኽኢልና ብውድብ ደረጃ ይኹን ብኣባል ውድብነት ደረጃ ይኹን ብዘይ ኣባልነት ደረጃ ይኹን ዋላ ብዝኾነ ደረጃ ከም ኤርትራውያን ጠቕሚ ኣብዛ ሃገር እዚኣ ድሒናስ ንህዝባ ክትሓቆፍ ትኽእል ሃገር ጥቕሚ ዘሎና ሰባት እዚ ኢና ክንገብር ዘለና። ስለዚ እታ መልሲ ክትወሃብ ዘለዋ I think ብፃይ ዮሃንስ ኣይኣተዋን ነዚኣ ግን ኣነ ይኣትዋ ኣለኹ። እታ ክትግበር ትኽእል ሓደ ሃገራዊ ሓይሊ ሃገራዊ ፅላል ሃገራዊ ድምፂ ክገብር ዝኽእል እሞ ተፃይ ናይዚ ኣብ ኤርትራ ዘሎ ኣክተር ወይ ከዓ ስርዓት ክኸውን ዝኽእል እሞኒ ኣብ ደገውኒ ህላወነትካ ክትገብር ግን ምሽ ከም ብዙሕነት ከለልዩካ እሞ ንስኻ እሞ ተጠርኒፍካ ምፃእ ዋላ ተኣኪብካ ምፃእ ክንዲ ዝብሉኻ ኩሉ ኣብኡ ሞልድ ገይሩ ኣብዚ ተጠርኒፉ ከም ዜጋታት ላዕለዋይ ድምፂ ናይ ህዝቢ ኮይኑ እቲ ካልእ ኩሉ ድምፅታት ኣብ ባይታ ዘሎ ኣብ ትሕቲኡ ኣብ ፅላሉ ጥራሕ ክኸውን ኣለዎ። ኦፍኮርስ ክበሃል ይከኣል እዩ እሞ ንፍትን ኢና ዘለና። ሃገራዊ ፅላል ተገይሩ እንድዩ፣ ብዓርፍ ናይ ውድባት ፅላል ተገይሩ እንድዩ ገለ ክንብል ይኸውን እዩ። It couldn't፣ ኣይሰርሐን እዚ። ኩላህና ኣብኡ ንቃለስ ዝነበርና ኢና። ንሱ ንክዕወት እዚ ዘይገምጠልናዮ እምኒ ከማን የብልናን። ገሊና ገሊና ሕጂ ኣብዚ ንዕልል ዘለና፣ ኣብዚ ሓሳብ ንለዋወጥ ዘለና ብዙሓት ኣለና ከምኡታት። ግን እታ ነገር ግቡእ ዝኾነ ገምገማ ሂብናስ ኮንክሉዥን ሂብናስ ነውሪ የብሉን። እዚ ንመፆ ዘለና ኣገባብ ኣፕሮች ስለ ዘይሰርሐ እዚ ኣፕሮች እዚ ሓድሽ የድልዮ ስለ ዘሎ ኣብኡ ክንርዕም ኣለና፣ ኣብኡ ፓርቲሲፔት ክንገብር ኣለና፣ ኣብኡ ክንገብር ኣለና። ካልእ ስፔሻሊቲስ ናትና፣ ፓርቲኩላሪቲስ ናትና፣ ፍሉይነት ናታ ከም ውድባትን ከም ሰልፍታት ይፅንሓልና ክንብል ክንክእል ኣለና። ስለዚ ኣብ ደገ ዝስራሕ ሓደ ሃገራዊ ኣካል እሞ ብሃገራት እውን ተቕቡልነት ክረክብ ዝኽእል ምስ ዝርኢ ጥራሕ እዩ እቲ ኣብ ውሽጢ ዘሎ ክቕበለካ ዝኽእል ናትካ ቤዝ ኮይኑ፣ ወይ ከዓ ንስኻ ናቱ ቤዝ ኢኻ ክትከውን ዘለካ። መጀርሻ ንስኻ ሓጋዚ ክትከውን እዩ ዘለካ። ሕጂ ግን እቲ ኩነታት ስለ ዝገደደካ ከም ቦታ ናይቲ ኣብ ውሽጢ ዘሎ ኮይንካ ክትሰርሕ ትደሊ ኣለኻ። ዘይሩ ዘይሩ ላኪን ንስኻ ካታሊስት ኢኻ ክትከውን፣ ሓጋዚ ኢኻ ክትከውን። ስለዚ እቲ ጉዕዞ፣ እቲ ፕሮሰስ ናይዚ ኣርእስቲ ናይ ሎሚ እቶም ኣክተርስ መን እዮም ገለታት ኣለ ዲዚግኔሽን ናይ ኣክተርስ የድልየካ ብዛዕባ እቲ ፕሮሰስ ክትዛረብ። እቲ ፕሮሰስ ከዓ እዚ ንብሎ ዘለና ስትራቴጂ ክምዕብል ኣለዎ፣ ክመፅእ ኣለዎ። እዞም መንእሰያት ኣምፂኦሞ ዘሎ ዕድል ይህብ እዩ። ንሳቶም ንበይኖም ግን ክኸውን ኣይኽእሉን እዮም። It can consume itself። እንድሕር ኣብ ሓደ ቦታ ሓደ ኣገባብ ወይ ከዓ ከምዚ ሕጂ ዝኸድዎ ዘለዉ እዞም መንእሰያት ታርገት ፎካስድ ወይ ከዓ ዕላማ ዝገዝኦ ስርሒታት እናሰርሑ እንዳሽሙ ክኸዱ እንተኮይኖም፣ ዋል ካልእ ምዕባለታት ክመፅእ ይኽእል እዩ። ካልእ ተኣሽሙታት ክኸውን ይኽእል እዩ። እዚ ዕድል እዚ ከምልጥ ይኽእል እዩ። ስለዚ ዋን ኩሉ እዚ ብዲያስፖራ ዘሎ ከም ዜጋ ነብሱ ቆፂሩ ኣብዚ ስትራቴጂ፣ እዚ ስትራቴጂ ዝዛረበሉ ዘለና ስትራቴጂ ከመይ ገይሩ ይመፅእ? ንሱ ከዓኒ ጉዳይካ ኣብ ኢድካ እንተወሲድካ ኢኻ እታ ዜጋ። እስማዒል ኣብ ጉዳዩ ኣብ ግጮ ዘሎ፣ ዳዊት ከምኡ ክገብር ኣሎ፣ መሓመድ ከምኡ ክገብር ኣሎ፣ ገብረ ገርጊስ ከምኡ ክገብር ኣሎ። ከምኡ ክገብር፣ ከምኡ እንድሕር ደኣ ቢሄቭ ጌርና ክንሕግዞም ንኽእል ኢና ነዞም መንእሰያት። ነዚ ምስ ዓዲ ክራኸበና ዝኽእል ስትራቴጂ ክንከውን እሞኒ ዳሕራይ ክነረክቦ ነቲ ደገ፣ ነቲ ወሳኒ ዝኾነ ሸነኽ። ኣብ ስደት ኣብ ሱዳን ድዩ ዘሎ ዋላ ኣብ ኢትዮጵያ እዩ ዘሎ ዋላ ኣብ ገለ እዩ ዘሎ ብዘየገድስ። ስለዚ እታ ዕላማ እኮ ንሳ እያ ዳዊት። እዚ ብዘይመጠን ኦፍኮርስ ከባድ ሕቶ ገለታት ኢልካ፣ ግን ድሕሪ ደኣ ፈቲሽካዮ እሞ ሓላፍነትካ ክትስከም ደሊኻ ከም ዜጋ ዘይትኸውን ኣይኮነትን፣ ትኸውን እያ። ንምንታይ ዘይትኸውን እያ? ንምንታይ ትኸውን እያ? ኮንስቲቱወንሲስ ይፈጠር፣ ናይ ኤሌክሽን ቀፅርታት ይፍጠሩ፣ እዞም መንእሰያት ኣብ ሓደ ፕላትፎርም ይብፃሕ፣ ካልእ ኩሉ ኣብ ትሕቲኡ ይኹን። ብካልእ ኣዘራርባ እንታይ ኢና ንብል ዘለና? ብውድባት ፅላላት ተመስሪቱ ዝነበረ ዜጋዊ ቤዝ ስለ ዘይብሉ ናይ ውድባት ቤዝ ናቱ ወይ ከዓ እቲ ታሕተዋይ ሸነኽ ናቱ ናይ ውድባት ህላዌ ስለ ዝኾነ ምዃኑ ንሱ ከዓ ፍንጩል ስለ ዝኾነ ባሕ ዝበለ ስለ ዝኾነ ክሰርሕ ኣይከኣለን እያ። ምክንያቱ ኣባልነት የብሉን። ናይ ህዝቢ ኣባልነት ናይ ህዝቢ ሮል ኣብቲ ፅላላት ኣይነበረን እያ። ስለ ዘይነበረ ከዓኒ ዋል እቲ ውድብ እዚ እቲ ውድባት እዚ ፕራዮሪቲስ ኣለዋ፣ ናቱ ፕሮግራም ኣለዎ፣ ናቱ ህላዌ ኣለዎ፣ ናቱ ህላዌ ኣለዎ። ስለዚ ንዕኡ ሰከንደሪ እያ፣ ሰከንደሪ እቲ ውሑድ ኣበርክቶ እዩ ክገብር ዘሎ እምበሪ ፕራይማሪ ኣኽብሮቶ ወይ ከዓኒ ሜጀር ሪሶርስስ ናትኩ ኣብኡ ክዘርእ ኣብኡ ኢንቨስት ክገብር ኣይክእልን እየ። ስለዚ እዚኣ እያ እታ ትድለ፣ እታ ቻለንጅ ሕቶ ክንፈርሓ የብልናን እያ፣ ክንፈርሓ የብልናን፣ ክንከዳ እዩ ዘለና ባህላ እየ። የቐንየለይ። Thank you, thank you. ተውጂህ እያ፣ ተውጂህ ሓንሳእ። ሕራይ፣ ሕራይ፣ ሕራይ። ተውጂህ፣ እቲ ተውጂህ። Well said. You said it all. ከነዕርፍ ኢና ሓንሳብ፣ ከነዕርፍ ኢና እሞ ዳሕራይ ድሕሪ 5 ደቂቕ ክንምለስ ኢና። እቲያ ጉዳይ ኣገዳሲት እያ። ማለት strategic planning is always important። ኩሉ ግዜ ኣገዳሲ እዩ። ጥራሕ ኣብ መንግስታዊ ጉዳያት ዘይኮነ፣ ዋላ ኣብ ግላዊ ትካላት እውን ቅኑዕ ስትራቴጂ እንድሕር ተሓንፂፁ የዕውተካ። ኣብኡ እንድሕር ብቕዓት ዘለዎ ስትራቴጂ ዘይሓንፂፅካ ግን ክትዕወት ኣይትኽእልን። እዚ ንዓና እውን ይምልከት እዩ። ምናልባት ከምዚ እስማዒል ጠቐሶ ሓደ ካብቲ ስትራቴጂ ኣብ ባይታ ዘሎ ክኸውን ይኽእል። ካልኦት እውን ከምኡታት ተመሳሳሊ ርእይቶታት ዘለዎም ኣለዉ። ነዚ ኣተዓሪቕና ከመይ ኢና ንፁር ብዝኾነ ናይ ሓባር ስትራቴጂ ንፈጥር፣ ቁሩብ ስራሕ ከድልየና ይመስለኒ። ግን ሕጂ ቁሩብ ኣዕርፉ፣ ሻሂ ስተዩ፣ ምስሑ ከዓ ተመስሑ። In about 5 minutes. ኣነ ተውጃህ ኣለኒ ኣድሚን፣ ሓፃር እያ በቃ። እሱ እንታይ እዩ? ንነፍሲ ወከፍ ሓደ ውሱን ሰዓት እዚ ደቃይቕ እንተዝግበረሉ ዝሓሸ እዩ። ምክንያቱ እንተ ደኣ ፅቢቑ ፍኑው ኮይኑ ሲ ሓደ ሰብ ፍርቂ ሰዓት ዝዛረብ፣ ሓደ ሰዓት ዝዛረብ፣ ካብኡ ሓደ 5 ደቂቕ ወይ 10 ደቂቕ ክኸውን ሽዑ ይውድእ። ከምኡ እንተዝኸውን ዝሓሸ ማለት ንኩልና ክበፅሕ ይኽእል። ኣእዳው ድማ መዓት እዩ ዘሎ፣ እቲ ግዜ ከዓ ከይዲ እዩ ዘሎ። ቅቡል፣ ቅቡል እዩ። ግን ሓደ ባህሊ ኣለና ክንቅይሮ ዘለና መስለኒ። ግን ርእይቶኻ ቅቡል እዩ። Thank you። እሞ ሙዚቃ ገለ ግበር፣ ምናልባት ደይወፁ ሰባት እንተልዮም። Alright, I will share the screen and እሞ ሓንቲ እዛ እዋናዊ ክስታይ ክንገብር ኢና።